እወ፣ ኣፈይ ኣፈይ ትምልሰለይ ሳይፍትኖ እንዴ፣ ግን ደሓን ከዓ። እሳ ኢኹም ትጸልኡ ዘለኹም ሎም። ምስታይ እምበር ሎም ኩሉ ንኽእሎ ኢና። ኣረዳእና በበል፣ እዛ ኣፍ ኣፍ ኣይተረድአትንን። ከመይ እንድገብራ ከም ደላ ግን ከምኡ ይብሉ ኣለዉ፣ ምሽ ሓቀይ? ኩሎም ሲ ደይትብለካ ገለ ብሉ፣ ደይትቆያቆካ ገለ ብሉ። እንታይ እንድገብራ ከም ደለዋ ዘና ዋልድ? ምቁያቁስ ክቋያቋን ኣለዎን፣ ሓቂ ዘረባ ደኣ ምርዳእ ኣለዎ እንዲ፣ ግን ክበዝሕ የብሉን። እወ፣ እንታይ እንደብዝሖ፣ እንታይ እንድብለኹም ክንፈልጥ። ከምዚ ናይ ወዲ ምሻለ ክቸስ ግትር ዝብሎ ግትር ኢለ። ቁመተይ እኳ ሜትሮን 40 እየ። እወ። ኣብ ሆላንድ እየ ዝነብር። እወ። ስራሕ ኣለኒ፣ 6 መዓልቲ እየ ዝሰርሕ። እወ። ዋ፣ ሃምበፍ ከዓ ይፈቱ እየ፣ ንእሽተይ ሃምበፍ ዶ ክህልዋ ኣለዎ? እዚኣ እኳ ሓዛ ኢኽን። ያ ንዓኻ እኮ እዩ፣ ንዓይ ድዩ ወዲ ዘርኡ ሓወይ፣ ንዓኻ እኮ እዩ። እጎ እሞ፣ ኖ፣ ኖ፣ ቁሩብ ልምፅ ዳ ኣይፈቱን እየ። ሓቂ ዘረባ። ቁሩብ ሃምበፍ ህልው ተይልዎ ዋላ ኣብኡ እየ ኣብቲ መትርኣስ በጥ ስለ ኣብኡ ደቅስ ደቅስ እዩ ዝመፅእ። ናይ ድሕሪት ዘለዋ ኢሉ እዩ። ዘይከኣል ኮይኑ እምበር ንሕና እወ፣ ናይ ድሕሪት። ኣነ እንዳህላክን ምመቐልናያ ነርና። ዘይከኣል ደኣ ኮይኑ እምበር፣ ማለሽ። እወ፣ ደሓን ናይ ድሕሪት ደደቢት ነምበር 1 ሰብኣይ ክብሪ፣ ብክብሪ ልመፀ ይፈቲ፣ ክብረት የርእዮ። ተጋሩ ከምዚ ዓይነት ነዞም ኣሕዋትና ትወስደና ዘለኻ ክንመሃር ኢና። ኣጽ ጥራይ። ሰሚዕና። ጥዕማቲ፣ ጥዕም ዘረባ ኣዚ። ዳና ግን ይገብራ እየን ከዓ፣ ይገብራ እየን። ኖ፣ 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 ይውዕላ እየን እዚአን ደኣ። እገብሮ ድየን? እወ፣ እወ፣ ኖ፣ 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 ኖ። ወይ እግሪ ሓፂበ ማይላ። ኣቲ፣ ኣጽሊ በሊ። ኣጽሊ እስከ ወረ ሕጂ ኮይንከ ተማዕንቲ ዳላ ግን። ካብ ምግቢ፣ ምግቢ እንታይ ይፈቱ? ፓርቲ ዶ ክገብረልኩም ጽቡቓት? ከራኽበኩም ዶ ብቐትሪ ትመጹ ዶ? ተዓደምኩኹም? እዋ። እንታይ ጸገም ኣሎ? ንሕና እውን ከምኡ ኢና ንፈቱ። ከምኡ እንደ ሓሲበ ኣለኹ። ሓሲበላ ኣለኹ። እዛ ናይ ምውሳብሲ ስፒድ ዴቲንግ ክንገብር ሓሲበ ኣለኹ ኣብ ኢንግላንድ። ብዙሓት ሲንግል ኣለኹም፣ ሓቀይ? ሎት፣ መዓት፣ መዓት፣ ብጣዕሚ ብዙሓት፣ ብጣዕሚ። በቃ ክንገብር ኢና ደሓን ሓስበላ ኣለኹ እሞ፣ ወላ ሰምሃር ክትመጽኣ ክትሕግዘኒ እያ ክንገብራ ኢና እዚኣ። መን ኢኻ ሽምካ ቀዳማይ ብመን ክንጅምር? ንፍታሌም ኤንዲ። ሓቀይ ትቀዳድሑ በበይንኩም ኩኑ። እወ። Bro, you don't know how she's famous, man. What's your name? Do you wanna tell us your name? ያ፣ ንፍታሌም ኤንዲ ሚካኤል። Bro, I'm double. ብሓንሳእ ይምልሱ። ኦኬ። ደሓን ሕጂ ናይ ሓደ ኢኹም። ብመን ንጀምር? ብንፍታሌም ዶ ንጀምር ወላ ብመን? ኣነ ሰበይቲ ኣላትኒ፣ ሶሪ ጓለይ፣ ናቱ እዩ ድገብር ዘሎ። እሺ። ከይዶም ስሕቕ እዮም ድሉ። ደሓን ንስኹም ብውሽጢ ጸሓፉለይ ብሩኻት ዘርኢ። እታ ትደልይዎ ዓይነት ጓል ቅመትኩም፣ ሽምኩም፣ ሞያኹም፣ ትደልይዋ ዘለኹም ጓል ቅርጻ፣ ንስኹም ቅርጽኹም ሓዋዊስኩም ዘሎ ሕቶታት ርኢኹም ብውሽጢ ስደዱለይ። ናይ ዓዲ እንግሊዝ እኳ ገለ ክንገብር ኢና። ግን thank you for coming, we appreciate you። ኣይትሕፈሩ ጋይስ፣ ጸገም የለን። እቲ ሓደ ሰበይቲ ኣላትኒ ኢሉ ድሕሪ ትርእዮ ኣለኹ ኾንካ ዓርኩ ከይትውጭጪ ነጊርና እዩ። ኖ፣ ነጊርና እዩ ብግልፂ። እወ፣ ተወሲደ ኢልና። እቲ ርእሱ ድረኣናዮ ተወሲዱ ድኸውን ሕጂ። ብኸምኡ እኳ እዩ እሞ ዓንተ ወይ ከዓ ውፃእ ድብሎ ነይሩ ዝኸውን። እወ፣ ከይትቆያቆ ኢሉ ድኾነ እቲ ዓርኩ ኢሉ ዊንግመን እዩ ኮይኑ መፂኡ ኮይና ኣጆኺ። ዋይ፣ ኣታይ ፈሰስኩን ፅቡቅ ኣለኹ። እንታይ ኢሉ? እንታይ ደኣ ፈሲስኪ ይብሉና ኣሎ፣ ፈሲሰ ድየ? ደኺመ እየ ድኾን ጨጉረይ ክምሽጥ ፀኒሐ። ኣይፈሰስክን። ኣይ፣ ፅቡቅ ኣለኺ፣ ፈሰስክን። ሎም እኳ ኣይተበራህን። ኣይገርመክን? ታፕታፕ ግን ውሕደና ኣሎ። ታፕታፕ ውሕደና ኣሎ። ኣነ ብጣዕሚ። 50 እትዋ ፅቡቃት። እወ፣ ብቪድዮ ትመፁ ሰባት ሓደ ሓደ ግበሩ። ብቪድዮ ክንኣቱ ኢና ትብሉ ሓደ ሓደ ግበሩ። ናይ ዝኾነ ኣፍሪቃ ይንብል፣ ስፐርያ ይንብል፣ ዋላ ዓዲ እንግሊዝ ኣብ ዝሃለኹም ሃለዉ፣ ኩልኹም ኣብ ዝሃለኹም። ሓደ ኢኹም ትብፅሑና። እወ፣ ሓደ ሓደ ብቪድዮ ክኣቱ እየ ድብል። ሎሚ ቀዳምነት ንቪድዮ ተኣትዉ፣ ኣዋልድና ወዳትን ብቪድዮ ተኣትዉ ቀዳምነት ንዓኹም እዩ። ቪድዮ እንድሕር ደይ ኣትኹም ክንምንጥለኩም ኢና ነተን ኣዋልድ። እወ፣ እንተናብናኩም። ሰላም። እንታይ እቲ ውፅኢ? ኣታ ቪድዮ ክሰርሕ ኣለዉ መስለኒ። ኣዛ ኣዝማሪኖ ድብል ብቪድዮ ክመፅእ። እስኻስ ቪድዮ ትኸውንን ኢኻ የብልካን ፋሎወር ዝሓወይ። ክንእትዎም ዶ ክንሪኦም ተገበረሎም? ኣትውዮም ዋላ ይዛረቡ ድሓነ ማዕለሽ ደይ ንዕኦም እዩ እኮ ዝጎድሎም እምበር ዋላ ሓንቲ ፊፊ መፂኣ ኣላ። ፊፊ ትህልዋ ዶ ትኸውን ቪድዮ? ሕራይ። ቪድዮ is hard። ኣጆኹም። እዚ ወዲ ሕጂ ዝሽኮይና ወዲ መፀንሒ። Thank you, beautiful. እግዚኣብሔር ይመስገን። ብቪድዮ ኢልክስ፣ ብቪድዮ ዶ ክኸፍተልክ ጅምረልክን ሓሲበ ነይረ። ብራቮ። እወ፣ ግርም። ዮርዲ ክፈት ቪድዮ በቃ። ድራይቭ እንደ ትገብር ኣለኹ ስራሕ ኣለኹ። እዋ እሞ ሰብኣይ ደለኺ ክመፅኺ? ኣስዕክና እንዲኹም ብቪድዮ ምፅገነ ምስ በልክንሲ ኣታ እዞም ቪድዮ ከዓ ጥይተ በቃ ኣዳሜ። እወ ኣይፈትውን እዮም መብዛሕትኡ ሰብ እያ። ከመይ ኢኺ ሲንግል ዲኺ? ሰብ ዲኺ ደሊኺ? ተዓንጓለይ ኣዋላትኪ ተደሪበ ተደሪበ። ተደሪብኪ ዲኺ? እሞ ኣብ መውስቦ እንዲና ሎማዓንቲ ዳንቲ ማዓረ። I know, I know. የርድያ ማዓረ I appreciate you, thank you for coming ሽኮይና። ካልእ መዓልቲ ተትመፅኻ ደስ ምበለኒ ነይሩ ወላ ክነሰልሰልኩ ከለና። ካልእ መዓልቲ ካልእ መዓልቲ ክመፅእ። እሺ ማዓረ thank you ሽኮይና። ፅቡቅ ስራሕ ፅቡቃት ያ ሰላም ክብለክኒ ደይበ ምድያብ ኣብዮም ብቪድዮ። Okay. Thank you. Thank you, beautiful. We appreciate. Thank you for your support. Guys, እንድሕር ብቪድዮ ትመፅእ ኮንኩም ሲ ብታሕቲ ኩኑ ኣብቲ ሪጋ። ከምኡ ዳ ሓይሽ መገና ኢና ንፈልጦ። ሰኣልዮም ሰኢልክ ደሓን ማዕለሽ። ወላ ሓንቲ ንክንእትዎም ኢና ኣምላኽ ፈልጥ ከረብረቡ ሰልጥ። ኣይሰሓበኒ። ሃይ። At least ሕጂ ፕሮፋይልኩም ከምዚ እንድሕር ስእሊ ኣለዎ ከዓ ፅቡቅ። ሰላም ዝሓወይ ደሓን ዲኻ? መስገና ሰላም ዲኹም ከመይ? እግዚኣብሔር ይመስገን። ቪድዮ ካዶ ትኸፍት ፈቃደኛ ትኾንካ? ኦ ግን ኣብ ክሳይ ስለ ዘሎ ከፍት ኸለ። እስኻ ዲኻ እዚ? እዎ። ኦ ደሓን። ኦኬ ሃይ ሚስተር ሃንሳም። ሰብ ከይተዓፅቦ ትኽእል ኢኻ ሕጂ ፀገም የለን። ናይ ግድን ናይ ፅቡቅ ፓርፈር ንምንታይ? ሰሪሑ ዘሎ ሰራሕ ኣሎ ኢሉ እኮ እዩ። እንዳሺሻ ኢኻ ዘሎ መስለኒ ስራሕ ኣይኮነ። እዎ እንዳሺሻ ኣሎ ኮይነ። ሶሪ ክነግር ኣይነበረ። ፅቡቅ ገበርኪ። ሓንቲ መካይድካ ሕጂ ፅቡቅ ቀፅሉ። ሓተት እዩ ትምሃር። ፅቡቅ ኣይኮነን። No, it's okay. ደሓን ካልእ መዓልቲ ዘርግ። ንላገፅና ዘለና ጆ ከመይ ኣምሲኻ? መስገነ ፅቡቅ። በል ተላለየና ሽምካ ቁመትካ ኣበይ ዓዲ ኢኻ ዘለኻ ኣለና። ዓዲ እንግሊዝ። ሳሙኤል ባን ዓዲ እንግሊዝ ሜትሮን 76። ፅቡቅ። ኣበይ ዓዲ ዘላ ቁመታ መልክዓ? እስኻ ዕድሜኻ ክንደይ እዩ? ቁመትካን ዕድሜኻን? ቁመተይ 174 30። 30። Okay 174። ግን እዛ ሽሻ ክሳይ ከይትኾነኒ። እንታይ ከይትሓረካ? ዳህላክ ሽሻ ክንዲ ጣሊዕክኒ። እንታይ ፀገም ኣለዎ? እዋ ሓሰውቲ ክንዲ ኩላተን እየን ሰትያ ግዲ ከማኻ ዘላ ሓቀይ ዶ? በቃ ሽሻ ሽሻ። እንታይ ሽግር ኣለዎ? መንእሰይ ብዝኾነ ነገር ሓልም እንታይ መዓስ ቤተክርስትያን ኮይኑ እዚ ሰብ ነናቱ ትሰይ ኣለዎ። እስኻ ትሰቲ ሰብ ከዓ ሰትያ ኮና ብሓንሳብ ትሰትይዋ ብሓንሳብ ከዓ ትገድፍዋ ሓቀይ ዶ ማዕረይ? ደሓን ብሓንሳብ ምስ መፀት ክትገድፎ ኢኻ ወደይ ዶ ከይደሓን። እወ ያ ፅቡቅ ትበሃል። ደይ ሳምቡእኹም ኢኹም ተቃፅሉ ዘለኹም እንታይ ፅቡቅ ረኺብኩም ማዕረይ? ቀፅል ደኣ እንታይ ዓይነት ጓል ኢኻ ደሊኻ ኣበይ ዓዲ ዘላ ቁመታ መልክዓ? ቁመታ ካብ ሜትሮን 55 ላዕሊ ኣብዛ ዓዲ ኣብ ዓዲ እንግሊዝ። መልክዓ ምናልባሽ መልክዕ ምርጫ ኣለካ ድዩ? መልክዓ ፅቡቅ ኣይፅላእን ግን ደሓን ዝኾነ ክኾን ፀገም የለን። ፅቡቅ መን ትፀልእ? ስራሕ ኣለካ ድዩ? Yeah ኣለኒ። Okay እስከ ሰለስተ ነገራት ንዓኻ ዝገልፀኻ ብዛዕባ ባህርያትካ እስከ። ካብ ውፅእ ኢለ ዶ ክምለስ? ቁሩብ ግን ፋግሮ ድዩ ደኣ እንዳ ሰሓብኒ ክበል ዳ። እሺ ማዕረግ ክስሕበካ እየ ሚክስ እያ መስለኒ ልቢ ልቢ ስለ ዝመፃ። ሽሻ ደኣ እዩ ሳልዳት ድሹ ድገብሩ ደለዉ ይመስል ድልሕሙ። ሕቡሽ ኩሉ እንዲዮም ደካይድዎ ብሓንሳብ እንዳ ስኒ ጥዕም። እንዳ ስኒ እኳ ሕጂ እንዳ ሳርቶ ምስ እንዳ ሽሻ ተሓወሰ ገለ ምንታት ሕውስ እንዳ ስኒ ኣሎ ኮይኑ ዋ ቀፅሊ ግዳይ። ቀፂልና ኣለና። ንኺድ ኣሕዋት ኣይተዝሕልዋ እዛ ገዛ። ኣይተዝሕሉለይ። ኣይተዝሕሉለይ ውራየ። ዌልካም ዝሓወይ። መርሓብ መርሓብ ሰላም ዲ? እግዚኣብሔር ይመስገን። ናሆሚ ነው ቪድዮ ተኸፍተልና ዶ? ኦ ፎሎወር ደይብለይ ዳላኪ ነው። ኦኬ ደሓን በቃ ደሓን እየ። እዋ የብልካን እዋ ሓቅኻ ኢኻ ደሓን። Go ahead ማዓረይ so ሽምካ ኣበይ ዓዲ ኣለኻ ቁመትካ? ኦኬ ሽመይ ናሆም ይበሃል። Okay. ቁመተይ ሓለንጋይ። እወ። ሜትሮን 88 ገለ ከይደ ከባቢ ሜትሮን 90 ገለ ከባቢ። ኦኬ፣ ኣነ ሓፃር ዘለካ መሲልኒ ፀኒሑ። ኦኬ፣ ፐርፌክት። ሰባት ሓተካ ኣፅኹም። ኣንጎላ እየ ዘለኹ፣ ኣፍሪካ፣ ኣንጎላ። እሺ። ኣንጎላ ኣለኻ። ስራሕ ትሰርሕ ዲኻ ናሆማ? ያ፣ ስራሕ ሰሪሐ። ትሰርሕ ኣለኻ፣ ግርም፣ ፅቡቅ። እሞ ኣበይ ዘላ ሓፍትና ኢኻ ደሊኻ? ኦኬ፣ ቁመታ፣ መልክዓ እንድሕር ኣማራፂ ኣለካ ማለት እዩ። ትመርፅ ደሊኻ? ኣብ ዝኾነ ሃገር ደላ ፀገም የብሉ። ኦኬ፣ ዕድሜኻ ክንደይ ኢልካና? ቁመታ ኸ ነዋሕ ተኾነ ተመራፂ እዩ፣ ግን ብዙሕ ክሳይ የብልና። ኦኬ፣ ሓራይ፣ ፅቡቅ። እስከ ሰለስተ ቃላት ጌርካ እስከ ነብስኻ ግለፀልና፣ ንባህሪኻ ማለት እዩ። ናይ ስራሕ ሰብ እየ። ሓላይ፣ ንሰብ ሓልዮት ሓላይ፣ በቃ። ካልእ ከዓ ኣይደኖ። ብዙሕ ነብስኻ ክትገልፅ ከለካ ክብድ ብል እዩ። ፅቡቅ ገሊፅካ ነብስኻ፣ ደሓን ፀገም የለን። ሰለስተ ነገራት እንድሕር ደኣ ሓንቲ ጓል ኣንስተይቲ ከምዚ ኮይናስ ኣይደልያን እየ ትብሎም ሰለስተ ነገራት ወይ ባህርያት። ከምዚ ናትካ ዲል ብሬከርስ ዝበሃሉ ማለት እዩ። ከምዚ እንተኮይና ወይ ከምዚ እንተዘይኮይና ትብሎ። ዲል ብሬከርስ። ከምዚ እንተኮይናስ ኣይደልያን እየ ወይ ከዓ ከምዚ እንተዘይኮይና ኣይደልያን እየ ትብሎ ሰለስተ ነገራት። ኖ፣ ወላ ሓንቲ የለን ከምኡ። ጀስት ኦነስት ስለኾንካ ምቕፃል ጥራይ እቲ ዘገድስ። ኦኬ፣ ቅንዕና ጥራይ። ኣብቲ እምነት ክህሉስ ኣለዎ። ጀስት ኦኬ። ዕድሜኻ ክንደይ ኢልካኒ? ሕጂ እውን ኣይሓዝክዎን ዕድሜኻ፣ ይገርመካ። ኣይነገርኩኽን፣ 29። 29። ዕድሚኣ ክንደይ ጓል ደሊኻ ኣለኻ? ክሳብ 27። ዘላ ጓል። ኦኬ፣ ፅቡቅ። ናትካ ምናልባሽ ናይ ፍቕሪ ቋንቋ ወይ ላቭ ላንጉጅ ዝበሃል ሲ እንታይ እዩ? ብኸመይ ኢኻ ፍቕርኻ ተርኢ? ብምግላፅ፣ ዝበዝሐ ብምግላፅ። ኦኬ፣ ኮሚኒኬት ትገብር ኢኻ? ጊፍት ገለ። ኦኬ፣ ፅቡቅ። ሕራይ እሞ ናሆም 29 ገይሩ ኣሎ፣ ኣብ ኣንጎላ እዩ ዘሎ፣ ስራሕ ይሰርሕ እዩ። እንድሕር ደኣ ንናሆም ትደልያ ፅቡቃት ኣሓትና ኣለኽን ኮይንክን ፎሎው ግበርኦ። እንድሕር ክድይባ ደሊኽን እውን ዋን ዋን ክትገብራ ትኽእላ ኢኽን። ናሆማ፣ ፅቡቅ ዕድል ይግበረልካ። ኣብፂሕናልካ ኣለና ንሕና። Thank you so much. Thank you so much. Okay. Thank you ንሃሚኖ። ሶሪ ከዓ ቅሬታ፣ ንእሽተይ መሰጅ መፅሓን ፀኒሓስ ንዓ ክምልስ ክሳይ ገይረኩም ፀኒሐ። ግን ዘምሃር ገዛ ትሕቲ ቤላ ገይራ። ተፍልሕ ደላ ኢሎኬ። ቡና ተፍልሕ ደላ ኢሎኬ። ገርመካ ንመፅ ዘሎ ናይ ዓዲ እንግሊዝ ተኾንኩም በዚ ጃምዓ ቡን ምሽ ኣለኹን ድገለ ድኾም ከብዝዓልኩም እየ፣ I promise. Nice to see you guys. እወ፣ ዓቢ ጀበና ምሽ ኣሎ ብኡ ገይረ። Thank you ሽኮሪና። I hope ንዓኻ ክሳይ እንድሕር ኣሎ ስደድና፣ ከምዚ ክሳይ እንድሕር ኣሎ እውን ስደድ ኢኺ። እንታይ? እዚ ከምዚ ክሳይ ዝኾነ ቡን ምሽ ኣሎ፣ ዝተቐልወ ዝተጣሕነ። እወ፣ ኣጆኻ። ፅቡቅ ብራንድ እንድሕር ኣሎ፣ በዓል ፕሪፔር ገበርክ ወይ ድማ ዝኾነ ተሎ። ናይ ቡን ስኻ ማሽ ተሪፍካ ኢኻ መዓረ። ንሳ እኳ ፀወታ እዩ። ደሓን። ኦኬ፣ ኦኬ፣ ደሓን ፀገም የለን። Thank you ሽኮሪና። We appreciate you. I hope ንዓኻ ትመስል ኣብ ታሕቲ ክትረክብ ተስፋ ገብር። ተረኺብካ ከዓ ተመለስ ኢኻ፣ ፅቡቅ። ተመለስ ካልእ መዓልቲ። እወ። Thank you. ተኺልካ እውን ኣይትኺድ፣ ምናልባሽ ንናሆም ደልየ ዝብላ ክመፃ ስለ ዝኽእል ኣብዚ ገዛ ፅናሕ ኢኻ። ኦይ፣ ኣነ ውፅኢ ባዕለይ። ሶሪ፣ ናሆሚኖ ተመለስ። ደሓን፣ it's okay. ኣይተርሕቕ ጥራሕ እየ ክብሎ ደልየ። እወ፣ ኣይተርሕቕ። ንናሆም ትደልያ ከዓ፣ ንናሆም ደልየ ከይክን ከዓ፣ it seems genuine and yes, he does sound genuine. He does indeed. ኣንተ ኣቲኹም ኣይትውፅኡ። ሓፊሮም ይኾኑ መሳኪን። ትብዕ በሉ እንዶ እጆኹም፣ ሰበይቲ እንዲኹም ክትረኽቡ። ደሓን፣ it's okay. ኣይትሕፈሩ፣ ገዛኹም እንድዩ፣ እንታይ ፀገም ኣለዎ? ደይ ንዕልልና ደልና፣ ናብ ቦይ ክስተ ገዛ ጎረቤት ከይድኩም እንዳሰማሃር እንዳዳላቅን መፂኹም፣ በቃ ዘዕልሉ። ኖርማል፣ እዚኣሲ ቀላል ነገር እያ፣ ኣጆኹም። ቀላል እያ። ንኻልኣይትኻ ክትስውኣላ ይደለካ፣ ክትረኽባ ኣለካ፣ ክትቃለሰላ ኣለካ። ስኻ ክትቃለስሉ ኣለኪ። ነቲ ናትኪ ክሳይ ክትረኽቢ። የእትዎም ኣለኹ ግን ኣይብልን ደሎ። እተው ፅቡቃት፣ እተው። እተው ብሩኻት ዘርኢ። ኣለዉ፣ ናይ ኣሜሪካ እውን ነይሮም፣ ብቀዳማይ ብዙሓት ነይሮም። ናይ ካናዳ ብዙሓት ነይሮም፣ ያ። መሊኦም። ኣነ እትዎም ኣለኹ፣ ሰም ግን ወፁ ኣለዉ። እስኻስ ካልኣይ ግዜ ወፂኻ። ታፕታፕ በርሕዋት ግሊች ከይገብር። 35,000 ፋሎወር፣ 1,500 ህዝቢ። ጋይስ፣ ቲክቶክ ከምዚ ታፕታፕ ክትገብሩ ከለኹም ከም ናይ ቀደም ኣይቆፅሮን እዩ ደሎ። ከም ታፕታፕ፣ ታፕታፕ ግበሩ፣ ፕሊዝ። መዓረይ። ሰላም። መርሓባ። ከመይ ኢኻ? ከመይ ኣምሲኻ? ሰላም፣ ሰላም። ከመይ ኣምሲኽን? ደሓን ዶ ኣምሲኽን? እግዚኣብሔር ይመስገን። ሃይ። ፅቡቅ ፅቡቅ ግርም። እንታይ ለለ ብሩኽ መዓልቲ ዳ እያ ንስቲ ክትቅርባልና ደሊኽን? እወ ሰብኣይ ዲኻ? ድልድል ዲኻ? ሬዲ ዲኻ? ደይኮነስ ከነራኽበኩም ዝደለያ ስለ ዝህልዋ ዝደለኹም ከዓ ስለ ትህሉ ከነራኽበኩም ጥራሕ። ተባዕታይ እዚ ገይር ሃብክን እዚ ገይር ሃብክን ብክንደይ ብኣፍና ተለኮትና ኣለና እንዲና ምዃን ኣቢና ድምፂ እንዲ ትኾነና ደላ። እዚ ቪድዮ ሓተት ትኸፍትስ ቤላ ነይሩ ትኽእል ዶ ትኸውን ማዕረ? ፎሎወርስ ኣብ ኣለዉ ኢልክ ምንታይ ፎሎወርስ ክፈት? ክድይቡ ከለዉ ፎሎው ትገብርዎም እኮ ላ ቪድዮም ክኸፍቱ። ሰደልካ ክእል ቪድዮ ሰደልካ ኣለኹ ተመፂካ ሰደልካ ኣለኹ ግን ደሓን እዩ። ፎሎወርስ የብሉ። ፅንሒ ፅንሒ እቲ መልክዕና ሪኤን ከይሃድማ ፅንሒ መልክዕና ሪኤን ፈፅ። ጋቢና የላ እንድያ ንዕዴላ ዝግደፈ ዓፂኻ ስቕ በልሓ። እንታይ ፈለማይ እንታይ ማለት እንታይ ድዩ? ቅድም ምሽኦት ብምርጫ እጆኻ ደሓነ ማለት ኩሉ ሰብ ፅቡቅ እንድዩ ንፃታ ከና ዘለና ግን ገፅካ ተሪኢኻ እታ ናትካ ስርጊ ኣብላ ሳለይ ትብለካ ከምኡ ኮይኑ ስማዓና ንኸም ማለት እዩ። እምበር ዶንት ወሪ ንሕዲ ዘለኻ። ኣነ ከዓ እንታይ ድየ ትገብር መሲልኪ ከምዚ ናይዞም ራሻይዳ ገዛ ብደገ ክትሪኦ ከለካ ቁም ነገር ዘይብሉ ትመስል ንሃድም ነበርና። ሕጂ ከምኡ እንተ ሪእና ንዕርብ ከየብላ ደሓን እየ ውሽጢ ብውሽጠይ ስለ እተኣማመንሲ። እወ ውሽጥኻ ክሕዛ እዩ ዶ? እወ። ኣብዚ ውሽጠይ ቅደም ክበል እሞ ድሓር እዚ ዝሓን ብደጉ እዩ ኣልፈልጥ ውሽጢ ኣለዎ ገለ ኢለን ተመፃኒ ገለ ኢለን። ፀገም የለን። ፀገም የለን። It's okay, it's okay, handsome. Let's go. መን እዩ ሽምካ? ክንደይ ቁመትካ? ዕድሜኻ? ዕድመይ ወዲ 35 ዓመት እየ። ኣብ ስዊዘርላንድ ኣለኹ። ቁመት ሜትሮን 77 እየ። ካልእ ደራሪብክለይ ከዓ ትሕቶ። ተመስገን ፈጣሪ ኣብ ዓዲ እንግሊዝ ከይትህሉ የፈርሒ ፀኒሐ። ናይ ዓዲ እንግሊዝ እናበለ ሰማሪ ነው። ስዊት ኣሎ። ቁመትካ ዕድሜኻ? ሜትሮን 77 ወዲ 35 ዓመት። ከመይ ዓይነት ጓል ኣንስተይቲ ኢኻ ትደሊ ዘለኻ? ጥራይ ለባም ትኹን የዋህ ተቐባሊት ሰብ ትኹነለይ እምበር ፀገም ዝበሃል የብሉን። ወዲ ክንደይ ዕድሜኻ? ዕድሜኻ ረሲዐ ዕድሜያ ጎድላህን ፀኒሓ። ሳልሳይ ግዜ እዋ 35። 35 እሺ ኦኬ ያ ሶ ለዋህ ክትብል ከለካ ፅቡቅ እንድዩ እዚ እቲ ካራክተራ እንድዩ ናይ ደገ ግን ኩላህና ፕረፈረንስ ኣለና። ሕጂ ንኣብነስ ገጃፍ ናይ ቅድሚያ ተምፅኣትካ ስትፈትዋ ዶ ገጃፍ ናይ ድሕሪያ ትኾና ስትፈትዋ ዶ? እዚ ኣነ ውዕይ ኢለ ሕጂ መዓት ይቁዕይ ሓቂ ሓይሽ ግን ከምዚ ሕማቅ ኣይኮነን ትዋዒ ዘለንሲ ተጓዳይ ኣይኮነን። ኦኬ እወ። ሕጂ ዋላ ዝሕል እንተበለት ፀገም የብሉን እቲ ገጃፍ ትብልዮ ዘለኻ ከዓኒ ፀገም የብሉን። ስፖርት እዚ ቀዳማይ ዓለም ስፖርት ኣለኒ ጥራይ ፈቃር ልቢ ሃለዋ ማለት ኣለክምሽ። እወ ግን ደሓን እስኻ ትፈትዎስ ንእሽተይ ራፍሊ ራፍሊ ከለኻሲ ማእኸለይቲ ወይ ከም ፅቡቅ እዩ ከምኡ ክትፈልጦ። ፅቡቅ ሕጂ እንታይ መሲልክ ዳህላኺ ዓቃል ኮይና ዝኾነ ይኹን ኣባና ዝፍጠር ክፍተት ይህን ይህን ተባሂሉ ክፍታሕ ዝኽእል ንዝኾነ ይኹን ሰብ ኣሕሊፋ ዘይትበካ ማለት ከምዚ ከምዚ ገጢሙኒ ኣሎ እዚ ዘለናዮ ሲትዌሽን ርዳእና እዩ ምሽ ሓቀይ ከምዚ ከምዚ ኮይኑ ኣላ ኢላ ምስ ዝኾነ ይኹን ሰባት ነገራት ዘይተባርዕ ህድእቲ እንተ ኮይና ንኩሉ ነገር ብፍላይ ከዓ ሓደ ሓደ እዋን ንስኻ ሕርቅ ኣብ ዝበልካሉ ዝሕል ኢላ ነገራት ድሕሪ ሰዓታት ትዛረበሉ እሞ ኣብ ቦትኦም ድምለሱ ከምዚ ዓይነት ባህሪ ተለዋ ተመራፂት። እወ ሕጂ ከምዚ ከማይ ተኮይና ክትፅበይ ትኽእልኒ ኣፋ ስለ ዝበልዓ ዝሕል ዝበለት እዩ ድብለክ እንደሎ ርግእ ዝበለት ቀስ ኢላ ኣዛሚዳ ፅቡቅ ባህርኻ ከዓ ትፈልጥ ኣዌርነስ ኣለካ ኣነስ ውዕየ ኢልካ which is good። ኣነ ውዕየ ሕጂ እንታይ ኣሎ መሲልክ ተመላሳይ ሓቃይሽ ይምለስ እየ ግን ውዕየ እንተ ሓደ ሓደ እዋን ምሽ ብገደ ብደገ ፀኒሕካ ብገለ ሕርቕ ትብል ምሽ ገፅካ ርእያ ኣቢላ ገላስ ስቕ ትብል ማይ ዝሑል ምስ ኣበለትካ እንታይ ዳ ፅቡቅ ኣይመፅኻን ገለገለ ዝብል ኣለዋ። ሕጂ ኣብ ገለ ብጣዕሚ ደስ ዝብለካ ድቕናካ ገለገለ ትርኢ ኢኻ። ኣጆኻ ትንከባኸብ ንፍዕቲ ለባም ትሕት ዝበለት ኣብዚኣ ተሊኸ ነዚ ፅቡቅ ሓውና ኣብ ስእሉ ከማን ደሓን እዩ መን ከም ዝሰኣሎ እንድዕ ግን ፅቡቅ ኣሎ። እዚ ኣነ ኣይኮንኩን እዚ ቢሮክራሲ እዩ። ቢሮክራሲ እኮ እዚ። ካልእ ገለ ዋላ ርእኒ ሶሪ ኦኬ ኦኬ ሶ ናይ ቋንቋ ናይ ፍቅርካ እንታይ ንዓኻ ንጓል ተፍቂርካያስ ብኸመይ ኢኻ ተርእያ ፍቅርኻ? ብግብሪ ማለት ሓላይ ሓቂ ሓይሽ ብጣዕሚ ሓላይ ሓቂ ዳርጋ ኣሕዋት ኣለዋ ንክልተ ግን ቁሩብ ምዕባየ ስለ ዝኾነ ቀልጢፈን እየን ተመሪዐን ግን ካብ ገዛና ይብላን ዋላሰን ጓል ናይ ዕድል ኣይብልካን እምበር ክሳብ ከመይ ኢልካ ኢኻ ፀኒሕካ ተስፋይ ሓወይ እምበር ክእለት ናይ ጓል ኣተሓዛ እኳ ኣለካ እዩ ግን ማለት እቲ ግዜ ስለ ዘይተወደአ ግን ፀኒሕና ክሳብ ሕጂ እምበር ተንከባኻቢ እየ ማለት እዩ ኣላይ እየ ፈቃሪ እየ። ኣሰይ እዚኣ ግርም ኣተሓሕዛ ጓል ይኽእል እየ እታ ቃል ዝበልካያ ከማን ንባዕላሲ That's beautiful። እወ ሓሲብካሉ ኢኻ ማለት እዩ። ብራቮ። ኦኬ፣ ኣተሓሕዛ ጓል ትኽእል ኢኻ። ምንክብኻብ እዩ ናይ ፍቕሪ ቋንቋኻ። ንስኻ ዝተፈቐርካ ኮይኑ ክስማዓካ ካብታ ጓል ኣንስተይቲ እንታይ ደድልየካ? ነይርካና እንዲኻ፣ ትሕብሕብ ትኽብክብ እንድዩ፣ ግን ንዓኻ ተልይዎ ካልእ ትውስኸሉ ማለት እዩ። እስከ ድገምኒ ትሕቶ። እስኻ ሲ እታ ጓል ኣነ ንዓኻ ሰበይትኻ ተኮይነ ፍቕረይ ከርእየካ ተኮይነ ሲ ደኽበርኩኻን ደፍቀርኩኻን ኮይኑ ክስማዓካስ እንታይ ዓይነት ነገራት ክገብረልካ ኣለኒ? ናይ ፍቕሪ ቋንቋኻ ንዓኻ ክትፍቀርሲ እንታይ እዩ? ደሓን እዩ። ከምዚ ቃላት ገለ ይኣምን እኮ፣ ግብሪ ማለት ሲ ኣለክ ምሽ? ኩነታትካ ከም ኩነታት እዩ፣ ነገራት ከም ኩነታት እዩ። ወዲ ሰብ ሲ ብደገ ከም ዝብለክ ዝፀናሕኩ ብደገ ምፅእ ኣብ ትብለሉ እዋን ፍሽኽታ ድልየካ እዩ። ኣብ ስራሕ ውዒልካ ብሓደ ገለ ነገራት ውዒልካስ ፍሽኽታ ድልየካ እዩ። ማለት ፍቕሪ ልዕሊ ዝኾነ ነገር ንዝኾነ ነገር ሰባሪ እዩ። ሓቂ ዶ? ንሕርቃን ይኹን ንባዕላ እዛ ማይ ዝሑል ብኬሪ ትህበካ ሲ ካብ ዝዓቢ ፍቕሪ የለን እዩ። እሺ፣ የምንክብኻብ ኢኻ ትፈቱ፣ ቴክ ኬር ትገብረካ። እሰይ፣ ጽቡቅ። ምናልባት ይሓፀረኒ ከዓ ከይህሉ። ኖ ኖ ኖ፣ ጽቡቅ ኣሎ፣ ጽቡቅ ትገልጾ ኣለኻ። ችኮይና እስኻ ትጸልኦ ነገር ኣብ ጓል ከምዚኣ ተኾንከ ከይትመጽኒ ትብላ እንታይ እያ? ከም ቁጥዐን ሕርቃን ምጭቕጫቕን እዩ። ምጭቕጫቕ ምጸልዋ። እንታይ ድዩ ከምዚ ክብለክ ዝፀናሕኩ እኮ ሕርቕ ተብል ምሽ፣ ኣነ ሕጂ ዘረባ ይሓርቕ እየ፣ ግድፍ ኣቢለ እየ ዝኸይድ፣ ምልስ ምስ በልኩ ይርስዖ እየ። ምላኺ ሕጂ ከምኡ እየ ዝብለኩ፣ ተደጋጋሚ ትጨቃጨቕ እንተ ኮንካ ሕጂ ገዛ ንክትምለሶ ኣይትግደድን ኢኻ፣ ብኡ ጌርካ ደገ ገጽካ ክትወፅእ። ኦኬ፣ ሶ ተረዲኒ። ዘይትጨቃጨቕ፣ ውዒት ዘይኮነ፣ ትሓርቕ ዘይኮነ። ከምዚ ዓይነት ካራክተር ኢኻ ትጸልእ እምበር ካልእ ጸገም የብሉን። That's fine. So 35 ዕድሚኡ። ቂምተኛ ከዓ፣ ቂምተኛ ከዓ። ቅርሕንተኛ፣ ቂምተኛ። ቂምተኛ ጥለይ። ለዋህ ጥዕምቲ ጓል እዩ ዝደሊ ዘሎ። ምሽ ግን ኣነ ጥዕምቲ ተልክ ነዚ ናትኪ ባህሪ እዚ ከኽብረልኪ እዩ። ገለገለ ኣሕዋትና እንድሕር ጥዑማት ኮንክን ኣድቫንቴጅ ዝወስዱ ሰባት ኣለዉ፣ ቫልዩ ዘይገብርዎ ሰባት ኣለዉ። እዚ ሓውና ለዋህ ትሕቲ ጓል ኣንስተይቲ ቫልዩ ዝገብር፣ ዝንከባኸብ፣ ኣተሓሕዛ ጓል ከዓ ዝኽእል፣ ኣብ ስዊዘርላንድ ዝቕመጥ ወዲ 35 ዓመት፣ ቁመቱ ከዓ ነዊሕ ነይሩ፣ ሜትሮ 75 ነይሩ፣ 5። ሜትሮ 77። ሜትሮን 77፣ ኣብ ስዊዘርላንድ እዩ ዝቕመጥ። እንድሕር ደኣ ኣበይ ሃገር ደላ ኢኻ ትደሊ? ኣብ ስዊዝ ድዩ ኣብ ዝኾነ ሃገር ተሃሉ? እዋ፣ ኣብ ስዊስ ዳበይ ክርከብ? ኣብዛ ደሊና ስኢና እኒና ተሓሊልና። ረጋቢት ውሕዳኹም ኣለዋ ዘን ክሳይ ዶ ዘን ኣሕዋትና? ኣብዚ ጀርመን ገጽካ ይክየትኒ ጀርመን የለዋን፣ እሶም ከማን ውሒዶም ኣለዋ። ዋ ማዕረ ኩሉ ዋሕድ ኣሎ እሞ ንኣፍሪቃ ትከዱ ሓቅኹም እንዲኹም ኣትም ኣሕዋት። ኣንተነስ ከምኡ ክገብር ኣዲስ ኣበባ ገጸ ከይደ ክገብር ዋላ እቲ ኣብዚ ነምፀን ናይ ኣዲስ ኣበባ ኣለኸ ዲኺ? ኣብዚ ደስ ዝበለክ ኣለኽ ናይ ኢትዮጵያ ኣብዚኣ መፅኽን ክትረኽቦ ናይ ኢትዮጵያ ኢዶም ማይ ናይ ኣፍሪቃ ማይ እንዳይትገብር ኢኻ። ነይ ኣቲ መድሓናት ያለና ደይ ፍቅሪ ደውርደካ ፈቲኻ ማስ ትውርድ ኮንካ። እወ ሱማቴ እኮ ሓበላ ክፉት ማይንድድ። ቆልዓ ደለዋ ገለ ደሓን ዲኻ? እዚኣ ክሓተካ፣ ዝወለደት ገለ ደሓን ዲኻ ወይስ ፕረፈረንስ ደይ ወለደት ገለ? ሓደ ቆልዓ። ግደፊ ግደፊ፣ ምስ ሰብኣይ ሕሉፍ ከይባስ ደይብላ ከምዛ ናተይ። ዋዒኻ ሒዝካ ታሕቲ ደይጠዓመት ድሕሽካ። እወ ደሓን ኣብ ኣፍሪቃ ሃልው፣ ኣብ ገለ ሃልዊ፣ ኣብ ኡጋንዳ ሃልው፣ ኣብ ገለ ሃልዊ፣ እንድሕር ደስ ኢልክ ዝወዲ ጥዑም እዩ ድመስል፣ ኮንታክት ግበርኦ ብውሽጢ፣ ፋሎ ግበርኦ። ፋሎ ምስ ገበርካ ከም እስኻ ኢኻ ትፅሕፈለን፣ እስኻ እንዲኻ ወዲ ኣተሓሕዛ ጓል እስኻ ቅድምካ ሃይ መን ኢኺ ትበሃል ገሊካ ትሓተን። ማሺ ኣነ ጠዋሊ ቴሌፎን ክሰደለኒ ችግር። ያ ፋሎ በለኦ። ኣብዛ ዘለኽና ዋልድ ኣብ ኣፍሪቃ ሃለዋ፣ ኣብ ጀርመን ሃለዋ፣ ኣብ ካልእ ሃለዋ ብዘየገድስ እቲ ርሕቀት ብኣየር ስለ ንበፅሖ ኩሉ ነገር ንኩሉ ኦፕን እዩ። ኣብ ስዊዘርላንድ ዋሕዲ ደቂ ኣንስትዮ ኣሎ ስለ ዝኾነ ኣብዚኣ እዚ ሓውና ፋሎ ግበሮ ኢኽን። እንታይ እዩ ፀገም መሲልክ ዳህላኺኖ፣ ንሕና ኣብ ካልእ ጉዳይና መፅያ ኣላ ከምዝላ ገለ ብሉካ ምሽ፣ እዞም ደቂ 20 ብየን እዮም መፅኦም፣ ብፍላይ እዮም ሕጂ ዝመፁ ዘለዉ። ምንትን እናበልኹም። ወላ ኣያያ ይብሉ። ሓውና ይብሉ፣ ወላ ሓወያ ይብሉ። ወላ ዝሓወየ ሒዝዋ መፅእ ኣብዚ ዘሎ ወላ ብራዘር ያለ ካልእ ሓደ ሒዝዋ መፅእ እንታይ ድያ እዚኣ እንተልካስ ሕጂ ኣይብሉን እዮም። ምዕባይ ሓወይ ኣለዉ ገለ ስለ ዘይብሉ እሰን ከዓ ሓቀን እየን ከዓ ዋ ዓበይቲ ከዓ ኢለን ከዓ እሰን ከዓ እርግፅ ኢለን ከዓ ግዲ ኸና ኮነ ሰብ ከቀረብካ ኢኻ ኣይፍለጥን። ኣይፍለጥን እዩ። ወ ወዲ 35 እኳ ዓቢ ኮንካ ንእሽተይ እኮ ኢኻ። ፅቡቅ ፕራይም ዕድመ እኮ ኢኻ ዘለኻ፣ ፐርፌክት ዕድመ። ሓንቲ ሓዳር ደይፈተነሲ መጀመርታ ዕድመስ ፐርፌክት ዕድመ ኢኻ ዘለኻ ብሩክ ሰሪ። ሶ ሎማዓንቲ ርግፀኛ ሓተትክኒ ዕድሜ ሓተትክኒ እኮ ዳና። እወ ዕድመ እታ ጓል ክንደይ ኢኻ ትደልዋ እንታ? ጓል 18 ከይተምፅለይ። ኣይደልን ኢኻ 18። ኦኬ፣ ካብ 25 ዓመት ንላዕሊ። 25 26 ብስል ዝበለት እዚአን እየን ናባ ትፈልጣ ቁርብ ማለት ሲ። ኣብ ዕድሜኻ ጓል 30 ዓመት ከ? ጓል 30 ክንመን ክትገድፋ ደሊኻ? ኣነ ዝመርፆ እብለክ ኣለኹ፣ እንተመፅያ ስነ ልቦና እንተማሪኽኒ እንታይ ፀገም ኣለዎ? እሺ ማዕሪ፣ ፅቡቅ። Thank you ሽኮይና፣ thank you for coming, I appreciate። እተን ትደልዮ ፋሎ ግበሮ እየኽን፣ ተፀሓሓፉ፣ ኣይትፍርሑ ጋይስ። እዚ ደየፍርሕ ነገር እዩ። እዚኣ ናይ መውስቦ እዚ ዴቲን ኣየፍርሕን እዩ ጋይስ። ክተፃሪ ኣለክን፣ ክትሓታ ኣለክን። ሰብኣይካ ክደሊ፣ ሰበይትኻ ክደሊ ግን ንቡር ጥራይ ደይኮነ ግቡ እዩ። ካልኣይካ ክደሊ ስራሕ ኢልክን ሓዝኦ። ብሕተን ክትወልዳ ትደልያ፣ እተን ናብራ ክትገብራ ትደልያ ጉብ ይራሕ ኢልክን ፋሎ ግበሮ። ብጣዕሚ እየ ዝመስግነክ። Thank you ፅቡቀይ፣ thank you ማዓረይ። Thank you ብልቢ፣ ግዜ ክንሰዊእክን ንከምዚ መድረክ ጌርክን ነቶም ድምፂ ዝኾንክናና ብልቢ እየ ዘመስግነክን። ካንዓኽናና ኣብ ቀፃሊ ክምለሰክ እንተሰሊጥኒ ባይዘወይ ቪድዮ ከፊተ ገለ ኣሰኒያ ክመፅእ። ዋ ዳላኪ ነው ከመይ ትበልኒ፣ ኣሰኒያ ጀሚዕና ኢና ንመፀኪ። እሺ ዳስግርም። ጀሚዕና ኢና ንመፀክን፣ ሕራይ ዶ? ሕራይ ሕራይ ተስሓወይ፣ የሳልጠልካ ማዕረይ። Thank you ሽኮሪና፣ thank you ማዓረይ፣ we appreciate you። እዛ ዴቲንስ ጋይስ ስሪየስ ክትወስዳ ኣለክ። ዘና ዋልድ ሃርገፍገፍ ምባል ኣይኮነን። ካልኣይካ ሰብኣይካ ክደል ተምሃር ሓፍተይ is important ነው። ክንፈርሖ ይብልናን፣ ከም ስራሕ ክንሪኦ ኣለና። ሓንቲ መሓዛይ ንእሽተይ ዕላል ክነግረኩም ክተባራትዓና ምእንቲ። ሓንቲ ፃዕዳ መሓዛይ ሲ ሰክሰስፉል እያ፣ ብጣዕሚ ሰክሰስፉል እያ። ሰማር ሓፍተይ ደንቲስት እያ። ክወልድ ደልየ፣ ሓሳበይ ቀይረ ክወልድ እየ፣ ሰብኣይ ደልየ ኢላትኒ። ዓመት ሙሉእ ፒሮን ወረቀትን ሒዛ ዘይከደት ዴት የለን። ኣብ ሰሙን ምስ ሓደ ወዲ ትወፅእ ነይራ ሻክሰቲ ኢንተርቪው። ኣብ ሰሙን ሓደ ሰብ፣ እዚ ባምብል ዝበሃል ኣካውንት እሳብ ዘላትሉ ግዜ ኣካውንት ኣትያ ኣነ ርእየላ እቶም ትደልዮም ምሳ ድራር ትወፅእ ነይራ። ሕጂ ቆልዓ ወሊዳ፣ ወዲ 2 ዓመት ኮይኑ ኣሎ። ሕጂ ቀሪቡ 2 ዓመት ክገብር ቀሪቡ ቆልዓ። እንድሕር ክትወልዲ ኮንካ፣ ሓዳር እንድሕር ትደልዮ ኮንካ ሲሪየስ ክትወስድ የለኪ። መዓልቲ መዓልቲ እያ ምስ ወዳ ትወፅእ ነይራ። ትወፅእ ብለኩም ከለኹም ሰማይ ኮን ትድቅስ፣ ኮፍ ኢላ ሻሂ ትሰቲ፣ ኢንተርቪው እያ ትገብሮም። ከምዛ ኢንተርቪው ከምዚኣን ከምዚኣን እየ ድደሊ። ፀወታ ኣይነበረን። ዕድሚያ ናብ ክሳይ ዓይቁርቲ ብ5 ዓመት እያ ተዓብየኒ። ትግምገም ስለ ዝነበረት ናብ ዕድመ ክትወልደሉ ኣይትኽእል። ሲሪየስ ውሰዶ ፅቡቃት። ናይ ብሓቂ ሓዳር ናብራን ትደሊ ተኾንኪ እዚ ከምዚኦም ዝገብሩ እቶም ፀዓዱ ብኢንተርነት ብኦንላይን ብከምዚኦም ዝራኸቡ ኣይተሓሳሰቡን እዮም። ቆልዓ ክወልድ ደሊ፣ ከምዚአ ዝደሊ፣ ከምዚአ ዝደሊ ኢሎም ዝዘራረቡ። እስኻ ግዜ ማለት ኣጥፍኣሎም፣ እሱ ግዜኡ ኣይጥፍኣልካ፣ ጌም የለን። So ናይ ብሓቂ ሓዳር ትደልያ ተኾንክን ሓዳር ትደልዩ ተኾንኩም ኣይትፍርሑ ንክብል ኢለ እየ። ግቡእ እዩ ክደለ ካልኣይካ ንምባል እየ። ፅቡቃት፣ ስሕቢ ዲኽ ባዕለይ ክስሕብ ሰምሃረ? ሰሓቢ፣ ፅቡቅ፣ ፀገም የብሉ። እሺ። ሰሓቢ። ሓንቲ ሓፍትና ፅሒፋ ፀኒሓ፣ ኣብዚ ሓፋር ስለ ዝኾንኩስ ክድይብ ኣይክእልን ኢላ። ሰምሃር ሽማ፣ ሰምሃር ትብል ኣካውንታ ማለት እዩ። UK ዝቕመጥ፣ ካብ 34 ክሳብ 39 ዕድሚኡ፣ ስራሕ ዘለዎ፣ ስማርት ዝኾነ፣ ሜትሮን 75 ወይ ልዕሊኡ ዝኾነ ኢላትኩም ኣላ። ሰምሃር ሽማ፣ ኣብዚ ኮመንት ሴክሽን ኣላትኩም እንድሕር ደሊኹማ ማለት እዩ። ኦኬ፣ I think ብውሽጢ ፀሓፋ ሓይሽ መስለን፣ ሊስት ንሰርሕ ሽዑ። I think ብውሽጢ ፀሓፋልና ጋይስ። ግን እተን ሕቶ መልሰን፣ ሽምኪ፣ ዕድሜኺ፣ ቁመትኪ፣ ቅርፅኺ ነብስኺ፣ ባህርያትኪ፣ ትደልዮ ዘለኺ ወዲ ቁመቱ፣ መልክዑ፣ whatever ንዓኻ ኣድላይ ዝኾነ ነገራት ኣብኡ ፅሒፍክ እንድሕር ሰዲድክናላ ወፂአ ኣብዚ ቪድዮ ሰሪሕና ክነንብቦ ንኽእል ኢና ኣብ ደገ። ሽዑ እታ ጓል ክትሽምክ ንኣብነት ሰምሃር ተኾንኪ፣ እታ ሓንቲ ከዓ ትርሓስ ተኾይና ናይ 10 ሰባት እንድሕር ኣንቢበ ንትርሓስ ዝደሊ ትርሓስ ኢሉ ፅሕፍ፣ ትርሓስ ፋሎ ትገብሮ። ሰምሃር ዝደሊ ከዓ ሰምሃር ኢሉ ፅሕፍ፣ ሰምሃር ፋሎ ትገብሮ። ከምኣ እውን ክንገብራ ንኽእል ኢና። I will inbox you later, okay? ሰምሃር ነው ከማን ግበር ወይ ሰምሃር ፀሓፍላ ብትግርኛ ተኾይኑ ካብ ንዓይ። ኦኬ፣ ዌልካም። ኣሎ፣ ሰላም ደን? እግዚኣብሔር ይመስገን። How are you? ናይ ዓዳላይ ኣይፍቀድን ኢልክና እምበር ቅድሚ ዝንዘራቤስ ኣነ ሰምሃሪ ሓሲበ ነይረ። እወ፣ ብውሽጢ ሞ ትፅሕፈላ። ኣብዚኣ ዓፂኽና እኮ ባዕልኺ ዳህላክ ንዓይ ይፍቀደኒ ንዓኺ ፍቀደክኒ ገለ ኢልክስ ጠጠው ኣቢልካ። ኣነ ይኮንኩን፣ ኣነ ዳ ኣነ ምተራሰንኩ ነይረ። ኣብያትን ሰምሃሪ ኣብያትን ንዓዳላይ ዳልዳላይ ኣይፍቀድን ኢላኒ። ሶሪ፣ ሕጊ ውፂና ኮይና ወደይ፣ ቀፅል፣ ፀገም የለን እዚኣ። ዋ ፅቡቅ እዩ፣ ድሓን ሓሳብክን እኳ። ምክንያቱ ንሕና እንድሕር ባዕልና ክስታይ ክንኣቱ ኮይና ኣብቲ ትርምሲ እቲ ፀወታ ፅቡቅ ኣይከውን እዩ። ዘይ ክልተ ሰብ ጥራይ ክወስድኹም እንታይ ስሎ። ሓሳብ ባዕልና ተጠርነፍናዮም ከይከውን። ኣይንህበክን ክትብለና። ደሓር ከ መቕሸሽ ገለ ክንውስኽ ኢና እንተበልና ኸ ብልሽውና እኳ ኢኻ ተተኣታቱ። ባይ ዘ ወይ ፅቡቅ ሓሳብ እዩ። Thank you ሽኮይና። ሰምሃር ተሓተካ እያ፣ go ahead። እንኳዕ ደሓን መፃኻ። መጀመርታ ፅቡቅ ሌላ ሞኒ፣ ሽምካ፣ ኣበይ ዓዲ ትቕመጥ፣ ዕድሜኻ፣ ቁመትካ? ሓድሽ ይበሃል፣ ኣብ ጀርመን እየ ዝቕመጥ፣ ሜትሮን 72 ማለት እዩ። ኣበይ ዓዲ ትቕመጥ? ጀርመን። ጀርመን፣ ኦኬ። ዕድመ? ዕድመ ያ ኔክስት ማንስ 30 ክኣቱ። 30 ክትኣቱ ኢኻ። ፅቡቅ። ሕራይ፣ ሓድሽ ዲኻ ኢልካ ንሽምካ? ያ። ኦኬ፣ ጽቡቕ። ኣበይ ዓዲ ትነብር? ዕድሚኣ፣ ቁመታ፣ መልክዓ፣ ኣቃውማኣ ወዘተ፣ ናይታ ጓል ምርጫኻ ኸኣ? ነታ ጓል ብሓፈሻ ኣብ ጀርመን ተኾነ ተበላፂ፣ ከም ናይ ስዊዝ ዳ ቁርብ ገለ ደርቢ ከይዱ ውሒድዎም ኣሎ ኢልና እምበር። ደሓን ኣይትብልን ኢኻ። ያ፣ ኢትስ ኦኬ። ግን ብሓፈሻ እውን ኣብ ከባቢ ቤልጅየም፣ ሆላንድ ኢትስ ኦኬ። እወ፣ ያ። ኣብቲ ከባቢ። ያ። ያ። የለን፣ ዋላ ኣብዚ ክሳዕ ኣብዚ ሽወደን ገጽካ እውን ጸገም የብሉን እኮ፣ እንታይ እሞ ኩላትና ኣብ ሓደ ኢና ዘለና ደ። ሸንገን። እወ፣ ግን ናይ ሽወደን ከዓ ርሒቓ እንድያ፣ ቁሩብ ቁሩብ ናብቲ ሩስያ ገጽኩም ከይድኩም። ቁሩብ ርሒቕናኩም ዶ በቃ? እወ፣ ማእኸል ዘለና ንሕና ኢና። ኦኬ፣ ደሓን ኣብቲ ከባቢ ዘለኽን ጥራሕ ይብለክና። ቤልጅየም፣ ሆላንድ፣ ጀርመን ዘለኽን። ሓደ ቀጽል። ቁመታ፣ ዕድሚኣ? ቁመታ ጸገም ዘለዎ ኣይኮነን፣ ዋላ ካልእ ኢትስ ኦኬ። ዕድመ ክሳብ ወዲ 30 ተወይነስ ክሳብ ከምዛ ናይ ስዊዝ ዝበላ ኣነ ደልያ ካብ 22 ንላዕሊ ክሳብ ጓል 27። ሕራይ፣ መልክዓ ገለ ከመይ ተኾነ ይሓይሽ? እዋ፣ ዓንተ ወይ ዳህላክ፣ ንስኻ ነቲ ቀዳማይ ዝኣተወስ፣ ዋይ፣ ንስኻ ቀልጢፍካ ምረኸብካ ኢላስ፣ እቶም ክፉኣት ከይተግድዓና ፈሪሐ ነይረ። ዘለዎ ጸገም የብሉን። ያ፣ ነይ፣ ጃስት ጆክ፣ ጃስት ጆክ። ያ፣ ጆክ እዩ። ብሓፈሻ መልክዕ፣ ውሽጣዊ ጽባቐ ይሃልዋኒ፣ ክህልዋ ኣለዎ። እቲ ካልእ ዝተረፈ፣ ኢትስ ኦኬ። እስከ ብሰለስተ ነገር ጌርካ እስከ ነብስኻ ግለጸልና፣ ባህሪኻ። ሕዉስ። ያ፣ ንነብሰይ ጥዑይ ገይረ ዝፈልጣ ማለት እዩ። ተጻዋታይ እየ። በቲ ኸዓ ቁም ነገር ከዓ፣ ያ፣ ቁም ነገር ሕምሻሎ። ኩሉ ክትብል ተና ቁም ነገር ፈትየ። ንህይወታ ትመስል ማለት እዩ። ድሕሪኡ ኸዓ ብዛዕባ እዛ ናይ መርዓኻ ሰለስተ የደለኒ ካብ እዚኣ። ኦኬ። ናይ ፍቕሪ ቋንቋ ናትካ ትጥቀመሉ እንታይ እዩ? ብኸመይ ፍቕርኻ ትገልጽ? እዋ፣ ብቓላት እኳ ገላጺ ኣይኮንኩን። ከምዚ ብተግባር ምሻሎ ብህያብ ድዩ ካልእ ክህብ ዝኽእል፣ ብኸምኡ እየ ክገልጽ ዝኽእል። ኦኬ፣ ተግባር። ኦኬ፣ ጽቡቕ። ናይ ተግባር። ኦኬ፣ ሓድሽ ሓወይ፣ ሓድሽ ኣብ ጀርመን እዩ ዘሎ። ስለዚ ኣብ ጀርመን፣ ሆላንድ፣ ቤልጅየም ከባቢ ዘለኽን ኣሓትና ረኸብኦ ኢኽን፣ ፎሎ ግበርኦ። ጽቡቕ ዕድል ይግበረልካ ሓድሽ ሓወይ። Thank you so much። የቐነለይ እናበልኩ እየ። Thank you ሽኮሪና። ነቶም ካልኦት ከማን ጽቡቕ ዕድል እያ። ኣጆኹም እስከ። ኣብልዓና። ኣጆኹም እስከ። ዳህላክ ኣይሰማዕካኒ። ልክስ መርዓ። ደሓን ክዕድመኪ እየ፣ ክዕድመኪ እየ ንኽልቴኽን። ካብተን ኣብቲኣ ናይ ፋሚሊ ኣላ በላ። Thank you ሽኮሪና። ማዕረይ፣ ጽቡቕ። Thank you my love። መርዓይ ኣምን ኢሉ ነይሩ። ውራይ ሲ፣ ካብ ውራይ ጌርና ክነጥፍኦ እቲ ገንዘብና ሲ፣ ዋላ ቬኬሽን ክንከደሉ እየ ዝመርጽ ይብላ ኣሎ። ምስ ኣፍቀራ ከዓ ዋላ ንዓይ 20,000 ተለቂሕካ መርዓ ግበርለይ ኢላቶ ከዓ ክገብር እኮ ኣይፈለጠን ዘሎ ነገራት ከም ዝቕየር። ላቶ ደኣ እታ ክገብር እሞ ግን ከይፈተወ ካብ ዝገብሮ ሲ። ምስ ኣፍቀረ ሲ ክገብር እዩ ኩሉ ማለት እየ። ክልተ በዓለይ እንኳ ደለዋና፣ ሓንቲ ክንምርዖ ከለና፣ ሓንቲ ክንመውት ከለና፣ እታ ሓንቲ ብድሕሬና እያ። እዚኣ ጥራይ ኣላትና። ተኺልኩም ሲ ብዓወት ንሓፋሽ ኢልኩም ዋላስ ግበሩላ ንእሽተይ። ወግድነት ማለት መሰረታዊ ነገራት ኣሎ እንዲ፣ እቲ ቃል ኪዳን ድዩ፣ እቲ ስነ ስርዓት ኣሎ እንዲ፣ ብ20 ሰብ ድዩ፣ ብ50 ሰብ ድዩ፣ ብ400 ሰብ ንዓኻ ማለት እዩ። ብዓቕምኻ በታ ንስኻ ትመስለካ ባሻ ዲኻ ክትከውን ብምንታይ ግን ንእሽተይ ሰለብሬት ምግባር ሲ it's really good. Anyway. ፅቡቅ እዩ። ከም ኣተሓሳስባ ፅቡቅ ኣተሓሳስባ ኣለዎ። Yeah, no, I don't mind. Like, you know, I'm sure ከም ናት ትሓስብ ጓል ከዓ ትህሉ ትኸውን ጋዕ ገልጠም። ኣነ ክገርመክ ክምርዖ ከለኹ ብጣዕሚ ፀቢብ መርዓ እየ ተመርዐ። ዋላ ኣብ ዓቢ ቦታ ይኹን ሲ ከም ደይፈቱ ሰብ ክህሉ ይኽእል እዩ። ካልኣይትኻ ጥራይ ረኸብ። ዋይ በይኖም ጀሚሮም በይን ኢኹም መፂኹም ደኣ ከመይ ጌርና ክንፈልጠኩም ኢና ወደይ? ብታሕቲ ዘለዉ እስከ ረእዮም። ብታሕቲ ዘለዉ ኣለዉ እንዲ መዓት እዩ ዘሎ ሰብ። ታሕቲ ዘለዉ ክንፍትነ ዶ? ተኣኪቦም። ክልተ ጨጉሪ ዘለዉ ሕብሪ ናተይ። ስሊ ታሕቲ ፀንሑ ሲ ብቪድዮ ተኣትዉ፣ ሓደ ሓደ ተገይርኩም ብቪድዮ ተኣትዉ ጃምፕ ክንገብረኩም ንኽእል ኢና። ብቪድዮ ዝኸፍት ሓደ ሓደ ግበር ክንስሕበኩም። ቻልሳዊ ሕጋዊ፣ ቻልሳዊ ሕጋዊ፣ ቻልሳዊ ሕጋዊ ዓልካ ምንባብ ዶ ከገድፎ ኣነስ ጓለይ። ከይነገረና ከሎ ቲፎዞ ናይ ኩዕሾ ምዃኑ ፈሊጥና ኣለና መቸም። ቸልሲ ከስዕሩ ድዮም? ቀደም ሓያላት ነይሮም፣ ሕጂ ብዙሕ ኣይኮኑን። ይቕሬታ ግን ደገፍቲ ቸልሲ። ናይ ኩዕሶ ህዝቢ ሴርየስ እዮም፣ ተጠንቀቐ ተምሃሪኖ። እዋ ወረዞም ናትናስ ከዓ ፆሞም እዮም ድሓድሩለን፣ ኣይሪኣሎም ኣይሰምዓሎም። ሓደ ርኢነ ቪድዮ ንሰበይቱ ዘጋፍዓ ዘይሰዓረ። እዋይ ቴሌቭዥን ግን ጓሓፋ ከምኡ ተኮይኖም ኣብ ደገ ሪኦም ምፁ። ኣብ ደገ ሪኡ መፂስ እሞ ክገድፋ ድዩ? እወ ሰው ኣለ ፀገም እባወ። ኣብ ዓዲ እንግሊዝ ኮ ኩዕሾ ክህሉ ከሎ እኮ ኣብ ትሬን እኮ ኣይንኣቱን ኢና እኮ፣ ኣነ ኣንደርግራውንድ እኮ ይከይድና ኣሰንቢዶም እኮ እዮም ሓደ ግዜ ኣብ ኦክስፈርድ። ናይ ዓድኩም ሁሊጋንስ ከዓ በይኖም ዓይነት። ናይ ዓድና ንበይኖም እዮም። ኣብ ባቡር ትራኸቡ ምስኦም ኣኺልኪ በቃ ነንሕድሕዶም ዋላ እዮም ዘይጋዳደፉ። ናትኩም እኮ ዋላ ኣብ ታሪክ እውን ፍሉጣት እዮም እኮ። ብጣዕሚ ሓደ መዓልቲ ከምኡ ካብ ስራሕ እንዳመፃኹ ተራኺቦም ምስኦም ኣብ ኦክስፈርድ ሰርከስ፣ ዋእ ዕምበር ድኾ ኩዕሾ እዩ ውግእ ድኾ ድሞ መስሉ። Anyway ማዓረ ዌልካም ኣለኻ ዲኻ? ቸልሳዊ ሕጋዊ ኣለኻ ዲኻ ማዓረ? ማይ በለ ቀስ ጌርና ንዛረብ፣ ሎም እውን ተሳዒሮም ኣለዉ ብልዎም ኣለዉ ቀስ። ኦይ። ሎም መዓልቲ ደባሲትካ ትረክብ ትኸውን መቸም ካብ ቸልሲ ቁሩብ ተዕርፈካ። እወ ኣጆኻ ክነትወ ደሓን ሸዓ ገለ ክህሉ ስኽ ተዛረብ ማዓረ ዌልካም። እሺ ደሓን ዲኽን? እግዚኣብሔር ይመስገን፣ ከመይ ኣምሲኺ? እግዚኣብሔር ይመስገን ደሓን እየ። ስእሊ ድዩ ዝዝገ ኣለኺ? እወ። Oh, do you wanna open ቪድዮ ክትከፍት ትኽእል? No, you don't have to. Yeah, it's okay. Okay. I'm sleeping now already. Okay. ስእሊ ኣለዋ ደሓን፣ it's okay. ትኽእሊ ኮንኪ ፅቡቅ፣ ሕግዘኪ ቀልጢፉ ሽኮር ክትመስሊ ፕሮሰስ። Just today, for today, don't worry. እንትን ደሓን ንርዳእኒ እዮ ተዳሊኽን ካልእ መዓልቲ ደሓን ተረዲእኪ በሃላይ ካልእ መዓልቲ ደሓን። Just ከመስግነኪ እየ መፅአ፣ ምክንያቱ ብዙሕ ኣብ ናትኪ ይከታተለኪ እና just ብጣዕሚ ኣድቫይስኪ ብጣዕሚ is very nice እና thank you so much። ብዙሕ ክመሃር ጌርክኒ ኢኺ እና ከመስግነኪ እየ መፅአ። Thank you ሽኮሪና፣ I appreciate you። ጓል ክንደይ ዓመት ኢኺ? 22። ወዲ ገዛ ከይተምፅእ እንትኾነ ተስፋ ገብር። እንታይ ኢልኪ? ካብታ ሓንቲ ምኽረይሳ እንድያ ወዲ ገዛኻ ደይ ምምፃእ። I know ብጣዕሚ እንጆይ እየ ዝገብሮ ብጣዕሚ እየ በቃ I don't know why ካብዚ ዝሓለፍክዎ ሂወት ንባዕሉ ብዙሕ በቃ ተማሂረ፣ ምክንያቱ እቲ ስኽ ዝበልክዮ ሲ I don't know ብጣዕሚ ደስ ኢልኒ እየ ዝሰምዖ ነገራት፣ በቃ ኣብ ሕማቕ መገንዲ ከም ዝነበርኩ እየ ዝኣምን። በቃ እንታይ ክብለኪ እቲ መገንደይ ሲ ናብ ራይት ወይ ክመፅእ ኢኺ ጌርክኒ እና ለማዓንቲ ስለ ዝረኸብኩስ ታይም ስለ ዝነበረኒ በቃ ከመስግነኪ እየ ኢለ። Appreciate, thank you። ፅቡቅ፣ ሲንግል ዲኹም ከለኻ ከተተሓሕዘኪ ዋላ ከመይ ኢኺ? Yeah, I'm single. ሲንግል ኢኺ? ኣበይ ዓዲ ኣለኺ? ሽምኪ እንድሕር ጀሚርኪ ብሽምኪ ዕድሜኺ ኣብኡ ከለና ክነብለኪ። Okay ኣነ ዘለኹ ዩጋንዳ እየ ዘለኹ፣ ካምፓላ። ጓል ክንደይ ዓመት ኢኺ? 22 ምሽ? 22 እያ። ቁመትኪ? ቁመተይ እንኳን ሚድየም። Yeah ትመሃሪ ኣለኺ ዋላ ትሰርሒ? ይሰርሕ ኣለኹ። ትሰርሒ ኣለኺ። Okay ሓዳር ዲኺ ትደሊ ዘለኺ ወይስ ዴቲንግ ዲኺ ደሊኺ? ከምዚ ንክትፋለጢ ሌላ ክትገብሪ ዲኺ ወይስ ክትምርዓዊ? Just I don't know በቃ ሕጂ ኣብ ስራሕ እየ ዘለኹ። ወደ future ደግሞ ኣይፍለጥን እዩ። ወደ future እንታይ ደኣ ኤርትራዊ ዲኺ ማዕረይ ወይስ ጎረቤት? ዘዝማር ዋ ተፀገም ኣለዎ፣ ወላ ሓንቲ ፀገም የብሉን። ሰይ ሽኮር። ፀገም የብሉ። ኣነ ከምዚ ዘኽብር ይኹን ሰብ ኣኽባሪ በቃ የእግዚኣብሔር ፈርሓ ዘለዎ ገለ እምበር just ዋላ ሓንቲ ንኣየስ ብዙሕ ዝተፈላለየ ዓዲ እዚ ዓዲ እዚ ዓዲ ገለ ይበሃል ሓደ ሓደ ሰብ። ኣነ ግን ከምኡ ዓይነት ይኣምነሉን እየ። ዝኾነ ይኹን ዜጋ ዋላ ሓንቲ ንኣየ respect ዝበኒ እንተኮይኑስ ዋላ ሓደ። ሰይ okay ሽኮሪና ፅቡቅ። Okay, so ንእሽተይ ስለ ዘለኽስ ምሻባት ንእሽተይ ሓደ 3 4 ዓመት ትፀንሑ ዶ ሓዳር ከይገበርኪ ብሓንሳብ ክፈልጠኪ ዝደሊ ክላለየኪ ዝደሊ ምሳኺ ግዜ ከሕልፍ ዝደሊ ሓቀይ? ከመይ ዓይነት ወዲ ደስ ዝብለኪ? ከመይ ዓይነት ወዲ ብርሃኪ? ቁመቱ፣ መልክዑ፣ ባህርያቱ ግልፅ ከብል እዩ። ኣነ ዝደሊ ከመይ እብለኪ በቃ ዝርደአለይ፣ ከዛ ደሞ ቁመቱ ከዓ መካከለኛ፣ ከዛ ስፖርት ዝፈቱ። እወ ጠባዩ ኸ? ጠባዩ ኸ ዝሕብሕበኪ? ጠባዩ ደሞ ከዓኒ በቃ ንኣየ treat ዝገብረኒ በቃ ከመይ እብለኪ ዝርደለይ በቃ ዝርደለይ፣ ምስኡ ክኾን ተለኹ ናይ ሓጎሰይ እምበይ ናይ ጭንቀተይ ክኸውን ኣይደልን። I got you, I got you. ኣበይ ዓዲ ዘሎ ሕሸኪ? ኣበይ ዓዲ ዘሎ? ኣብ ዝኾነ ዓዲ ዘሎ፣ ኣብ ኤሮጳ ዘሎ okay። ኣብ ኡጋንዳ ዘሎ ክትደሊ ወይስ ኣብ ኤሮጳ ዘሎ ኮላይ? Okay ክላለዮ ክፋለ ክብሉ። ኩሉ ዘሎ። እሺ እሺ። ኣውሮፓ ዘሎ ቢሆን ደስ ይለኛል። ካልሆነ ደግሞ just ናየ ዝርደአለይና ዝንከባኸበኒ በቃ። እኔ በቃ ኣነ ወንድም የለኝም እና ሓወይ የብለይን እና በቃ እሱ ክንዲ ዓብዪ ሓወይ ገለ ኮይኑ ዝሕብሕበኒ ኩሉ ነገር። Thank you ሽኮይና። Okay ኣነ እንታይ ክገብር ደለይካ ሕጂ፣ ብዙሓት እዮም follow ክብሉ ጥዑያትን ሕሙማትን ከምታ ንግጥማ ቪድዮም ከፊቶም ስእሎ ማርያም ኣበይ ዓዲ ትቕመጥ መን እዩ ሽምካ ክድውልሎም ከለኺ ቪድዮ ካብዚኣ ንላዕሊ ክተርእዮም። Okay ገለ ትለ ኣትሕቲ ኣባ ከምዚ ባተሊ ጥዑይ ኣይኮነን፣ block delete። እሺ ዶ? እሺ መዓሪ በቃ ኣብዚኣ ደስ ዝበለትኩም follow ግበርዋ። እዚኣ ንእሽተይ ቆልዓ እያ። እዞም ሰረቕቲ follow ከይትብሉና ኣብዚኣ መፃ please። ናይ ብሓቂ ትደልዩ ተኾንኩም ሽኮር ቆልዓ ጎረቤታችን እያ። እወ ትግራወይቲ እያ። ጎረቤትና እያ። እወ ትግራወይቲ እያ። ባዕሊ ሂበት ትግራወይቲ ዲኺ መዓረይ? እንታይ ኢኺ? እወ። ትግራወይቲ ዛረበለኺ ትግራወይቲ ትኾኒ ኢሉ። እወ follow በልዋ ኢኹም። እዞም follow ድብልኹ ግን ኩሎም ኣፃሪ ምርምር ይክተብሉ እዮም ሓራይ። Okay እሺ። ብራቮ መዓር። Advice ክሕግዘኒ እዩ you know። ኣጆኺ እወ ኩላ ተጠቒምካ ዳ ንብላ ተጠቒምካ ኣጆኺ ኢኺ። Yeah, yeah, you know. Thank you so much. Thank you for coming, beautiful. Okay, thank you so much. Good night. Yeah, thank you, beautiful. Thank you ፅቡቕተይ። Okay, እሺ ቻው bye። 22 ክትከውን ጓለይ ንእሽተይ እኳ ኣለላ። ዘይብኡ ሓሊፍና ኢና እዚ ኩሉ ምኽሪ ንህብ ዘለና። ኣነ ቆልዓ ከለኹ ሰምሃር ብከምኡ ኣነ ከምኡ ንኣሽቱ ከለና እንታይ መድለየና ኢልና እንዲና። ዋይ ኣነ ከምዚአን ክመፃኒ ከሎ በቃ ሕጉስ እየ ድብል ሰምሃረይ። Yeah, so beautiful. ይፀርፍዋ ኣለዉ ውረድ ይብላ ኣላ ሓደ። እወ ሓደ ከም ገለ እኳ ይኾን ሕጂ ሓላዊ ደድልያ ደሎ ኮብካብ ይኮነት እንደልያ ኣፍቃሪ እያ ደልያ መዓረይ። ቤተሰብ ኣይድኩም ብስነ ስርዓት ሓዛ ብክብረት ክስሕቕካ ፀኒሓ ሽኮር ንእሽተይ ኣደላ። ቸልሲ ኣንቲ ዝሰፍቲ ኩዕሾ እዩ ተሪፉ ምስኦም መስለ mute ኢኻ ደለኻ ትፈልጥ ኣለኻ ዲኻ ብሩኽ? ክንሰደሉ ዶ unmute ግበር ኢልና እስከ ፅንሐ። ኣስረድሉ እስቲ። Unmute ምግባር ኣብይዎ ከይኮን ወይ ከዓ ቸልሳዊ ሓወይ ክፈታ ማይክሮፎንካ እሞ ኣስተንፍስ። ብ silent ይኽፈለው ክግበር ደልዩ ታሕቲ ኮንካ በል tap tap። ከነውርዶ እሞኒ ሽዑ ይሰቐል ደሓነይ። እወ ተመሊስካ መፃንሒ ትኸፍት ኮንካ ኣብኡ ጌርና ደቂሱ እውን ክኸውን ይኽእል ብታሕቲ ይፀኒሑ ታሕቲ ዘለዎ ክንጅምር ክብዮም። እቶም ሕጂ ዝመፁ ኣለዉ ብታሕቲ እዮም ደለዉ፣ እቶም ላዕሊ ደለዉ እዮም ዓንቶ ድመፁ ሕጂ ተረዲእኒ። እሺ በል ባዕላ ክንከይድ እዚ ከይ 17 ክንደይ ግዜ እትየካ ኣይተብልኒ ከድላ ሕጂ ተመፂኻ block ክብለካ እዩ። ከይዲ connection ድዩ ኣብይዎ? Hello መዓር ከመይ ደሓን ዲኻ? እግዚኣብሔር ይመስገን። Connection ክሕማቕ ኣሎ። ኣብ ገለ ኣትዩ። Okay mute ግበራ ስጋዕ ready ትኸውን። ካልኦት ኣትዩ ደሓን ክልተ ሰለስተ ሞ ክነእቱ። እወ እትው። ዝሕልሕለን ኢላ እዛ ገዛ። ገዛ ተዝሕልል ኣለኹም ዕዳጋ። ትኩስ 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 ነብሎ። ክተመስግኑ ከይተኣትዉ ሕጂ ግን ደሊቶ። ምስጋና ንካልእ መዓልቲ። ናይ ምስጋና መዓልቲ ክንገብር ኢና። እወ፣ ናይ ናእዱን መዓልቲ ክንገብር ኢና። ወይ ኣነ ተራእየ ናዳ ገይሩ ክሳይ ዝገብረኒ የለን። ተቐበልዮም ክእትወልኪ። እትዮም ኣለኹ። ህያብ መዓረይ ዌልካም። ህያብ ኣብ ሕጂ በፂሑ እምበኣር ቴሌፎን ትደዊልኪ። ቢዚያ። ቢ ፔሸንት ከይዳ። ኣንቲ ተኣትዋ ዘለኽን ኣቲና ክትብላ ኢልክን ዲኽን? ብሎክ ክብለኩም እዞም ኣቲኹም ትነጥሩ ዘለኹም። ሓበሻ ቅዱስ። ሰላም ሰላም፣ ደሓን ዶ ምሲኽን? ከመይ ምሲኻ? እግዚኣብሔር ይመስገን። ደሓን ዲኻ? ዌልካም። እንቋዕ ደሓን ጸናሕክን። ሲንግል ኢኻ? እወ። ቸክ ክንገብር ካብዞም ደግሞ ከይትኸውን ከዓ ምናልባት። ኖ፣ ኣይኮንኩን፣ ሲንግል እየ። እሺ፣ በል ብሽምካ ጀሚርካ ዕድሜኻ፣ ቁመትካ፣ ዘለኸዮ ዓዲ፣ ትደልያ ጓል ንገረና። ስመይ ዮቤል ይበሃል። ዕድመይ 27። ዘለኹ ዓዲ ድማ ኢንግላንድ፣ ሎንደን። ናይ ለንደን ሲ ክስታይ። ቁመትካ ኸ? 182። ውሕ ኢኻ። እንታይ ዓይነት ጓል ኢኻ ትደሊ ዘለኻ? ውይ፣ ሽኮሪና ሽኮሪና ጓል እየ ደሊ። ፌሚኒን እንተኮይና መጻጽ ገለ በቃ። ጓል ጓሎ። ነገር ዘለዋ ክትኮን ኣለዋ። ቁም ነገር ዘለዋ። እወ፣ ብዙሕ ኣነ ይብለይ እንተለዋ ግን ኣይጽላእን እዩ። እስኻ ቁም ነገር የብልካን? ኣለኒ እንድዩ ግን። ማለት ምእላይ የድልየካ ድዩ? ሰርሕ ዲኻ? እወ፣ ሰርሕ። ወረቐት ሒዝካ? እወ፣ ነዊሕ ገይረ ከማን ኣብዛ ዓዲ። እወ። እዋ፣ ቁም ነገር ደኣ እሞ ኣለካ፣ ደሓን ኢኻ ማለት ሲ፣ እቲ ካልእ ከዓ ደሓን ብሓንሳብ ኮንኩም ትሰርሕዎ። ደገ እንታይ ትመስል? እወ። ቁም ነገር ኣለኒ ብርግጽ ቁም ነገር። እወ። ኦኬ። ኣይ ኖ፣ ትላገጽ ከም ዘለኻ ፈሊጠ። ከመይ ትመስል እዛ? ነዋሕ ድያ፣ ሓጻር ድያ፣ ረጓድ ድያ፣ ቀጣን ድያ? ቁመታ ካብ 160 ክትከውን ኣለዋ። ሓበሻ ኸ፣ ማራ ሓበሻ ፈቱ ማለት እዩ፣ ማራ ሓበሻ ተኮይና። ባህላዊት ጓል። እወ፣ ባህላዊት ደይኮነ፣ ኖ፣ ማራ ባህላዊት ክትከውን የብላን፣ ግን ብጣዕሚ ሓበሻ ትፈቱ ክትከውን ኣለዋ። ናይ ሓበሻ ካልቸር ናስ ኣፕሪሺየት ትገብሩ። እወ። ሓበሻዊት። ቲፒካል ሓበሻ ከም ዓዲ ገሊአን። እወ፣ ቀጽል። ቅርጻ ድማ ማእከላይ ቅርጺ ክህልዋ ኣለዎ ብግዲ። ካብ ማእከላይ ንላዕልስ ክኸውን የብሉ። ተተኻኢሉ ማራ ጽቡቕ፣ ማራ ጽቡቕ ቅርጺ ገለ ግን ኣይንግድድን ኢና ከምኡ ማለት እዩ። ኣትሊስት ማእኸላይ። ኦኬ። እወ። ባህሪ ዋይስ ከ ኢልካ ዲኻ ምጽጽት በልክ ውዒቲ ዝሕልቲ? ፌሚኒን ክትከውን ኣለዋ። ጓልጓል። ጓልጓል ብጣዕሚ። ትጻወሮ ኢኻ እቲ ጽፍራ ምልካይ ገለምታት ጓልጓልስ ከምኡ እያ ከምዚ። እዎ እዎ እዎ፣ ክፈቱ ከማን መዓት ከምኡ ዳ። እሺ በቃ ጓልጓሎ ጓልነት ከተኸበሪ ቀዘውዘው ትብሊ ተኾንኪ ራይት ኣብ ሂዛ ኣሊ ኢኺ። ትጸልኦ ነገር ኣብ ጓል? ድጸልኦ ደኣ ኣሎ ግን ዋላ ኣነ ዝጽላእ ህልወኒ እንድዩ። ኩሉ ኣለዎ እንዲ ስኻ ግን ክቕበሎ ይደልን እየ። ማራ ክትሓሚ ይብላ። ምሕማይ ጽቡቕ እንዲ ምስ ጓል ተተሓሓዘ ቀጠታ ግን ብዙሕ ክኸውን የብሉ። ምሕማይ ደኣ ንስኹም ዶ ትቐድሙና ሎሚ ደኣ ምሕማይ ደኣ ኣወዳት ደይትገዱስ። እዎ ምሳይ ክኸውን የብሉን እምበር ምስ ካልእ ብግዲ ሕመ ክትብለኒ ይብላ ንዓይ እምበር። ኣይተተሓምያን ኢኻ። ኣበይ ዓዲ ክትኮን ኣለዋ? ኣብ ዓዲ ግዜ ክትህሉ ኣለዋ ወይስ ኣብ ዝኾነ ካልእ ተልያ ደሓን ኢኻ? ኣብ ኣፍሪቃ? ክሳብ ኣሜሪካ ፍቅድ እያ። ኣብ ዝኾነ ስለ ድኸ ሽግር የብለይ። ኣፍሪቃ እንተላ እውን ሽግር የብሉን፣ ግን ማች ክንገብር ኣለና። ማች ክትገብሩ ኣለኩም እያ። ኣፍሪቃ ተልያ ዋላ ጽቡቅ እያ እዚኣ። ቆልዓ ተልይዋ፣ ሓደ ቆልዓ ተልይዋ ወይ ገለ። ዕድሚኣ እሞ፣ ዕድሚኣ መጀመርታ። ዕድሚኣ ካብ 20 ክሳብ 30። ዋላ ካባይ ትዓቢ ሽግር የብሉ። ያ ኦኬ። ግን ቆልዓ ተልይዋ ሓደ ቆልዓ ገለኸ ማለት ብዙሓት ኣለዋ ሲንግል ሞም ዘለዋ ንሕና ኮሚኒቲ ሓንቲ ቆልዓ ዘለወን ገለገለ ሲ ከመይ ኢኹም ኣብ ከምሳሲ ደሓተኩም ምክንያት ስብኾም እየ ሓደ ቆልዓ ክልተ ቆልዓ ወይስ ኖ ደይፈተንቲ ከ? ኣነ ንባዕለይ ሓደ ቆልዓ ኣለኒ፣ ሽግር የብሉ። ሓደ ቆልዓ። ሓደ ቆልዓ ስ ኦኬ ኦኬ፣ ክልቴኹም ማች። ኣይተመርዓኹን ግን ቆልዓ ኣለኒ ሓደ። ኦኬ ኦኬ፣ ግርም። ኦኬ ጽቡቃት። ሓደ ሓደ እስከ ግበራ ደስ ኢልና ትብላ፣ ሓደ ሓደ ግበራ። ኣነ ከማን ደስ ኢልኒ ኣሎ ዓዲ ግዛ ሓደ ሓደ ግበራ 27 ኮይኑ እምበር። ከምዚ ናይ ዳህላክ ተውዛሕዛሕ ትብላ ብርግጽ ከማኺ ምሽ ጽብቕ እቲ ማራ ከማኺ እኮ። ሽኮይና ብጣዕሚ እየ ጓልጓሎ። ሰብ ማዕረ ክንደይ ጓልጓሎ ምዃነይ ከማን ሰብሲ ኣይፈልጥን እዩ። ሶ ጓልጓሎ ማለት እዞም ፅፍሪ ከይትግበራ ገለ ድብሉ ከምኦም ኣይኮነን። እዚ ሜክኣፕ ከተገበርኪ ፅፍሪ ከተገበርክስ ክፈትዎ እዩ፣ ክሕጎሰልኪ እዩ፣ which is good, you know? ኣይትግበራ ክብሉ ተኻኻብሎም ናብ ወዳት ክቕይሩና ደልዮም ገሊኦም። ሬን ሓደ ሓደ ክፀፋ ፀኒሐን። So ተን ድፈተኹንኦ ፋሎ ግበርኦ ነዚ ሓውና። ኣብ ዓዲ እንግሊዝ እዩ ዝቕመጥ፣ ግን ኣብ ዝኾነ ዓዲ ዘላ ስለ ዝበለ፣ ላቭ ላንጉጅ ካ ሓተትናካን። ላቭ ላንጉጅ ካ እንታይ እዩ? ናይ ፍቕሪ ቋንቋኻ እንታይ እዩ ናትካ? ኣብ ብዙሕ እዩ ናተይ፣ ግን ከምዚ ብህዋሳት እዩ ደስ ዝብለኒ። ከምሽ ከምዚ ብደይ ዘረባ ገለ ትረዳእ፣ ብዘረባ ከማን ክፈቱ ማለት እዩ። ጠባሪ ኢኻ፣ ካብ ጠባይ ፅቡቕ ነገሩ ኣይበሃል። እው ክጥብር ማለት እዩ። ግን ከዓ ትጉሄ ቁኑዕ ከዓ ክኸውን ዝፅዕር እየ። ግን ከዓ ጠባሪ። ንስኻ ብኸመይ ፍቕርኻ ክትገልፀልካ ትደሊ እታ ጓል? እንታይ ዓይነት ባህሪ ዘለዋ? ንኣብነት ሮማንቲክ ተኾንካ ሳሲ ኣብዚ ክሰምዕ ከላሲ ብኸመይ እያ ፍቕራ ተርእየካ ንዓኻ? መፃፅ ተኮይና ደኣ ቀሊል እዩ እኮ ከምዚ ምሽ። ቡን ብምፍላሕ ድዩ? መግቢ ብምስራሕ ድዩ? ብምስዓም ድዩ? ብዘረባ ድዩ? ብምንታይ እዩ ፍቕሪ ናትካ ዝግለፅ? ብጊፍት ድዩ? ጊፍት ዲኻ ትደሊ ካብ ጓል? ጊፍት እኮ ኣይፀልእን እዩ እንተመፅኡ፣ ግን ብዙሕ ኣይፅበን ኢኻ። ኣነ ከምኡ ደይኮነ ሕጂ ከመይ ወደይ ክብሎ እየ እንታይ ኣይገሊፀኻ ኣይክእልን እየ ብዙሕ። ምንክብኻብ ክኸውን ይኽእል። ምትንካብኻብ ካብ ጓል ዲኻ ትፈቱ? ኖ፣ ምክብኻብ ገለ ኣይኮነን። ከምዚ ተፍቅረካ ጓልሲ ተርእየካ እንታይ ኣይ ክገልፃ ኣይክእልን እየ ብዚኣ ወዲ። በቲ ዘለዋ ዓቕማ ደሓን እዩ፣ በቲ ሳቱ ወስዱ ደሓን እዩ። እንተረኺባትኒ ከላል እዩ ይፈልጦ እዩ፣ ግን ክገልፆ ኣይክእልን። ኣሰይ፣ እሺ። He can feel it, he'll know. ብፍቕሪ ስጋዕ ድመፀ ስቕበሎ እዩ፣ whatever it is. ብጨና እያ ደላላ ኣነ። ሓቀኛ ይደል ደሎ፣ authentic. I love that how you said ከለልየ ምስ ረኣኽዎ። And I believe in that. Love ምግላፅ ኣየድልዮን እዩ፣ መፅሓፍ ኣየድልዮን እዩ፣ እንድሕር ኣሎ ኣሎ እዩ። እቲ ብሬቭ ድኾነ ሰብ፣ እቲ ንፍቕሪ ዝኣምን ሰብ ከዓ ክስዕቦ እዩ። ሓቀይ? እወ። ደስ ዘረብኡ ደስ ኢልና ኣነስ። ክትገልፂ ከዓ መዓት ብጣዕሚ ደስ ኣይገርመካ? ይብል። ትገልፅለይ እምበር ንዓይ ከዓ የቐንየለይ። ገልፀልካ ኣለኹ ንዓምባትና ዋል በእዝና እንዲና ንሕዝ ማዓረይ። ከትሕዘካ ደልየ እኳ እየ። ትስደር ኣለኻ ተረድአኒ ኢኻ። እንታይ ትብል ኣለኻ ተረዲእኒ እዩ። Anyway፣ ፅቡቅ፣ ኣዘን ሓደ ሓደ ትፅሕፋ ዘለኻ ንዑ ኢኹም ፋሎው ትብልኦ። ፋሎው ትብልኦ፣ እሱ ከዓ ክፅሕፈልክን እዩ። ሽኮሪና፣ good luck. I hope ንዓኻ የቐንየለይ። Yeah. Thank you for coming. We appreciate you. ደስ እናበለኒ የቐንየለይ። Thank you ሽኮሪና። ሰላም። I hope ሕጂ ድምፀይ መፂኹም። መፂኻ ኣለኻ መዓረይ። Go ahead. ሰምሃር ክትሕግዘካ እዩ። ኣብ ስራሕ ስለ ዘለዉ እኮ እዩ። እሺ። ከመይ እሞ ሰላም ዲኹም? ከመይ ጸኒሕኩም? ኣበይ ዓዲ ኣለኻ? ሰማዕካ ኣላ ድምፂ? ኣብ US ኣለኹ ኣነ። ኣበይ? US ኣለኹ። US። ኣሜሪካ ኣለኻ? ኦኬ፣ ጽቡቕ። ሽምካ መን እዩ? ሽመይ ኪዳነ ማርያም ይበሃል። እዚኣ ሕፅሮት ቃላት እየ ተጠቂመላ ዘለኹ። ሕፂር ምዃን ማለት እዩ። ሓራይ። ሕጂ ካልእ እንታይ ክትሓተኒ? ኦኬ፣ ቁመትካ፣ ዕድሜኻ፣ US ኣለኹ ኢልካ ኣለኻ። So ቁመትካን ዕድሜኻ። ኦኬ፣ I'm 27፣ ቁመተይ ከዓ ሜትሮ 76፣ 7 ኣብኡ ካብ 75 ክሳብ 77። ኦኬ፣ ዕድሜኣ፣ ኣበይ ዓዲ ዘላ፣ ቁመታ ትደሊ ኣለኻ ጓል? ኦኬ። ያ፣ ወይ ኣብ ካናዳን ኣብ ኣሜሪካን ካብ ወፃእ ክኸውን ይኽእል። ዕድመኣ ከዓ ኣነ 27፣ 28 ገብር እንዲ፣ ግን 30 ዝኾነት ኣይፅላእን። Because mature ጓል የደላ። ካብ መናእሰይ ክሳብ 30 ዘላ ማለት እዩ። 30፣ ኖ፣ ኖ፣ ትሕቲ ክትከውን የብላን። 30 ክትከውን። ኣሃ፣ 30 ክትከውን ኣለዋ። እወ፣ ያ። ኦኬ፣ ጽቡቕ፣ ሓራይ። ስራሕ ትሰርሕ ዲኻ? ኦ፣ ያ፣ ይሰርሕ፣ ስራሕ እየ ዘለኹ። ኦኬ፣ ኦኬ፣ ሓራይ፣ እሺ። መኪና ኣይኮንካን ትዝውር ዘለኻ፣ ምሽ? ኦ፣ ይዝውር ኣለኹ። እንዳዘወርካ ትዛረብ ኣለኻ እሞ፣ is it okay? Is it safe? ኦ፣ it's safe. ኤርፎን ኣለኒ። ኦኬ፣ ሓራይ፣ እሺ። እዚ ካልእ እንታይ ክሓተካ፣ እንታይ ዓይነት ጓል ትደሊ ኣለኻ? ማለትሲ፣ እንታይ ዓይነት ባህርያት ኣብ ጓል ደሊኻ ኣለኻ? ኦኬ። ቀንዲ እኮ ኣብ እታ ጓል ክህልዎ ዘሎ ኮሚኒኬሽን ክህልዎ ይኽእል። ኣነ ኣብ ዝርርብ ገለ ኣነ ክዛረብ ገለ ካልኣይ ከዓ እዚ ከምዚ መፀፃፅ ገለ ክትብል የብልካን። You know፣ ገለ መፀፅ ገለ ሌላ ዝዛረብ ገለ ከምኡ ትኾን የብላን። ከማ ክትዛረብ ዋላ ሰማት ትረዲእ ትሕት ኢላ። ኦኬ። ከማይ ትዛረብ ክትከውን ኣለዋ ዋላ ከማይ ትዛረብ ክትከውን የብላን? ከምዛ ከማኸ እምበር፣ ከምዛ ከማኸ ትሕቲ። ኦኬ፣ thank you። ኦኬ፣ ሰለስተ ዘይት ሕጅስ ሓንቲ እታ መፀፀፅ ክትብል የብላን ሒዘ ኣለኹ፣ ግን ካልእ ከዓ ክልተ ባህሪ ናይ ጓል ኣንስተይቲ ምሳኻ ደይከይድ፣ ከምዚ ተኮይናስ ኣይደልያን እየ ትብል። ኦኬ፣ ሓደ ኦርቶዶክስ ክትኮን ኣለዋ ካብ ወፃኢ ገለ። ሳልሳይ ከዓ ከምዚ ኣለክምሽ፣ ከምዚ ነብሳ ተከብር ከዓ ክትኮን ኣለዋ። ቀዳምለስ ነብሳ ተከብር ክትኮን። ኦኬ፣ ነብሳ ተኽብር፣ ነብሳ ትፈቱ። ኦኬ፣ ፅቡቅ። ነብሳ ትፈቱ። ኦኬ፣ ኪዱን፣ ናይ ፍቕሪ መግለፂኻ ወይ ቋንቋኻ እንታይ እዩ? ኣነ እኮ ኣብ ተግባር ገለ እንደ ዝብል ተረዲእክ፣ ከምዚ ኣክሽን ገለ ወስደ ሞር፣ ግን ከምዚ ኣብ ሞር ከምዚ ቫኬሽን ገለ ኪስ ከዓ ፈቱ፣ ኪስ ገለ ተረዲእክ። ኦኬ። ንፅዋን ከም ዝራቢ ሓቂ እንዲ። ያ፣ ፅቡቅ። ሕጂ እወ፣ ማለት ያ፣ ፅቡቅ። መዓት እሞ ደለካ ስኻ ደኣ እሞ ፊዚካል ታች ኣለካ፣ እንደገና ቬኬሽን ትብል ኣለካ፣ ገለ ተግባር ትብል ኣለካ። ስለዚ መዓት ኳሊቲ እዩ። ኦኬ፣ ሶ ኪዱን ኣብ ኣሜሪካ ኣሎ፣ ስራሕ ይሰርሕ እዩ። ሕጂ ከማን ኣብ ስራሕ እዩ ዘሎ። ሶ ጓል 30 ዓመት እዩ ግን ዝደሊ ዘሎ፣ ትሕቲኡ ኣይደለየን ጓል። ኣብ ካናዳ ወይ ኣብ ኣሜሪካ ትነብር፣ ነብሳ ትፈቱ፣ ነብሳ ተኽብር ጓል ኣንስተይቲ ይብለክን ኣሎ። ስለዚ ፋሎው ግበርኦ፣ ብፍላይ ኣብ ኣሜሪካን ካናዳን ዘለኽን ማለት እዩ። ኪዱን ሓወይ፣ ፅቡቅ ዕድል ይግበረልካ። Good luck, drive safe ከዓ። ሕራይ ዶ? ሕራይ ማረ፣ ሕራይ። ቻው። Thank you ሽኮሪና። ባይ ባይ። ኣንታ ርኹስ ተስእ፣ ሰበይቲ ክትረክብ ተስእ። ወላ ኣብቲ ስእሉ እኳ እዩ ከምኡ ደቂሱ ዘሎ። ዋው። ናይ ብሓቂ ድዩ ደቂሱ? I don't know። ወይ ንሱ ደቂሱ ኣሎ ወይ ዝደቀሰ ሰብ ሓቂፉ ኣሎ። ወላ እዛ ስእሉ ናይ ድቃስ እያ እኳ ዲኻ ትፈልጥ፣ ኮፍ ኢሉ ደቂሱ ኣሎ እታ ስእሉ ዋላ። ኣይ፣ ከመይ ውዒልኩም ጽቡቓት? እግዚኣብሔር ይመስገን። ዌልካም ዝሓወይ፣ ደሓን ዲኻ? ጽቡቕ፣ እግዚኣብሔር ይመስገን። ያ። ብሽምካ ንጀምር። ሲንግል ኢኻ? እወ። እሺ፣ መን እዩ ሽምካ? ኣበይ ዓዲ ኣለኻ? ቁመትካ ክንደይ እዩ? ዕድሜኻ ክንደይ እዩ? ኦኬ፣ ሽመይ ብንያም በሃል፣ ዕድመይ 30፣ ጀርመን እየ ዘለኹ። ያ። ቁመትካ ኸ? ቁመተይ 178። ኦኬ፣ ፐርፌክት። ናይ ጀርመን መጀመርታ ገለ ናይ ጀርመን መስለኒ፣ ሕጂ መጀመርታና ናይ ጀርመን ጥዕም ዘለና። ነይሩ ኣንተ ወይ ምሳና ሓድሽ ትበሃል። ኣሃ፣ ነይሩ ድዩ? ኦኬ። ኣብ ጀርመን ሓደ ደቂ ኣንስትዮ ኣሎ ዶ ትብል? ኣቆልና ክንጻርያ። ዋይ፣ እዋ፣ ብዙሓት ኣለዋ። ብዙሓት ኣወዳት፣ ብዙሓት እያ። ኣሃ፣ ኣለኹም። ኦኬ፣ ኣብ ስዊስ ተሳኢነን ኣለዋ ስለ ዝበለትና ጓላት ክንሰዶ ሓትና ጀርመን እውን የብሎምን ኢልና ሓደ ሓውና። ጀርመንስ ብዙሓት። ቢዚ ኾንኩም ኢኹም ትኾኑ ስራሕ ገለ እምበር ኣለዋ፣ ሃ? ያ፣ እቲ ስኻ ትደሊ፣ እሳተን ከዓ ትደላለስ ኣይትራኸብን፣ ኣይትጋጠምን ኮንካ እምበር፣ ተጋጢምካ እኳ ብዙሓት እያ። ኦኬ፣ ጉድ። ኦኬ፣ ሶ እታ ጓል ትደልያ ዘለኻ ከመይ ትመስል? ንእሽተይ ግልጽ ኣብለና፣ ደጊኣን ውሽጣን። ኦኬ፣ ኣነ ዝደልያ፣ ብዕድሚኣ ጀምር። ሜትሮን፣ ያ፣ ሜትሮ፣ ዕድመ ብዘይገድስ፣ ዋላ ጓል 30 ትኹን፣ ኣነ ወዲ 30 እየ። ናይ ዕድመ ብዘይገድስ። ጥራይ ማች ክንገብር ኣላ፣ ክንወሃሃድ ኣለና። ስጋብ 30 ዋላ ሓንቲ ጸገም የብለይ። ኮንፊደንስ ዘለዋ፣ ንመሰላ ትካታዕ፣ ልክዕ ከም ዳሊኖ፣ ከም ዳላ ክሳብ። ብሓቂ። ያ። ሰማይ ካትርኢ ናትኪ ብምሉኡ፣ ያ። ጓል ኣንስተይቲ ንመሰላ በቃ ብዘይገድስ። ድሓር ከዓ ምሳና እንድሕር ምሳይ ትረዳዳእ ኮይና ከዓ ብዘይገድስ፣ ክትወፅእ ትኽእል፣ ሌታ ክትገብር ትኽእል፣ ጥራይ ክትነግረኒ ኣለዋ፣ ኣበይ ከይዳ ኣቢላ፣ ምስ መን ክትከይድ፣ ፃዕዳ ኮይና ድሓር ተራኺብና ሲ፣ ብዘይገድስ። ኣነ ከምዚ ክስታይ ኣይኮንኩን። ያ፣ ከም ዝበልክ ከዓ ጓል ጓለት ዓይነት ጓል፣ ያ፣ ኩሉ ተማልእ ትሰርሕ ከዓ ኣለዋ። ኦኬ፣ ያ፣ ትሰርሕ። ያ። ኦኬ፣ ደጋዊ ግን ደቂ ዝጉባ ብዘይገድስ ኮንፊደንስ ዘለዋ። ብዘይገድስ ተኣምነሉ ክኾን ኣለዋ። ምሻለካ ሕጂ ቀያሕ ብል ገለበል ገለበል፣ ኣነ ሕጂ ንባዕለይ ከድራይ ዳርጋ ጸሊመ። ግን ቀያሕ ከምዚ ከምዚ ኢለ ዝብሎ ጉዳይ የብለይ። ግን በቲ ዘለዋ ነብሳ ኬር ገይራ በቃ ዕግብቲ ክትከውን ኣለዋ ብተፈጥሮኣ። ኣማራጫት ኣለኒ። ኣነ ነዋሕ ነዋሕ ደሊ ብሓፂሩ ስጋብ 70 ትኸውን ነዋሕ ማለት እንደ ናይ ጓል ስጋብ 70 ነዋሕ ድያ ሓቀ? ስጋብ ትኸውን ነዋሕ ፈትየ እያ። 65 ሜትሮ 70 እያ ነዋሕቲ እያ። ያ። ኦኬ። ነዋሕ ጓል እያ። ስድራ ትኸብር፣ ስድራይ ተኽብረለይ፣ ኣነ ከዓ ከምኡ። ያ። ዋዞም ኣሕዋትና ብዘየገድስ ተዓዊትልና። ብዘየገድስ ኣፍሪካ ተሃሉ ገለ ተሃሉ ግን ተተዋሃሂዳ ምሳይ ማች እንድሕር ጌርና ብዘየገድስ ቦታ ብዘየገድስ ካልእ ኩሉ ክመፅእ ክእል እዩ። ያ። ወዘን ኣፍሪቃ ደለኻን ሕጂ ሲ ኣቤላ እያ። ኣብ ኣፍሪቃ ደላ ዋላ ትኾን ኢሉ ኣሎ። ንሕና ናይ ብሓቂ ማች ትገብርኦ ኮንክን እዚ ናተይ ይኸውን እንድሕር ኢልክን ፋሎ ግበርኦ ሽዑ ተብላ። ደጋዊ እያ ግን ንእሽተይ እያ ከሎ ኣይድያ ተትበና ማለት ኦኬ። ዋይ፣ ያ፣ ማእከላይ ቅርፂ። ማእከላይ ቅርፂ። ኦኬ። ቆልዓ ተልይዋ፣ ሓደ ተልይዋ ቆልዓ። ስፖርት ሓደ ዘለዋ። ሓደ ተልይዋ ኸ፣ ቆልዓ ተልይዋ ሓደስ ማለት ናትካ ማች ትኸውን ኣብዚኣ ሲ ሓደ ቆልዓ ተልይዋስ፣ ኣብ ብዙሓት ሲንግል ማም ስለ ዘለዋ ናይ ድሓተካ ዘሎ። ዋሕ ለባም ተኮይና እንድሕር ከምዚ ዝብለክ ዘሎ ኮንፊደንስ ዘለዋ ትርድዳእ ተኮይና ገለ ተኮይና ብዘይገድስ እንተ ከምዚ ንሪኦ ገለ ከም ገለ እንተስታይ ኮይና ግን ትከፋፈል ኢኻ። ማች ብሓፂሩ ትገብር ኣለዋ ምሳይ። ያ። እምበር ናይ ቆልዓ ብዘይገድስ ክንወልድ ኢና ንፅዕር ዘለና። እንታይ ቆልዓ ሓንቲ ብዘይገድስ እሱ ናይ ቆልዓ ግን በቃ ብግልፂ ኮይና ክትዘራረብ ክትክእል ኣለዋ። ኦነስት ዝኾነ ይኹን። ኦነስት፣ ያ፣ ያ፣ ያ። ኣጋቺ፣ ኣጋቺ። ፅቡቅ ዝሓውና። ኣብ ዝኾነ ተሃሉ፣ ዝኾነ ቦታ ጥራይ ንረዳዳእ ብዘይገድስ እምበር ዋላ ሓንቲ። Yeah. Well, I love that. He's open-minded. He just want transparency. ጓልጓሎ ጓል ኣንስተይቲ ቁመታ ንውሕ ዝበለት ትኾን ክፅቡቅ ነገር እዩ። ሓደ ቆልዓ ተሊክ he doesn't mind. And yeah, ሕፅር ምእንቲ ክብለልና ብዙሓት ሰባት ምእንቲ ክነቱ ብዙሕ ኣይሓቶን እዮም ሞር። Thank you ፅቡቅ ሓወይ። እንተን ፋሎ ድበላኻ ባዕልኻ ኢኻ ትንከባኸበን ሰላም በለን ኢኻ። ሽዑ ተፀሓሓፉ ተራኺብካ ግርም ተራኺብካ ከዓ ተመሊስካ ምለስ ትኽእል ኢኻ። እዋሊ ዳሊላ ሓፍተይ ኣነ ብጣዕሚ እየ ዘኽብረኪ። ባርያ ብሓቂ ናትኪ ይስዕቦ እየ ይርድኣኒ እዩ። ከላስ ክኣቱ ከሎ ክኣትውና ኸ ፎሎ በልና ክመፅእ እየ። I will, I will ሽኮይና and thank you so much for coming. Appreciate it. Thank you. Thank you. ቻው ቻው። ሰላም ምሸት። ዋንተ ተስፋ ንገብር ኣለና ዝወዳት ክጥዕሙ ኣትን ማይ ማይ እዛ ዓመት እዚኣስ ዳስ ንዳስ ክትከውን እያ። ምስ ምርዓዋ ከለኽን ብዘይ ጨጉሪ ከይትምርዓዋ ክትቁነና ከለኽንካ። ስራሕ ኣይትርስዕኒ። ዘኪርኒ ጨጉሪ መቆነኒ፣ ጨጉሪ መቆነኒ ናትያኽን ትገዛ ዳህላክ ለንደን ኣትያኽን ትገዝኦ ወይ ካብ ድኳን ከይድክን ኣነ ተመርዐክን ብናትያኽን ትቁነና ብካልእ ከይትቁነና ትምልሶ ድዩ ትምልሶ። ዌልካም። ጓል ኤሪ ኦክ ፊልሞን ተኪ እንኳዕ ደሓን መጻኹም። ይኹሉ ኣለዉ ክልቲኦም ኣይኣተውን ዘለዉ ሰምሃረ። ኣይኣተውን ድዮም? ኣይኣተውን ዘለዉ ገና። ፊልሞን ኣትዩ። ፊልሞን ተኽለ ዌልካም። ተኪ ድዩ? ኦኬ። ሃይ ፊልሞን። ከመይ ኣለኻ? ጽቡቕ ደሓን ዲኻ? ዌልካም። ሰላም። ከመይ ከሰ? ገብረካ እያ። እግዚኣብሔር ይመስገን። መርሓባ ፊሊ፣ እንኳዕ ደሓን መጻኹም። ሰማሪና ሰላም ዶ? እግዚኣብሔር ይመስገን ጽቡቕ ደሓን ኢና። ከመይ ተምሲ? የላ ሰላም እያ። ገርም። ገርም። እንኳዕ ደሓን መጻኻ። ሽምካ፣ ቁመትካ፣ ዕድሜኻ፣ ኣበይ ዓዲ ኣለኻ? ኣብ ዓዲ እንግሊዝ ኣለኹ። ቁመተይ ከዓ ሜትሮን 85። ያ ሽመይ ከዓ ኣበይ ዓዲ ኣለኻ? ኣብ ዓዲ እንግሊዝ? ዓዲ እንግሊዝ እዋ። ሜትሮን 85። ኦኬ ኦኬ። ኣበይ ዘለኻ ደሊኻ ፊሊ ሓው? ኣነ ዳ ኣብ ዓዲ እንግሊዝ ተረኺባ። ዩኬ ዘለኻ ደሊኻ? ኦኬ። ወይ ኣብ ኣፍሪካ? እዋ፣ ኣብ ኣፍሪካ። ኦኬ። ዕድሚኣ? ዕድመ ካብ 22 ስጋብ 26። ኣነ ወዲ 29 ዓመት እየ። ኦኬ። ሶ ካብ 22 ክሳብ 25፣ 26። ኦኬ። እስከ ንፊልሞን እስከ ግለጸልና ባህሪኻ ዝምልከት ሲ ሰለስተ ነገራት እስከ ብዛዕባ ነብስኻ በል። ኣነ ሰብ ብዙሕ ቀልጢፈ ኣይለግኒ። ከምዚ ጠባየ ከዓ ምስ ሰብ ድሕር ተራኺበ ከዓ ብቐሊሉ ከዓ ይፈላለየና ማለት እዩ። ለዋህ እየ። ሰለስተ ባህርያት ናይ ጓል ኣንስተይቲ ምሳኻ ዘይከይድ ወይ ከዓ ከምኡ እንተኮይናስ ኣይደሊን እየ ትብሎ? ማለት ምስ ሰብ ዘይትረዳዳእ፣ ነገራም ጓል ኣይፈቱን እየ ዘረባ። ኮንፊደንስ ዘለዋ ከዓ ብጣዕሚ ፅቡቅ። ያ። ነገራም ዘይኮነት፣ ኮንፊደንስ ዘለዋ። ኦኬ፣ ናይ ናትካ ላቭ ላንጉጅ እንታይ እዩ ወይ ከዓ ናይ ፍቕሪ መግለፂኻ? ፕራክቲካል በቃ ብኣካል ምሻለ። ብኣካል እንታይ? ብኣካል ብግብሪ ትግበርና ምሻሎ፣ ብቃላት ከዓ ቃላትን ብግብሪ ከላይ። ያ፣ ናይ ተግባር ሰብ ኢኻ። እዎ፣ ተግባር። ኦኬ፣ ካብኣ ኸ እንታይ ዓይነት ናይ ፍቕሪ ቋንቋ ትፅበ ካብታ ምሳኻ ትኸውን ትደልያ ጓል? ካባኻ በቃ the same ከም ናተይ ዓይነት ማለት እዩ። ተግባር፣ ኣብ ተግባር ትኣምን እያ። ኦኬ፣ ስራሕ ትሰርሕ ዲኻ ፊሊ? እዎ፣ ሰሪሕ። ፅቡቅ። እዚ ፊልሞን ኣብ ዩኬ እዩ ዘሎ፣ ሜትሮን 85፣ ወይ ኣብ ዩኬ ወይ ከዓ ኣብ ኣፍሪካ ዘላ ዕድሚኣ ካብ 22 ክሳብ 26 ከባቢ ትርከብ ጓል ደልዩ ኣሎ። ስለዚ ተን ትደልዮ I don't know፣ ብዙሕ ዋን ዋን ይርኢ ኣለኹ፣ ንዓኻ እዮም ደለ ይመስለኒ። ስለዚ ንፊልሞን ፎሎ ግበርኦ፣ ፊሊ እውን ተቐበለን ኣዕልሉ። ፅቡቅ ዕድል ይግበረልኩም፣ ደሃይ ግበሩልና ከዓ ማለት እዩ። ኦኬ፣ ቴንክ ዩ ኦኔለይ። ፅቡቅ ዕድል። እሺ፣ ቴንክ ዩ፣ ባይ። ሓደ ሓደ ይፅሕፉ ኣለዉ ግን ካብ ሪኩዌስት ከዓ ኣይሪኦምን እየ ዘለኹ። እስኪ ፊልሞን ክወርድ ይኽእል እዩ። ኦኬ፣ ሌትስ ጎ ዮሳም። ኣቤት፣ ከመይ ውዕልኩም? ሰላም ድዩ? እግዚኣብሔር ይመስገን። እንኳዕ ደሓን መጻኻ። ዲ ክትሰምዓካ እያ። እንኳዕ ብሰላም ፀናሕኩም። ናተይ ፍልይ ዝበለት እያ ንእሽተይ። ሕራይ፣ እሺ። ወዲ 22 ዓመተይ ግን ከዓ ብንእሽተይ ሲ ብጣዕሚ እየ ሓዳር ዝምነ። ናይ ብልቢ እዩ ግን እዚ ከም ዝላግፅ ከይመስለክን። እሺ። ሕራይ፣ ቀፅል። ኦኬ፣ ሕጂ እቲ ሕቶታትክን እንታይ እዩ? ቁመተይ ድዩ? ኖ፣ ኖ፣ ሽምካ ዮሳም ድዩ? እወ፣ ሽመይ ጆሳሚ። ኦኬ። ሽመይ ጆሳሚ፣ ኣብ ካናዳ እየ ዝርከብ፣ ኣብ ቶሮንቶ። ሕጂ ኣብ ቶሮንቶ እየ ዝርከብ። ካብ ኣፍሪቃ እኳ ክንደይ ናይ ብዙሕ ኣይደልን እየ፣ ግን ኣብ ጥቓይ ኣብ ቶሮንቶ ዝርከባ ማለት እዩ። ኦኬ። ኣጠቓላይ ኣብ ካናዳ ዝርከባ። ሚዩት ባይ ደለኹ። ትዛረብ ዲኻ ፅንሒ? ቀፅል በላ። Thank you, thank you ሽኮሪና ኢነር ፒስ፣ thank you። እንታይ ደኣ ፀኒሐ፣ ቪድዮ ዝተኸፈት ዶ? ቪድዮ ክፈት ብሎካ ኣለዎ ትኽእል ተኾንካ ትኽእል ዶ? ኣይ፣ ኣይክእልን እየ፣ ቪድዮ ሲ ይትረፈኒ። ደሓን፣ ፀገም የለን፣ ፀገም የለን፣ go ahead። እወ፣ ሕጂ ኣነ ብንእሽተይ ክምርዖ እየ ዝደሊ፣ ሰባት ግን ንእሽተይ እንዳበሉ ሸጊሮምኒ። ግን ኣነ ፀገም እዩ። ፀገም የብሉን። እወ፣ ስራሕ ኣለኒ፣ ምሻለክ ሰሪሐ ዝኣቱ ሰብ እየ። ናይ ባዕለይ ገዛ ከዓ ተኻርየ ነበር እየ። ኖ፣ ንክስታይ እንታይ መሲካ እንድሕር ንዓኻ ፃውዒትካ ኮይኑ ናይ ብሓቂ ትደልዮ እንድሕር ኮንካ፣ ካብ ልብኻ ትደልዮ እንድሕር ኮንካ እቲ ፍቕርን እቲ ሓዳርን፣ why not? ንዓኻ ትመስል ረኺብካ ከምዚ ከማኻ ካብ ባህጊ ናይ ሓዳርን ናይ ውላድን ደለዋ ተልዩ እንድሕር ተፋቂርኩም ብሓንሳብ ተገይርኩሞ ወላ ሓንቲ ፀገም የብሉን። ጥራይ ስኻ ዝግባእ ቤሲክ ነገር ተሊካ ክትጅምሩ ስኸ ይከብደኩም ምእንቲ በቃ ፅቡቅ ነገር እዩ። ሕጂ ጓል ክንደይ ዓመት ኢኻ ትደሊ ዘለኻ? ኣነ ጓል ካብ 18 ንላዕሊ ዘላ ክሳብ 21፣ 20 ክሳብ 19 ዘላ ከምኡ። እሺ፣ ቁመትካ ስኻ ክንደይ ነይርካና ዲኻ ቁመትካ ገለ? ኣይነገርኩኹምን፣ ቁመተይ ሜትሮን 75። 75፣ ኦኬ። እሳ ከመይ ዓይነት ጓል ኢኻ ትደሊ ዘለኻ? ደጋኣን ውሽጣን እስከ ቁርተ ግልፅ ኣብለልና። ናይ ቤተክርስትያን ዝዓይነታ ዋላ ተዘይበልኩ ግን ናብ ቤተክርስትያን ንእሽተይ ኣድህቦ ዘለዋ። ኣነ እውን ሙሉእ ናብ ሙሉእ ናብ ቤተክርስትያን ኣይኮንኩን። ግጅፋ ድዩ ገለ መለኣ ድዩ ከዓ ማእከላይቲ ቁመታ ብዘይገድስ ብዙሕ ኣይኮንኩን ኣብ ቁመት፣ ካባይ ጥራሕ ክትነውሕ የብላን። ንባዓካ ይብላን። እሺ፣ ቤተክርስትያን ብዙሕ ኣይኮንኩን ዲኻ ኢልካ? ብዙሕ እየ። ኖ ኖ፣ ማለተይስ ኣኽራሪ ኮንኩን ግን ይኸይድ እየ፣ ግን ከዓ ምስታውን ናብ ቤተክርስትያን ሲ ሞር ትኸይድ ሲ ትብለኒ፣ ንዓይ እውን ትልክመኒ ቡጌራ ማለት እዩ። እሺ፣ ተረዲእና። ኦርቶዶክስ ዲኻ? ኦርቶዶክስ ድያ ትኾን ደላ ወላ ካልእ ሃይማኖት እያ? ኦርቶዶክስ፣ ኦርቶዶክስ። ምክንያቱ መወዳእቱ ዝኾነ ኣይሰማዓካን እዩ በበይና ሃይማኖት ኮንካ። ኦኬ፣ ደሓን። ያ፣ ፅቡቅ፣ ደሓን። ፕረፈረንስ ወላ ፀገም የብሉን። ኦኬ፣ እስኻ ተሊዋ ከምዚ ክትቀርበኒ ኣይደልየን እየ ትብሎ ነገር እንታይ እዩ? ትፀልኦ ነገር? ትፀልኦ። ጨቅጫቃ ዘይኮነት። ጫጫቃ፣ ኦኬ። እዎ፣ ማለተይ ዝኾነ ነገር ተረዲኣ ክትምልስ ትኽእል ጓል፣ ተረዲኣን ዝኾነ ናይ ምርዳእ ዓቕምስ ዝኾነ ብልፅ ዝበለት ጓል ልብም ኢላ። ከመይ እስኻ ባህርኻ ከም መንእሰይሲ ብሱል እየ ዶ ትብል፣ ምሽክን እየ ዶ ትብል፣ ውዑይ እየ ዶ ትብል፣ ንእሽተይ ስለ ዝኾንካስ እንታይ እዩ እቲ ባህርኻ? ኣነ ከም መንእሰይ መጠን ከም እንታይ ዝበሃል እዩ፣ ሕጂ ኣብዛ ሰዓት እዚኣ ዝሕል ዝበልኩ ሰብ እየ። ምኽንያቱ ያ ዝሕል ዝበልኩ ሰብ እየ። ኣነ ኣብዛ ሰዓት እዚኣ ማእከላይ ተረጋጊኤ ዝኾነ ነገራት ክውስን ዝደሊ። ያ ተረጋጊኤ ዝውስን፣ ናብ ዝኾነስ ብቕልጡፍ ዝኣትዎ ነገር የብለይን፣ ኣይኣቱን እየ ብዙሕ። So ተተላለኻ ጓልሲ ኣብ ውሽጢ 6 ወርሒ ተፈቲኻያስ ክትምርዖ ኢኻ ኣብ ውሽጢ ዓመት። ንእሽተይ ኢላሲ ሓዳር ኣይገብረለይን ኢላ ክትሓስብሲ የብላን። ሓዳር ኢኻ ትደሊ ዘለኻ። ሓስብ የብላን። እወ ሕጂ ብቅድሚ ሕጂ ብዙሕ እንድየ ፈቲነ፣ ግን ንስኻ ትላገጽ ኢኻ ዘለኻ፣ ቁም ነገር ኣይኮንካን። ኣነ ናይ ብሓቂ እየ ዝብል። ኦኬ። ግን ሰብ ዝኣምነኒ ስኢነ። ሕጂ ናይ ኣቦይ ታሪኽ ክደግሞ ደልየ። ዋላ ስድራይሲ ከምኡ እዮም ተመሪዖም፣ ደቂ 17 ገለ ከለዉ እዮም። 18። ዋ ጽቡቓት። ከምኡ ትደልያ ትኾንኩም ብዙሕ ሰብ ኣሎ ብንእሽቱ ከሎ ክምርዖ ዝደሊ ደቂ ኣንስትዮ ኣለኽን። ምስ መሰተኻ ምምርዓው ከዓ ብሓንሳብ ተዓብዩ ማለት እዩ። ብሓንሳብ ቢልድ ትገብሩ ኩሉ ነገር ማለት እዩ። ከምዚ ሃይ ስኩል ስዊትሃርት ትኾኑ ኣለኹም ማለት እዩ። So ኣበይ ዓዲ ደላ ኢኻ ትደሊ ዘለኻ ንስኻ? ኣብ ካናዳ ትኮን ኣለዋ፣ ኣብ ካልእ ሃገር ተልያ? ኣብ ካናዳ፣ ኣነ ኣብ ካናዳ እየ ዝብል። ኦኬ፣ ክቐለልካ ምእንቲ። ያ ኦኬ። So ላቭ ላንጉጅ ከ ናይ ፍቕሪ መግለጺኻ እንታይ እዩ ንዓኻ? እንታይ ጓልስ ብኸመይ ኢኻ ትሕዛ? ብኸመይ ኢኻ ፍቕርኻ ተርእያ? ብምንታይ ከ ንሳ ንዓኻ ፍቕርኻ ተርእየካ ትደሊ? ዋ እዚኣስ ከባድ እያ ንክትገልጻ። ግን ኣነ እውን ከምዚ እቲ ዝበሎ ዓንተይቲ ወዲ ስድራይ ተኽብረለይ፣ ስድራ ዘኽብረላ፣ ተኸባቢርና ማለት እዩ። የኽብራ፣ ድሌታ ነገር የማልኣላ ኩሉ ነገር። እቲ ዘይከኣል ከዓ ቀቲላ ኣይከኣል እዩ። እንተዘይኮይኑ ከምዚ ግዜ ከም ዝኸውን ምርዳእ ዲኽኒ። ያ ብዝተረፈ ከዓ ቫኬሽን ድዩ ዝኾነ ድዩ ተሰማሚዕና ኣብ ዓመት ድዩ ኣብ 6 ወርሒ ድዩ ከምኡታት ዓይነት ብዙሕ ነገር ተመላሊእናን መሊኤ ንኽእል ማለት እዩ። እሺ መዓረ፣ እዚ ንእሽተይ ትብል ዘለኹም ንስኻትኩም ኣይኮንኩም ህይወቱ ክትነብርሉ፣ ዕድመ ኣይኮነን፣ ናይ ተመክሮን ብስለትን ስለ ዝኾነ ንእሽተይ እዩ ገለ እንዳበልኩም ሰብ ኣይትድሃሉ። ሕልሚ ኣለዎ፣ ኣምላኽ ኣብ ልቡ ደቐመጠሉ ነገር ኣለዎ። እቲ ደይፈልጦ ከዓ ብሓንሳብ ኮይኖም ክድህስስዎ፣ ብሓንሳብ ኮይኖም ክፈልጥዎ እዮም። So thank you ሽኮሪና for coming። ንኣሽቱ ከለኽን ናብራ ክትገብራ ትደልያ ነዚ ሓውና ደስ ትበለክን ፋሎ ግበርኦ። ካብ ልቡ እዩ ከምኡ ደልዩ። እግዚኣብሄር ንዑ ከምኡ ሓሳብ እንድሕር ሂብዎ ኣምሹር ከኣለኻ ሓንቲ ብዚ ከምኡ ትደሊ ኣብ ካናዳ ትቕመጥ ተኾንኪ ፋሎ ግበርዮ፣ ተዘራረቡ። ንእሽተይ ከለኻ ብሓንሳብ ኮንካ ኩሉ ነገር ብሓንሳብ ኮንካ ክትሃንፆ ትኽእል ኢኻ። ብሱል ኢኻ ከዓ ትመስል። Thank you ከዓ ድሌትካ ምፍላጥካ እቲ ዝዓበየ ነገር። ንእሽተይ ኮይኑ ድሌቱ ዝፈልጥ ከዓ ፅቡቕ እዩ። So Thank you, thank you so much። ብጣዕሚ ናትኪ ፋም ኢኻ። Thank you. Thank you ሽኮሪና፣ thank you መዓሪ፣ appreciate you my love። ኦኬ፣ ብሩኽ መዓልቲ። Thank you፣ ብሩኽ መዓልቲ። ዕድሚኡ ትብላ ዘለኽን 22 እዩ። ኣብ ቶሮንቶ ካናዳ እዩ ዘሎ። 22 እዩ። ፅቡቓት ዕድሜኽን ስዕ ቁጥብ ኣቢልካ ደቂ 45 ፋለው ከይትብሎ። ኖ ይሰርሕ እዩ። ካብ 18 ክሳብ 22 ዘሎ እዩ ከዓ ደልዩ ዘሎ። ይሰርሕ እዩ። ናብርኡ ከዓ ተኻሪዩ ዝነብር፣ ባዕሉ እዩ ዝነብር፣ ኩሉ ነገሩ ነብሱ ዝፈልጥ ዘሎ ሰብ እዩ። So you know ዕድመ ንእሽተይ ስለዝኾነ ኣይከውንን ማለት ኣይኮነን። ሳምታይምስ ልቦና ዘለዎም ሰባት ኣለዉ you know። ኦኬ፣ እሱ እኳ ደይፈርሐ ሓዳር ስስኻትክን ፈሪሕክን ኣትሎም ጎ ተገምጥሎ እኳ እዩ ደሎ። ደሓን ከዓ ፅቡቅ እዩ ክሳይ ምግባርክን። ዌልካም። መን ኔክስት? 44። 44 ኢሉ ኣትዩ ዘሎ። መርሓባ። ተቋጥሮ። መርሓባ። ሰላም ዲ፣ ከመይ ኣምሲኻ? ሰላም ዲ፣ ከመይ ኣምሲኽን? ፅቡቅ እግዚኣብሔር ይመስገን። መን ክንብል ሽም? ቢኒ። መርሓባ ቢኒ። ኣበይ ዓዲ ኢኻ ዘለኻ? ቤልጅም። ቤልጅም። ዕድሜኻ፣ ቁመትካ? ዕድመይ 25። ቤልጅም። ቁመትካ? ቁመተይ ከዓ ሜትሮን 77። ሚት ግበራ ማዕረይ። ክሳይ ከይገብሩካ ከዓ ዝኾነ መስተ ነገር ኣይተርኢ ከየብሉና ምእንቲ። ኦኬ ቢኒ ሓወይ፣ ኣበይ ዓዲ ዘላ ኢኻ ደሊኻ ቢኒ? ኣብ ዝኾነ ኣብ ኤሮጳ ጥራይ ይኹን። ኣብ ኤሮጳ ጥራይ ትኹን። ዕድሜኣ፣ ቁመታ? እዋይ ቁመታሲ ካብ ሜትሮን 62 ንላዕሊ። ኦኬ፣ ሜትሮን 62 ንላዕሊ ኣብ ኤውሮጳ ዘላ። ዕድሜኣ? ካብ 19 ክሳብ 25 ገለ። ሓዳር ዲኻ ትሓስብ ዘለኻ ዋላ ሪሌሽንሽፕ ሕጂ? ያ። ዋላ ንሓዳር ቅሩብ ኢኻ ዘለኻ? ያ፣ ዋላ ንሓዳር ቅሩብ እየ። ቅሩብ ኢኻ ዘለኻ። ናብራ ስኮብል ጸልየ ኣለኹ። ሕራይ፣ ትሰርሕ ዲኻ? እዋ ለይትን ቀትርን። ሕራይ፣ ትሰርሕ እንተኾይንካ ጸገም የብሉን። ነብሱ ዝኸኣለ ሰብ ከምኡ ክብል ጸገም የብሉን። ኦኬ፣ ሰለስተ ጠባያት ናትካ እስከ ንገረና። ብኸመይ ትገልጾ ነብስኻ? እዋይ ኣታ ነብስኻ ባዕልኻ ክትገልጻስ ክኸብድ ኣይከብድን? ደሓን ዋላ ሰባት ዝብሉኻ ከምዚ ኢኻ ዝብሉኻ ምሻሎ። ኦይ፣ ሰባት ደኣ ምስኪን ኢኻ ብሉኒ። ምስኪን ኢኻ ብሉኒ ሰባት ደኣ፣ ግን I don't know። ግን ምስ ሰብ ናይ ምርዳእ ተኽእሎ ግን ብጣዕሚ እንታይ ዝበሃል ኣለኒ። ኦኬ፣ ትረዳዳእ ኢኻ፣ ምስኪን ኢኻ። ኦኬ፣ እዚአን ክልተ ክንወስደን ንኽእል ኢና፣ ፀገም የብሉን። ናይ ጓል ኣንስተይቲ ባህሪ ወይ ጠባይ ምሳኻ ደይሰማማዕ፣ ከምኡ እንተኮይናስ ኣይደልያን እየ ትብሎ ሰለስተ። እዋይ፣ ከም ደሴ ክዛረብ ግን መሰል ኣለኒ ምሽ? መሰልካ እዩ፣ ድላይካ። እዋይ፣ ከም ብዛዕባ ብዚ ሃገርና ተኮይኑ ደጋፊት ገለ ክትከውን የብላን። ሶሪ፣ ኣይትሳቂ፣ ዳላክ ኣይተፍርኒ። ደጋፊት ክትከውን የብላን። ካልኣይ ነገር ከዓ ደጋፊት ኩዕሶ ኣርሰናል ገለ ክትከውን የብላን። ካሊእ ደስ ኣትደግፍ። ኣነ ኣርሰናል ጥራይ ክትድግፎም የብላን። እዋይ። ባርሳ ከዓ ተወሳኺ እዚኦም ክልተ ክትድግፎም የብላን። ካሊእ ደስ ኣትደግፍ። ሕራይ፣ ሳልሰይቲ ጠባይ። እዋይ፣ ጠባያስ በቃ በሽቃጥ ጓል ምሻላ። ከመይ ማለት? በቃ ስኢላ ጓል ማማ። ኦኬ፣ ከምኡ ክትከውን የብላን። ከምኡ ክትከውን ኣለዋ። በሽቃጥ ኢኻ ደሊኻ? በሽቃጥ ደለ። እሞ ክተበሽቅጣ ዲኻ እስኻኸ? ተወሳኺ ክውስኻ እንታይ ደኣ? ኦኬ፣ ክተሕንቅቓስ ትኽእል ኢኻ። ብጣዕሚ። ኦኬ፣ ሕራይ ፅቡቅ። እሞ ዋላ ንዕነተን ክትሕንቅቓ ትደልያ ምሕንቃቅ ከሊኦምና ትብላ ዝነበርክን ሎም መዓልቲ በዓሉ ብኢዱን ብእግሩን መፂኑክን ኣሎ ዘሐንቅቐክን ወዲ። ስለዚ ቢንያም ኣብ ቤልጅዩም ኣሎ፣ 25 እዩ ዕድሚኡ። ካብ 19 ክሳብ 25 ዕድሜኹም ኣብ ሙሉእ ኤውሮጳ ዘለኽን ኣዋልድ ድልው ኣሎ። ዋላ ንሓዳር እኹል እዩ፣ ሰሪሑ ዝኣቱ፣ ለይትን ቀትርን እየ ዝሰርሕ ይብል ኣሎ። ንሳ ምስ መፀት ግን ገሊኡስ ክትቅንሶ ኢኻ ትስራሕ ምሽ? እዋ፣ ናይ ለይቲ ስራሕ ንቕንሶ፣ ናይ ቀትሪ ግን ናብ ንቡር ንብለ፣ ናብ 8 ሰዓት። እወ እወ፣ ብራቮ። ኣበይ ኮንካ ደኣ ክትሕንቅቓ እሞ? ደጋፊት ተኾነ ደኣ እስኻ ክስታይ ክተብል፣ ባንዴራ ክትእክብ ክትፋግኡ። ውይ ዳህላክ ሓብተይ እንዳገበርኩ። ጉዳይካ ደኣ ግበር። ተባዕ ክኾነ እየ ዝብል ኣነ፣ ብናተይስ ተባዕ ሰብ ምዃን እየ ድፈቱ። ትብዕ ክትብለሊ እየ ዝደሊ። እሺ፣ ኣለዋ ሰብ ባንዴራ ስሕቕ ኣለዋ ኣብዚ። ፋሎ ግበርኦ፣ ፋሎ ግበርኦ ከይትሕልፎ። ያ፣ ሶ ፎሎ ግበርኦ ንቢኒ፣ ኣብ ቤልጅየም እዩ ዘሎ እዚ ንእሽተይ ሓውና። ፎሎ ግበርኦ። ፅቡቅ ዕድል ይግበረልካ ቢኒ ሓወይ። Thank you. Thank you ቢኒ ማዕረይ፣ thank you for coming። ፅቡቅ እዩ። ካልእ መዓልቲ ከዓ ምሳእ ደይሰለጠካ ኣጆኻ ሕራይ። እዋል እሺ መፅእ። በቃ ብሩኽ ምሸት። Thank you። ኣምላኽ ምሳኻ ይኹን። እሺ ኦሬን፣ ኦሪ ድዩ ኦሪ? ኦሪ ሾው። ሰላም ሰላም ደቂ ዓበይቲ፣ ከመይ ኣለኽን? ከመይ ምሲኻ፣ ደሓን ዲኻ? ከመይ ከ ቀትሪ ደሎ፣ ባና እዋን ስራሕ እዩ ደሎ። ቀትሪ ደሎ። ኦኬ፣ ኣበይ ዲኻ ዘለኻ? ኣነ ካናዳ ኢና። ካብቶም ከጥንሱኒ ክሳይ ዝቡን እዮም ኣብቲ ኮመንት። ንሰክ ሓደስ መወለድኩ ክንደይ ኢሉ ዝፅሕፈሊ ኣብቲ ሓንቲ። ካብቶም ከጥንሱኒ ቮለንቲር ዝገበሩ ሓደ ኢኻ። ሰብ መታ። ኮመንት ኣስሓቐኒ ዝቐትለኒ ነይሩ። እንታይ መዓት እየ ዝብለካ ነይሩ። ሕጂ እንታይ ሓደ ሓደ ግዜ ሲ በቃ ከምዚ ሕጂ ገሪምክዮ ዘለኺ ናይ ትግርኛ ኣልባሳት፣ ግርማ፣ ቁኖ፣ ገለ ኩሉ ማይለ ክትመፅእ ከለካ ኣነ ከምኡ እየን ደስ ዝብላኒ። ኣነ ወዲ ትግርኛ ካብዞም ወዲ ትግርኛ ግእዛዊ ኣኽራራዊ እንደ ሕጂ ከምኡታት ደስ ዝብለኒ፣ ተረዲእኪ ሕጂ? ብኸመይ ኢኻ? That's why ሕጂ ማለት ኣብ ወዲ ሰብ ኩሉ ነገር ሙሉእ ኣይኮነን፣ ግን ሕጂ ኣብ ገለ ገለ ሓሳባት ምኽሪ ክትብል ከለኻ ገሊኦም ወይ ገሊኦም ዝድግፍዎ ኣለዉ፣ ዘይድግፍዎ እውን ኣለዉ። ስፔሻል ሕጂ ወዲ ሰብ ከምኡ እዩ፣ ኩልና ከምኡ ኢና። ኣነ ናተይ ርእሱ ዝኸኣለ ጉድለት ኣለኒ፣ ርእሱ ዝኸኣለ ፅቡቕ ነገር ኣለኒ። ሕጂ ኩሉ ሰብ ኣነ ዝገብሮ ክቕበሎ ማለት ኣይኮነን። ሕጂ ሓንሳብ ሓንሳብ ካብ ከምዚ ሕጂ ለቢስክዮ ዘለኺ ኬፍ ኣለዋ ገለ። ንሳ መፀካ ሽዑ ቮለንቲር ትገብር ኣብ ታሕቲ ኮንካ። ያ፣ ቆልዑ ከዓ ፈትየ፣ ገርመኪ ቆልዑ ፈትየ ገለ። ሶ ሕጂ ሓንቲ ምልክዕትን ለባምን ፅብቕትን ጓል ሂዋን በዓልቲ ቤት ኣላትኒ። ሕጂ ሳ ኣርባዕተ ቆልዑ ኣለውና፣ ኣርባዕተ ቆልዑ ኣለውና፣ ክልተ ጓል ኣላትና፣ ሰለስተ ወዳት ኣለውና። ክብሪ ንኣምላኽ። ግን ከዓ ሕጂ ካብዚ ንላዕሊ፣ ሓንሳብ ሓንሳብ ካብዚ ንላዕሊ ሕጂ ሰበይተይ ከዓ ናፅነት ናታ ክትዕርፍ ክትሰርሕ ምሻለኪ ኩሉ ነገር ስራሕ ግዲ ገንዘብ ጥራይ ኣይኮነን። ደገ ምውፃእሲ ንባዕሉ ፅቡቅ ነገር እዩ ነው። ሕጂ ክትዕርፍ ስለ ዘለዋ ሕጂ ከም በዓል እዚ ሓደ ሓደ ግዜ ተምፅኦ ኣልባሳት ለቢስኪ ናይ ትግርኛ ክትመፅእ ከለኺ ከላ እዚኣስ በቃ እንታይ ደኣ እሞ ገለ ትብል። ሕጂ ካብኡ ዝተበገሰ እዩ ሓደ ሓደ ግዜ ኮመንት። ቲክቶክ ኣለዋ ዶ ሰበይትኻ ይብላን ብሮዘረይ? ትፍታሕ ኢኻ ሎማዓንቲ። ሎ ሎ ሎ፣ ከምኡ ዝበሃል የለ። ንሕና ኣነ በዓልቲ ቤተይን ፍሪደም ኣለና፣ ናፅነት ስፒች ኣለና you know። ተራስነኒ ኢኻ ነርካ። እዚ ኩሉ ሕጂ በዓል ሓዳር ከለካ ሕጂስ ናይ ብሓቂ ተትመስለኒ እንታይ ይበሃል እዚ ሕጂ? ስኻስ እንታይ ትበሃል? ሕጂ እውን እኮ ጌጋ ኣይኮነን። ሕጂ እንታይ ኣሎ መሲልካ ኣይሓዝክንን እምበር፣ ሰበይቲ ኣብዚ ሕጂ ኣርባዕተ ቆልዑ ወሊድና ኣለና። ንዖም ብዝግባእ ክንዕብዮም ኢና ክልቴና ኮይና ማለት እዩ። ተረዲእኪ? ሕጂ ኣነ ቆልዑ ፈቱ ድሕሪ ኮይነ፣ እሞ ከዓ እስኺ ናይ ቆልዑ ድሌት ድሕሪ ሃሊኪ እንታይ ፀገም ኣሎ ሓፍተይ? ከምዘን ደሓን ውለድ ተደሊኻ ትብላ ድያ? ዘሎ ከምኡ ይኮነትን። ሕጂ ኖ ኣታክ ኣይትግበርዮ፣ እቲ ሓሳብ ኣይትቀይርዮ እሞ። ኣይተላእኽዎን፣ ኣንድ ፀላእኽዎ ብፍቓድ ተኮይና ደሓነይ። ጃጅ ንገብር ኣይንፈርድ ኢና እኳ ብፍቓድ። እንታይ ኣሎ መሲልኪ፣ ወዲ ሰብ ሰብኣይ ብተፈጥሮ ዓቕሚ ተሃልይዎ፣ ብቕዓት ተሃልይዎ፣ ክዕቢ ክእል ተኮይኑ ክወልድ ግቡእነት ኣለዎ። እሺ፣ ኣብ ናትኩም ከምኡ ድዩ? ተፍቅሪ ዲኺ ንስኺ? ከመይ ማለት እዩ? ከመይ ይረኣየኪ? ሰብኣይ ክወልድ ኣለዎ ኣንኳይ ዶ ክድረብሲ ጥርሑ ዘሎ እኳ ንጋዶ። ኖ፣ ኣነስ ደሓን ናተይ ኣይኮነን ደሎ ፕሮግራም። ንስኻ ሕጂ በዓል ሓዳር ከለኻ ስኻ ክትገብር ኢኻ መፂኻ ዘለኻ ኣብዚ። ሳምሩ ኸ እንታይ ትብል እዚ ሓሳብ? እንታይ ርእይቶ ኣለኪ? ኣብ ምንታይ ኦሪ? ፅንዕትን ማለት እዩ። ኤኒወይ ደሓን ኣብቲ ሓሳብ ክንምለስ፣ ኣነ ሓፈሻዊ ድሕዝክንኦ ዘለኽን ሳፖርት ክገብር እየ ኣትየ። ፅቡቅ ነገር እዩ። ንሕና ኣብ ሕጂ እዋን ከም ሕብረተሰብ እሞ ከም ትግርኛ ኣዚና ወዲቕና ዘለና ሕብረተሰባት ኢና። ብዓዲ፣ ብስእልካ፣ ብኣውራጃ፣ ብገለገለ ዘየርብሕ ነገራት ማለት እዩ። ተረዲእኪ? ንሕና ትግርኛ ትግርኛ ኢና፣ ኣብዚ ኣለና ንሃሉ። ስለዚ ኣይኮነን ኣብ ሰራየ ወይ ኣብ ሓማሴን ኣብ ኣከለጉዛይ ዘሎ ሲ፣ ወላ ኣብ ኢትዮጵያ ኣብ ትግራይ ዘሎ ትግርኛ ከማን ክንዋሰብን ክንፋቐርን ክንተሓላለን፣ በቃ ቀፃልነትና ዕቤትና ዘርእና ክነበዝሕ እዩ ዘለና። ሶ እዚ ጀሚርክንዎ ዘለኽን ፅቡቅ ነገር እዩ። ክንደይ ሰብ ሰኣን ኣፍ፣ ሰኣን ርሕቀት ቦታ፣ ኣከባቢ ዘይምርካብ፣ ክወልድ ክምርዖ ኩሉ እንዳሃለዎ እንከሎ ሽገር ኣሎ። ስለዚ ቀፅሎ። በዚ ሒዝክንኦ ዘለኽን ከዓ ኣብ ጋማ ኣራኺብክን ኣብ ጋማ በፂሖም ክትዕድማና፣ ኣብቲ ዕድመ ካብ ዕዱማት ኮይና ክንመፅእ፣ ኣቦታት ኮይና ወሓስ ትካል ክንብል ይላቦ። ሰሰናዩ። Thank you. Thank you ዝሓወይ። Thank you መዓሪ። Thank you for coming. ነመስግን። ክትድይቡ ከለኹም ጋሽ። ምናልባሽ ከም መእረምታ ማለት እዩ ንኦሪ ወሪዱ ዳ እምበረ ኣብዚኣ ከምዚ ፅቡቅ እዩ ትርኢቶ፣ ኣወንታዊ እዩ። ግን ምእንቲ እቶም ካልኦት ከዓ ክስታይ ከምዚ ብጌጋ ከይርድእዋ ምእንቲ ንሕና ኣብዚ ንዝተወሰነ ብሄር፣ ንዝተወሰነ ሃይማኖት፣ ንዝተወሰነ ቦታ ኢልና ኣይኮናን እዚ መደብ ጀሚርናዮ። ዝኾነ ይኹን ኣነ እንዳህላክ እንመልኮ ቋንቋ ዝዛረብ ሰብ ኣብዛ ገዛ መፂኡ መፃምድቲ ወላ በምሓርኛ ወይ መሓዛ ዋላ በምሓርኛ ከማን ዝዛረብ ሰብ መፂኡ ኣብዚ ገዛ ማች ክረክብ ናቱ ይኽእል እዩ። ስለዚ ብፍሉይ ነዚ ብሄር እዚ ነዚ ሃይማኖት እዚ ኢልና ኣይከፈትናዮን እዚ መደብ ማለት እዩ። ጥራሕ ግን ንሕና ኣብ ስደት ተሰዲድና ዘለና ብፍላይ እቶም ሓበሻ ንበሃል ህዝቢ ሲ ስለ ንፅገም ዘለና፣ ብፍላይ ገለገሊኡ ቦታታት ኣሕዋትና ዘለዎ ብጣዕሚ ሩራል ስለዝኾነ ሰባት እውን ክረኽቡ ስለዝሽገሩ ኢና ነዚኣ ሜድያ ወይ ከዓ ነዚኣ ሜድዩም መራኸቢት ከፊትናያ። ስለዚ ምናልባሽ ብጌጋ ከይትርድኡና፣ ማንም ሰብ ዌልካም እዩ። ጥራሕ ኣነን ዲን ንመልኮ ቋንቋ ይዛረብ ማለት እዩ። ኣነ ኣምሓርኛን ትግርኛን ክዛረብ ይኽእል እየ። ዋላ ብእንግሊሽ መፂኡ እውን ሰብ እንድሕር ሓቲቱኒ ክምልሰሉ እየ ማለት እዩ። ስለዚ እቶም ገለገለ ኢኹም ከም ክስታይ ከይትወስድዋ፣ ከምታ ዘላታ ነታ ንሱ ዝበላ ከይትወስድዋ ማለት እዩ። ነዚኣ መኣረምታ ክህብ ስለ ዝደለኹ። ኣነ እንታይ ዝተባሃልኩም ከማን ገርመክ ሓንጎለይ ምሳይ ፀንሐ መሰለኒ። Thank you ሽኮይና ደሓን ተባሂሉ ኣቢላተላ። ሓንቲ ብዙሕ ግዜ ፅሒፍኪ ዋላ 45 ዓመት ከ እንታይ ይመስለኩም? ዋላ ጓል 60 ኩኒ ማዕረይ ፍቕርን ሓዳርን ስለ ዝግባኣኪ ካልኣይ ክትረኽብ ተደሊኺ ደይብኪ ክትኣትው ትኽእል ኢኺ። ዋላ ወዲ ተኾንካ 45 ጓል ኣንስተይቲ 40 is the new 20፣ 40 እቲ ሓድሽ 20 እዩ። ወላ ሓንቲ ፀገም የብሉን። ካልኣይ ክንድሕር ኣድልይኪ ኮይኑ ደይብ ክትሓትት ትኽእል ኢኺ። ዌልካም ዓንዶም ዳንኤል። ዓንዳይ ድዩ? ኣዶናይ። ኣዶናይ። ዋይ። ነዛ ሽሙ ናብ እዋይ፣ ኣንቲ ውሽጢ ደይ ልቢ ይቐድም። በስመ ኣብ። ኦኬ፣ go ahead መዓረይ። ኣነ ዲኺ ክሓቶ? ንስኺ እወ። ደቂ ተዕለሊ ኢኺ ፀኒሕኪ፣ መዓት ክትሓቲ ፀኒሕኪ። ሓራይ። ንቐፅል ደኣ እምበር። ሶሪ። ኣዶናይ እንኳዕ ደሓን መፃኻ። መርሓባ። ሰላም። ኣዶናይ፣ እታ ሽም ክፈትዋ መዓት እየ ኣነ። ኣዱ። ኣዶናይ። ሲንግል ኣይኮነን ኣዶናይ። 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 ኣዶናይ ተግድዓና ኣለኻ። ኣዶናይ ሓወይ ሚዩት ኣቲኻ ኣለኻ። ኣንሚዩት። ኣይ፣ ኣክቹሊ ሚዩት ኣይኮንካን ዘለኻ፣ ግን ክትዛረብ ኣይትኽእልን ኢኻ ዘለኻ። ምናልባሽ ሕማቅ ኮኔክሽን ዘለዎ ዓዲ ክኸውን ይኽእል እዩ። ታሕቲ ኮንካ ታብታብ ግበር። ቤታው፣ ኖ ኖ፣ ኦሬ ሓወይ፣ ንዓኻ ኣይኮንኩን ብጌጋ ተረዲኤካ። እቲ ንስኻ ዘምፀኻዮ ቅቡል እዩ፣ ወላ ሓንቲ ናትካ ርእቶ እዩ፣ ፅቡቅ እዩ ከዓ። ግን እቶም ካልኦት ኣሕዋትና ከዓ ብጌጋ ከይርድኡኻ ስለ ዝደለኹ እየ ኣሪመያ። ሶ ናትካ ሽግር የብሉን፣ ግን እቶም ካልኦት ምናልባሽ ንዓናስ ኣይምልከተናን እዩ ኢሎም ከይሓስቡ እየ እታ ዲስክሌመር ክገብራ ነይሩኒ ማለት እዩ። መርሓባ ምስኪን ወዲ። ተመሊሱ ዶ መፂኡ ሓቂ ምስኪን ወዲ ደኣ ነይሩ ዳዓንተ ወይ? ኖ፣ ኣይነበረን። ሰላም ሰላም። ኦኬ፣ ሰላም ዝሓወይ፣ ዌልካም። ሰላም ክና ሰላም ከይብዛሕ፣ ሰላም ደህን። እግዚኣብሔር ይመስገን። ከመይ ኣለኻ? ሰላም ኣለሁ ይመስገን። ማንታ ክኸውን ጀሚርና። ታልክ ዳህሊክ ነው። It's okay. ኣነ ሰምሃርን ብሓንሳብ ክንመልስ ጀሚርና ኢለ እሞ ሚት ክገብራ ምእንቲ ክላሽ ከይንገብር። ጎሄ ሰምሃሪ ነው። ኣነ ምሽ ሓቂ ትሓቶ። ኦኬ፣ እንኳዕ ደሓን መጻኻ ሓወይ። ከመይ ኣምሲኻ? ሽምካ ክንጅምር። ሰላም ኣምላኽ ይመስገን። ሃብቶም ይበሃል። ኣብ ኖርዌይ ይቕመጥ። ኣብ ኖርዌይ? የፕ። ጎረቤት ዓደይ መፂ ሕጂ ንመጀመርታ ግዜ ተሓጒሰ። ንመጀመርታ ግዜ ኣብ ናይ ኖርዌይ ኣቲና ኣለና ሎማዓንቲ። ሎማዓልቲ መፂኻ ግን ነዊሕ ተፀቢኻ ሓቂ? ዋ፣ ወርሒ ሙሉእ። ኖ፣ ሕጂ እምበር ሎማዓልቲ ምሸት እምበር። ያ ያ ያ ያ። ምክንያቱ ዓንተ ወይ ክስሕበካ ይፍትን ነይረ ግን ግሊች ይገብር ነይሩ፣ ይኣብየና ነይሩ። ያ ኦኬ፣ ናይ ኮኔክሽን። በዲ ርእየካ ነይረ እየ ግን እንዶ ተረዲኡኒ ኣሎ ነዊሕ ከም ዝፀናሕካሲ። ብዝኾነ ኖርወይ እዩ ዘሎ። ሃብቶም፣ ዕድሜኻ፣ ቁመትካ? ቁመተይ ሜትሮን 75፣ ወዲ 35 ዓመት። ኦኬ፣ 35፣ ሜትሮን ክንደይ? 75? የፕ። ኦኬ፣ ፅቡቅ። ሜትሮን 75። ኦኬ፣ ኣበይ ዘላ ጓል ዕድሜኣ ኢኻ ደሊኻ? ተተረኺቡ ኣብ ኖርወይ። ያ፣ ዕድመኣ ከዓኒ ካብ 26 ስጋዕ 30። 6 ክሳብ 30። ኦኬ፣ ፅቡቅ። ስራሕ ትሰርሕ ዲኻ ሃብቶማ? ያ ያ፣ ሰርሕ ኣምላኽ ይመስገን። ኦኬ፣ ፅቡቅ። እስከ ንጠባይካ ብኸመይ ትገልፆ? ብሰለስተ መንገዲ ጌርካ ባ። ሃብቶም እንታይ ዓይነት ሰብ እዩ? ሃብቶም ሕውስ እዩ። ናይ ምርዳእ መንፈስ ዘለዎ ሰብ እየ። እንድ ፅምዋ ዝፈቱ፣ ቱር ዝፈቱ ሰብ እየ ከዓ። ኦኬ፣ ናይስ። ሰለስተ ባህርያት ናይ ጓል ኣንስተይቲ ከምኡ እንተኮይናስ ኣይደልያን እየ ትብሎ እንታይ ኣሎ? ማለት ሓንቲ ጓል ሰልፍ ኮንፊደንስ ዘይብላ ኣይፈቱን እየ። ማስ ሬስፔክት ሎስ፣ ኣብ ነብሳ እንድሕር ሬስፔክት ዘይብላ ኮይና፣ ያ፣ እንደ ብድሓን እኩል እዩ ዝድሓን። ኦኬ፣ ፅቡቅ። ናትካ ናይ ፍቅሪ መግለፂ ቋንቋታት እንታይ እዮም? ናትካ ላቭ ላንጉጅ እንታይ? ብኸመይ ተርኢ ፍቅርካ ንሓንቲ ጓል ኣንስተይቲ? ንሓንቲ ጓል ኣንስተይቲ ድሕሪ ደስ ዝብላ ኮይኑ ንግሆ ንግሆ ኣብ ዓራት ኮይነ ቁርሲ ክገብረላ ክእል። ኦኬ ኦኬ፣ ሕራይ፣ ሓንቲ ካልእ ከ? ናይስ። ያ፣ ኣነ ኻ ዕምባባ ፈቱ እንደ፣ ስምዒታትና ኻ ብዕምባባ ስለ ንገልፆ ኩሉ ፍቅረይ ካብ ብዕምባባ ክገልፀላ ደስ ይብለኒ ማለት እዩ። ናይስ፣ ፍላወርስ ትገዝእ ኢኻ። ኦኬ፣ እዛ ናይ ቁርሲ ብሬክፋስት ዘረባ ብሓበሻ ንመጀመርታ ግዜ ቦኽሪ እዝነ እየ ዝሰምዕ ዘለ፣ ኣባኻ እየ ዝሰምዕ ዘለኹ ንመጀመርታ ግዜ። ሕጂ ኣይትሕረቁ፣ እቶም ካልኦት ብቻኹም ግደፉ፣ ኣይትሕረቁ ሕጂ ማለት። ኣይትሕረቁ፣ ኣነ እኳ ከይሕሱ ረኺበ ፈልጥ እየ ከምኣ። ንፋዓት እወ። እምበር መብዛሕትአን ሲ ተሲ ቁርሲ ግበር እየን ድበሃላ እምበር ቁርሲ ገይሮም ዝፅውዕወን የለውን። ቁርሲ ከዓ ጥይተ እያ። maybe ሕጂ ስራሕ እንድሕር ውዒላ፣ ኣብ ስራሕ እንድሕር ሓዲራ ንጎ ተዘይክኢላ፣ ኣነ እንድሕር ንጎ ተሲአሲ ኦፍ ኮርስ ክሳ እንድሕር ደልያ መግቢ የብፀላ። ወዲ ክንደይ ዓመት ኢኻ? ወዲ 35 ዓመት፣ ንእሸይ ንዓክስ ክንእሰኪ እየ። ንእሽካኒ ንእሽካኒ ዶ? ያ፣ ማለት ዋላ ንእስ ማለት እንድሕር ትራዳ ኮንኳ እኮ ሓንቲ ፀገም እኮ የብሉ። ደሓን ፃወት። ማዕረ ክንደይ ፍሉይ ምዃኑ ተርእዮ እያ እኮ ክተርእየካ ደልያ ማለት ሲ። ደቂ ተባዕትዮ ናይ ኮነ እንዶ እንታይ ትርኢ እንድሕር ኣለኻ ኮይንካ ሲ፣ በዓልቲ ቤተይ ሓሚማ፣ ተደኒሳ፣ ሓሪሳ፣ ተቐንዝያ እውን ሲ ብፍፁም ክሽነ ኣይሓልፍን እየ ዝብሉ ገለገለ ደቂ ተባዕትዮ ንርኢ ስለ ዘለና፣ ስኻ መሓልፎ ሲ ስራሕ ስለ ዝሓደረት ጥራሕ ቁርሲ ክሰርሓላ ድልው እየ እንተኢልካስ እቲ ፍልልይኩም ረእዮ ሕጂ ትጋብ። ኣነ እኮ ከምኡ ዝብሉ እኳ ንሳክን ዘረባ እያ ዝብሎ እምበር ሰበይቱ ሓሚማ ወይ እንታይ ይበሃል ኮይና ዝሪኣ ሰብ ኣነ ኣይብልን እየ ኣነ። ከምኡ ይብሉ ብቃልዕ ሲ ከምኡ ኢሎም ይዛረቡ ስለ ዘለዉ ሲ ትግረም ማለት እዩ። ትፍልልይኩም ተረዲኻኒ? ኣነ እንታይ ኣምን መስለኪ ሶማ ሓብተ ህይወት እንታይ ይበሃል ተደጋጊፍካ ዘይብልካ እንዳሃብካ ዘይብልካ ከዓ እንዳተዋሃብካ ኣነ ዝኣምን ማለት እዩ። ናይ ብሓቂ። ፋሎ በሎ እዘን ኣዋልድ ክፈትዋ ድየን ድካባኸበን ወዲ? ከምዚ እንድሕር ኮይኑ ሲ ተን ምዕቡላት ሓንቲ ተን ዝማዕበለ ርእሰን ክፈሎ ክገብርኦ እየን። ናይ ኤቭሪ ገር ትደሊ ኢኹም። ኖ ኣለዋ። ሓደ ሓደ ኣለዋ ከሽነ ወዲ ደኣቱ ገለ ድብላ ኣለዋ ንክሰንክት ገርማ ደሓንካ። ንጎኳ ደሓን ንጎኳ ከምዚ ጌጋ ኣብ ክልቲኡ ፆታ እዩ ዘሎ። ሕጂ ንሕና ፀግዒ ሒዝና እውን ኣይንዛረብን ኢና። ኣብቲ ሓደ ፆታ ኣብ ናይ ደቂ ኣንስትዮ እውን ጌጋታት ንርኢ ኢና። ምክንያቱ ገለገለ ደቂ ኣንስትዮ እውን ብቃልዕ ኣብዚ ማሕበራዊ ሜድያ ኣነ ብእዝነይ ዝሰማዕክዎን ኣለዋ። ክሽነ እንተኣትዩስ ከምዚ ኮይኑ እዩ ዝስማዓኒ ዝብላ ደቂ ኣንስትዮ ርኢ ኣለኹ ኣነ ሕጂ ንባዕለይ። ስለዚ ንሳተን እውን ኣብ ጌጋ እየን ዘለዋ። ስለዚ ሲ ኣየተባብዖኦምን እየን ንክብለካ ኢለ። ስለዚ ሲ እታ ዝርዳኣ ዝሰልጠነት ጓል ኣንስተይቲ ግን ፀገም ኮይኑ ይስማዓኒ። ስለዚ ፎሎ ግበርኦ ንሃብቶም። ኖርወይ ዘሎ ሰሪሑ ኣትዩ ዓዲ ኣበይ ዓዲ ዘላ ብፍሉይ ኣብ ኖርወይ ኢልካ ምሽ ሓቀይ? ብፍላይ ኣብ ኖርወይ ኣብ ኖርወይ። እንተተኻኢሉ ኣብ ኖርወይ ዘላ እዩ ዝብል ዘሎ ግን ዋላ ሽወደን ገለ ተሊኽን እውን ፎሎ ግበርኦ። ፅቡቅ ዕድል ይግበረልካ ሃብቶማ። Thank you ከዓ። Thank you ነዚ ስል ትገብሮ ዘለኻ ኣምላኽ ሓግዝክን። Thank you ሃብቶም ኣማዓረ። ነቶም ኣፍ ዘይብልና ኣፍ ክኮንኪና ኣለኹም መኒ። ቀፅላሉ። ቻው። ፅቡቅ ዕድል ይግበረልካ ሃብቶማ። ኣሜን ኣሜን። ኮሪና። ቻው። ፅቡቅ ዕድል መዓረ። ፅቡቅ። ኣሜን ኣሜን ኣሜን። መዓረ። So sweet። እዞም ወዳስ ክፈትዎም ጅምር ኣለኹ። እትን ቅርጫፋት ከመይ ኢላ ድኾን ደሎ እዚኦም ጥዑማት እዮም ዝመስሉ። ዋ እንታይ ድኾን ደሎ እዚ ጉዳይ? ዋ ኩሎም ኣብ ዝመፅስ ክጥዕሞም ሰማሪ ኣይመስለክን? ስጋ ሕጅስ እዝስ ከም ገለ ድበልክዎ ወድስ የለን። ሓደ ሓደ ከም ፀወታ ተለይ ኮይኖም ድመፁ ገለ። Anyway። ማለት ኣብ ኩሉ እዩ እቲ ፅቡቅ ነገር ኣብ ኩሉ ፆታ እዩ ዘሎ by the way። ፅቡቅ ኣብ ኩሉና ኣሎ፣ እቲ ጌጋታት ኣብ ኩሉና ኣሎ። ሕጂ ከምዚ ሚዛናዊ እንድሕር ኣተሓሳስባ ጌርና ከይድና ብዙሕ ነገር ከነዓሪ ንኽእል ኢና። ጫፍ ሒዝካ ተኮይኑ ግን ስኢልካ እዩ። ጫፍ ከይሓዝካ እሞ ከመይ ክትሓኽሮ? ኖ ኖ ምሕኳር ድበሃል የለን ድሕሪ ሕጂ። ፃወት ኣለኹ ፃወት ኣለኹ። ዋላ ካብ ቀደመይ ከማን ኮ ደሓን እያ ኣነ። መሳኪን። ኣየብልን እየ ያ። ዌልካም ሳሚ። ሰላም ከመይ ኣምሲኽን? እግዚኣብሔር ይመስገን። ከመይ ኣምሲኻ ዝሓወይ? ቤላ ቤላ እግዚኣብሔር። ደሓን ዲኻ? ፅቡቅ። ሄድፎን ዲኻ ጌርካ ኣለኻ? ሳይለንት ኮይኑ ድምፅኻ የለን። ይስማዕና ኣሎ? ኣይስማዕና ኣለኻ። ሄድፎን ኣውፃእዮ ምናልባት። ኖ ኖ ሄድፎን የለን። እንታይ ኮይኑ? ኣይስማዕና ኣሎ? መስመር እዩ። ሕጂ መፂኻ ኣለኻ። ይስማዕ ኣሎ? ሕጂ መፂኻ እያ ፅቡቅ ኣለኻ። ከመይ ኣምሲኽን ዳራጊኖ? እግዚኣብሔር ይመስገን ሽኮሪና። ዌልካም። መን እዩ ሽምካ? ሲንግል ዲኻ? ሓተካ መጀመርታ ድርብ ከይትኾን መፂኻ። ናይ ሲንግል እየ። ሽመይ ከዓ ሳሚ ይበሃል። ኦኬ ኣበይ ዓዲ ኣለኻ? ቁመትካ ዕድሜኻ? ቁመተይ ሜትሮን 78 ካምፓላ ከቕመጥ። እሺ ዕድሜኻ ኸ? 25። 25 ኦኬ you're young። So ዓርኪ ዲኻ ትደሊ ዘለኻ ንደይቲን ዲኻ ወይስ ንሓዳር ሬዲ ኢኻ ዘለኻ ኢልካ ትሓስብ? ንሓዳር እምበር ሬዲ ኣለኹ። ንሓዳር ሬዲ ኢኻ ኦኬ። ከመይ ዓይነት ጓል ኢኻ ናብኡ ምታናሲ ንስኻ ከመይ ዓይነት ሰብ ኢኻ ነብስኻ መግለፃ ከመይ ዓይነት ጓል ከትደሊ ኣለኻ? ነብስኻ ባዕልኻ ግለፅኒ እዚ ዳሞ ነብሰይ ባዕለይ ይገልፃ። ማለት ውዒ ዲኻ ዝሑል ዲኻ ከመይ ዓይነት ባህሪ ኣለካ? ማእከላይ። ማእኸላይ ባህርኻ እሺ። ካብ ጓል ኣንስተይቲ ትደልዮ ዘለኻ ነገር እንታይ እዩ? ግለፀልና። እታ ጓል ትኻ ትደልያ ሲ መልክዓ ጠባያ እንታይ እዩ? መልክዓ ቀያሕ ክትከውን ኣለዋ። ጠባያ እኳ ዋላ ሓንቲ ባዕለይ ክምህራ ይኽእል እዩ ኖርማል ጠባይ ሲ ኖርማል እዩ ከስተኻኽላ ይኽእል እዩ። ተፈጥሮ እኮ ጠባይ ሽኮሪና። ኣይ ኖ ኖ ተፈጥሮ ዘይኮነስ ከምዚ ንባዕልኻ ንክትምህራስ ትኽእል ኢኻ ማለት እዩ። ንክትላምዳ ካብቲ ሕማቕ ናብ ፅቡቅ ትምህራ ትኽእል ኢኻ። ዝኾነ ነገር ትቀይራ ትኽእል ኢኻ ባዕልኻ ማለት እዩ። እሺ ግን ንስኻ ትደልያ ጓል ተሰራሐት ኦሬዲ ተረኸብካ ሲ ከመይ ይመስለካ? እስኻስ ኦልሬዲ ባህራ ዝኾነ ጓል ተለያ ኣብዚ ምእንቲ ክትረክብ ካብ ክንሰርሕ ግዜ ነጥፍእ ሲ ተሰርሐት ክትረክብ ምእንቲ ሲ ከመይ ኢኻ ትፈቱ? ዝሕልቲ ዲኻ ትፈቱ? ውዒት ዲኻ ትፈቱ? ቀጣን ድያ ነዋሕ ድያ? ከመይ እያ? ማእከለይቲ። ቁመታ ማእከለይቲ። ቁመታ ማእከለይቲ። ነብሳ? ነብሳ ከዓ ማእከለይቲ። ኦኬ ኦኬ፣ ማእኸለይቲ፣ ኩሉ ነገርስ ማእኸለይቲ፣ ቁመታ ነብሳ ማእኸለይቲ። ኦኬ፣ ባህራ ከዓኒ ደሓን ይዕረ ኢልካ እሞ ግን ትፀልኦ ነገር ኣሎ ዶ ኸውን? እዚአን እንተልዋስ ኣይትምፃኒ ትብላ። ትፀልኦ ናይ ጓል ባህሪ እንታይ እዩ? እዎ፣ ፀልኦ ነገር ምምሳይ፣ ምስታይ። መስተ፣ ምምሳይን መስተን ብሓንሳብ እዮም ዝኸዱ። ኖ ኖ። ኦኬ፣ ካልእ ኸ? ካልእ ከዓ በቃ ኣብ ልዕለይ ከዓ በቃ ንዓይ ምስ ካልእ ክጥምት የብላን። ዘዋር ዘይኮነት። ዘዋር ዓይኒ ዘይብላ። እወ። ፈቃር፣ ተኽብረኒ ዘኽብራ። ኣበይ ዓዲ ደላ ኢኻ ደሊኻ? ኣብ ካምፓላ ዲኻ ደለኻ እስኻ? ኣብ ካምፓላ ደላ ድያ ወይስ ኣብ እንታይ ድበሃል ደላ? ኣብ ኤሮጳ። ኣብ ኤሮጳ ዘላ ኢኻ ትደሊ? ናይ ኣፍሪቃ ኸ ኖ? ናይ ኣፍሪቃ ሰ ኖ። ኦኬ ኦኬ፣ ደሓን እዩ። ደልዮ እስኻ እንዲኻ ትደሊ፣ ደልዮ ክትብል ትኽእል ኢኻ፣ ፀገም የብሉን። እስኻ ናይ ቋንቋ ፍቕርኻ እንታይ እዩ? ትግርኛ። ብኸመይ ኢኻ ፍቕርኻ ተርእያ? ጊፍት ወሃቢ ዲኻ? ደብዳቤ ፀሓፊ ዲኻ? ማሳጅ ገባሪ ዲኻ? ቁርሲ ናይ ንግሆ ሰራሒ ዲኻ? ኣይ ኖ ኖ፣ ብጊፍቲ። ብጊፍት። ኦኬ፣ ጊፍት ወሃቢ ኢኻ ዲኻ? ሕጂ ጊፍት ተሪኻ እስኻ። ኦኬ፣ እሳ ኸ ብዓኻ ብኸመይ ክተርእየካ ትደሊ? ቡን ብምፍላሕ ዶ? ማሳጅ ብምግባር ዶ? ምስዓም ድዩ? ምሕቋፍ ድዩ? እንታይ ኢኻ ትደሊ? ቋንቋ ፍቕርኻ እንታይ? ኖ ኖ፣ ኩሉ ኩሉ እየ፣ ኩሉ ኩሉ እየ። ኖ ኖ፣ እሳ እምበር ንዓኻ ትበካ ተፈቐርካ ኮይኑ ክስምዓካ። ተፍቅረካ ኮይኑ ክስምዓካ ሲ ፍቕራ ክትገልፀልካስ እንታይ ክትገብር ኣለዋ? ካብ ውሽጢ ልባስ በቃ ንዓ ክትዛረበኒ ኣለዋ። ዝኾነ ነገር ንዓ ተሰምዓ ክትዛረበኒ ኣለዋ። እሺ ኦኬ። ስምዒታ ክትሓብእ የብላን፣ ስምዒታ ክትሓብእ የብላን። ጌጋ ተሃልዩኒ ኣጊዳ ክትነግረኒ ኣለዋ፣ ጌጋ ተሃልዩዋ ክነግራ ኣለኒ። ናፃ ኮይና ክትዛረበኒ ኣለዋ፣ ናፃ ኮይና ክትዛረበኒ ኣለዋ። በቃ ከምዚ በቃ ናፃ ክትከውን ኣለዋ። እሺ፣ sounds good, sounds good, my love። በላ ነዚ ሓውና ኣብ ኣፍሪቃ እዩ ዘሎ፣ ኣብ ኤሮጳ ዘሎ ይደሊ፣ ኣፍሪቃ ዘለኽን ከፈለ ኦኬ ትብሎ። ኣብ ኤሮጳ ዘለኽን ግን ኦኬ፣ ኣብ ኣፍሪቃ ዘሎ ወዲ ክላሊ እየ ትብላ ትኾንክን እዚ ሓውና ሬዲ ኣሎ። ሽኮሪና ሳሚየ፣ ንዓኻ ትኸውን ኣምላኽ ፍጠረልካ። ተረኺብካ ግርም ሎም ምሸት ተደይኮነ ከዓ ተመለስ ካልኣይ መዓልቲ። በቃ ብሩኽ ምሸት። Thank you ፅቡቐይ፣ we appreciate you ሽኮሪና። Thank you መዓረ። እንድሕር ደንጊናስ እቲ ሓንጎለይ እፈዝዝ ተምሲና ተምሃረ የግርመክን። ሕጅስ ፍርቂ 25 ደቂቕ ኢና ክንፀንሕ ባይ ዘ ወይ። ብሕጂ እያ ንእሽተይ ንፀንሕ ኢና። እዛ ሓውና ዳ ስጋ ሕጂ ወዲ ዘሩ ይረኸብካን ስጋ ሕጂ። ወዲ ዘሩ። ዳህላጊኖ ከመይካ? How are you, my love? ደሓን ዲኻ? ኣሞረይ ጠፊእኽን እንዲኽን ስኢነክን ፈቲሸ ፈቲሸ። ካልኣይ ገበርካንን ማለት እዩ። ናነ ገይረክን ሰምሃረይ ከመይከ? ደሓን ዲኻ? ወዲ ዘሩ ሓወይ ደየብ ኮርና ንሕና ሰሉስ ሰሉስ ኣብዚ ኣለና ኮፍ ኢልና። ንዓይ ዳ ብሎግ እንድያ ገርሃኒ እታ ዝበልክዋ እታ ንሓመድ ዝበልክዋስ ብሎግ ገራትኒ። እቲ ኣበይ ካብ ገዛ? እታ ጓል ተቃጠፍክና ንብሎግ ኢላሃኒ። እዋ። ባዕላ ዘይኮነት ነይራ ይደልዩ። እንታይ ፈሊጠ ኢልክኒ ብሎግ ኢላ። ደይባ ወይለ። መራሰኒ ገይረናና ንዓና ኣብዚ ኣይገርመክን። ኣቃልዓየን ኢኻ ካልእ መዓልቲ ኣቲ ክፉኣት። ኖ ኖ ከቃልዓየን መፅያ። ባዕላ ኢኻ እኮ ደልዩ ኢላ ትዝክርዮ ምሽ ንወዲ ዘርኡ ደልየ ምፃለ ኢላትና። ተቃዋማይ ምዃንካ ከዓ ነጊርካና ኢኻ ካብ ቀድሞ ተደኣ ኮይና። ብግልፂ። ዋ ሎምስ ዋላ ዝኾነ ዶ ትኹን። ኣነ ከም ባህሊ እየ ከም ባህሊ ኣብታ ገዛኹም መስመር ትገብሩ ናይ ተቃዋሚ ናይ ደጋፊ ትገብርዋ። እዩ ወዲ ዘርኡ። ዋላ ነናህና ዓራት ክንጥቀም ቲክቶክ ዋላ ንሳ ሓንቲ ዓራት ኣነ ኣይትደውሉ ኣይትደውሉለይ ኣይትደውሉለይ ፈሊጣ እንዲያ ምሳዕ ትኹን። ኩሉ ከኣል እዩ ተሰማሚዕኩም ብምስምማዕ ከኣል እዩ I think። ኣይገርመክን ኣነ ከዓ ስኢነክን እኮ እየ ኮለል ተበልኩ በቃ ስኢነክን። ኣጆኻ ሎማዓንቲ ሰምሃር ክትዕግተካ እንድያ ተፃርያ እያ። ብናተይ ከኣቢካ። ኣንቲ ሰምሃረይ ስኢልክን ኢኽን ዋላ እታ ከመይ ትብነርክስ እንዳበልክስ ጉይኩለይ። ጠፊኣ ብሎገራት። ዋ ሞታ ይፈልጣ፣ ኣነ ዶ ይፈልጣ? ባዕላ እኮ እያ ንዑ ፀውዑ ለይላ። ዋ እንታይ ፈሊጥና ምስልና ሓቂ ምሰለህና እምበረይ። ዋ እሞ ሕጂ ከለዋ ድየን? እዋ እንታይ ፈሊጠ ኢልካ እኒኻ? ሎምስ ከዓ የምሰያን ንሰን ገርመካ፣ ንስኹም ጥራሕ ኢኹም ኣምሲኹም በይንኹም። ኣለዋ ኣብ ታሕቲ ኮይነን ታፕታፕ። ኣለዋ ሕጂ ሓደ ሓደ ይብላ ኣለዋ መስለኒ። እወ። እዋ ሓደ ሓደ ይገብራ እየን። ኣለዋ ሰምዓ ኣለዋ እኮ ፋሎ ጥራይ ንገራ ምድያብ ገዲፈ። ዋላ እቲ ሓደ ወዲ ምስ ኣእተኽንኦ ምሳይሲ ካልኣይ ወዲ ምስ ኣእተኽለ ኢኽን ዋላ እቲ እንጀራ መፅያ ራእዩ ራእይዋ መፅያ እዚኣ ራእይዋ ታሕቲ ሓደ ሓደ ትብለላ። ኣይ ኣነ ይደኒ ብሎገር። ኣጆኻ ደሓን ከም ብሓድሽ ጀምር እየ ሰምሃሪ ካልእ ዕድል ክረክብ። ከም ብሓድሽ ኣነላለየካ ሕጂ ካልእ ሰብ ተገደሰካ። ወ ካሊእ ክንደላልያኒ ይኣኽለኒ። ዋ። ምግባር ወዲ ዘሪኖ እሞ በል ተላለዮም፣ ሽምካ፣ ኣበይ ዓዲ ኢኻ ዘለኻ፣ ቁመትካ። እወ ቁመተይ እኳ ሜትሮን 40 እየ። እወ። ኣብ ሆላንድ እየ ዝነብር። እወ። ስራሕ ኣለኒ፣ 6 መዓልቲ እየ ዝሰርሕ። እወ። ሃምበፍካ ይፈቱ እየ፣ ንእሽተይስ ሃምበፍ ዶ ክህልዋ ኣለዎ? እዚኣ እኳ ሓዛ ኢኽን። ንዓኻ እኮ እዩ፣ ንዓይ ድዩ ወዲ ዘሩ ሓወይ? ንዓኻ እኮ እዩ። እጎ እሞ ኖ ኖ ልምፅ ዳ ኣይፈቱን እየ ሓቂ ዘረባ። ቁሩብ ሃምበፍ ህሉ ተይልዎ ዋላ ኣብኡ እየ ኣብቲ መትርኣስ በጥ ስለ ኣብኡ ደቅስ ደቅስ እዩ ዝመፅእ። ናይ ድሕሪት ዘለዋ ኢሉ እዩ። ዘይከኣል ኮይኑ እምበር ንሕና ኣነ እንዳህላክን ምመቐልናዮ ነርና። ዘይከኣል ደኣ ኮይኑ እምበር ማዕለሽ። እወ ደሓን ናይ ድሕሪት ደልደብል ክተኾንኪ ትፀጋዕ በቃ። በቃ እወ ወይ ፃዕሪ ክተውፅእ እወ ፃዕሪ ከዓ በልያ ክተውፅእ ገለ ፃዕሪ በልያ። ዘይነበረካ እሞ ካበይ ክመፅእ እዩ? እንታ ወዲ ዘርኡ ሓወይ ቁሩብ ተነይሩካ ኢኻ እኮ ስፖርት ጌርካ ኤክሰርሳይዝ ጌርካ ክስታይ ትገብሮ እምበር። ሓነ ንግሆ ንግሆ ተመላሊሰ እያ ክትወፅእ ከተውፅእ ትኽእል እያ። ምዃኑ ንስኻ ኣብቲ ጂም ወሲድካ ገለ ትርኢ የለን ሃሰስ ማለት መንገድታት ይህልወኩም እዩ ኣብቲ ጂም ከዓ። እቲ መጀመርታ ዘፍቅሮ እኮ ጂም እዩ ናተይ። ሆቡ ናተይስ ጂም እዩ። እወ ናይ ጂም ሰብ ኢኻ ንስኻ ኖ? ወ ሕጂ በቃ ሕጂ ሰምሃረይ በቃ እዛ መልሓስኪ በጃኺ ሕጂ ክተምፅእ ኣለኪ ባዕ። እዋ ባዕልኻ ኢኻ እኮ ተምፅእ፣ ንስኻ ኢኻ እኮ ንነብስኻ ፕሮሞት ትገብር ዘለኻ። ኣነ ዳ እንታይ እሞ ይገብር? ንስኻ ትዛረብ። ታሕቲ ባምፅለይ ኣለዋ እንድየን ሲንግል ኣለና ኢለና ክዶ። ኣይበላን ክሳብ ሕጂ ኣይርእን እየ ዘለኹ። መወዳት ጥራይ እዮም መሊኦም እቲ ገዛ። ምክንያቱ እቲ ሪኩዌስት ይሪኦ ኣለኹ ናይ ዝሰደዱ ሰባት ጓል ይርኢ ኣለኹን ይገርመካ ነው። ይሓፍራ ኣለዋ። እንታይ ይገብራ ኣለዋ? ብውሽጢ ጥራሕ ይፅሕፋልኩም ኣለዋ። ሽዑ ክትድይባ እንተደሊኽን ደይባ ሓራይ ንዓነ ሓደ ሓደ ምፅሓፍ ኣይኮነን። ምስ ወዲ ዘርኡ ከይተባእሳ እንዳ ናይ ብኣሞይ ሲንግል እየ ትብላ ኣላ ብታሕቲ ኮይና። ሳይ ግደፋ እታ ብሎክ ዝገበረትካ። ምስ ካልኣ መርዕያ ምስ ካልኣ መርዓኣ ንዓ እዎ። ኖ ንሳ ግደፋ ድሓን። ካልእ እንታይ ኣሎ? እቲ ናይ ወዲ ዘርኡስ ነጊሩና እዩ ብቐዳማይ ኣነፂሩ ወላ ሓንቲ። እስከ ጠባይ ናይ ጓል ንስኻ ደይ ትደልዮ እንታይ እዩ ወዲ ዘርኡ? ዋይ እቲ ጠባያ ዝፀልኦ ማለት ዲዳ? ኦ ሰለስተ ባህርያት ናይ ጓል ኣንስተይትስ ኖ ኖ ከምኡ እንተኮይናስ ትትረፈኒ ትብሎ ማለት እዩ። ጠባያት ምሽ ኣሎ ናይ ወዲ ሰብ። ዋ እንታይ ምስ ጠባይ ዳ ለብዚ ኤሮጳስ ዋላ ክንክእሎ ኢና ዝኾነ ይኹን ኣበይ ተረኺበ እያ ጠባያ ተረኸበ ክንክእሎ ኢና ክንክእሎ ሰምሃረይ በጃኺ። እዋ እሞ ደሓር ምስ መፀት እንዲኹም እሞ ከዓ ክትጋጨው እንታ ወዲ ዘርኡ ሓወይ ኣቐዲምካ ንገረን እምበር ከምዚ ተኮይንክንሲ ትምፃእ በለን። እወ ኣፈይ ኣፈይ ትምልሰለይ ሳይፍትኖ እንዴ ግን ደሓን ከዓ። እሳ ኢኹም ትፀሉ ዘለኹም ሎም። ምስታ እምበር ሎም ዳ ኩሉ ንኽእሎ ኢና። ኣረዳኣና በበል እዛ ኣፍ ኣፍ ኣይተረድአትንን ከመይ እንድገብራ ከም ደላ ከምኡ ይብሉ ኣለዉ ምሽ ሓቀይ? ኩሎም ሲ ደይ ትብለካ ገለብሉ ደይ ትቆያቆካ ገለብሉ እንታይ እንድገብራ ከም ደላ ዘና ዋለን። ምቁያቁስ ክቋያቋን ኣለዎን ሓቂ ዘረባ ደኣ ምርዳእ ኣለዎ እንዲ ግን ክበዝሕ የብሉን። እወ እንታይ እንደብዝሖ እንታይ እንድብላኹም ክንፈልጥ። ከምዚ ናይ ወዲ ምሻለ ክቸስ ግትር ዝብል ግትር ኢለን እስካ የቕረበኒ። ዓያሹ። እዚኣ ከዓ ትፈልጥ እያ ናይዚ ዓዲ ገር ክውሰድ እያ። እወ እወ ግስም ተብልዎ ሽዑ ከተኣትዋ ከዓ ስኻትኩም። በቃ እዚኣ ኢና ንፀልኣ ዘለና እወ። እወ ደሓን እንታይ ገድሽክን ምስ ከዱ ጨርፎም ካብ ገዛ ምስ ወፂኻ እኳ ከምኡ ትገብር ምስጢር። ኦ ኖ ኖ ክስታይ ከዓ ኣይተንክፈኒ እንዶ ገለ ዝብል ኣብ ዓድና ምናልባሽ ዝሰርሕ ነይሩ ይኸውን እንዲ። ኣብዚኣ ጎረቤት የለን ተንክፈኒ እንዶ ይትበላ ዓሻ ኣይትኹኒ። ኣይንጠቀመላ ደቂ። እወ እዚኣ ደኣ ኣላ እዚኣ ከዓ ኣላ ሃየስክ ተንክፈኒ እንዶ ሰብኣይ ኮንካ እምበር። ባዕልኻ ለሸጣን ፅውዕኻ ዓሽ ባይ ትኹና ክንዛረበላ ኢና እዚኣ ደኣኒ። እዚኣ ሕዛ እዚኣ ሓዛ እወ። ኣይበሃልን እዩ ብሩኻ ዘርኢ ፌሚኒስት ኣብ ገዛ ተዓፂ ከለኻ ምስ ወዲ እንታይ ገድሽኪ ከምኡ ይበሃልን እዩ። ኣነ ነለኹ ከምኡ ይብልኒ ንወዲ ተለኽዓንኸ ደሓር ክስታይ እንታይ ገብረለይ ፖሊስ እንዳገለን ከይደ ምስኡ ከለኹም ከምኡ ትበላ እስከ ዋዓላ እስከ ገለ ሰብኣይ ተኾንካ ገለ you don't need to እንድሕር ክትቆያቆ ኮንክ ደገ ምስ ወፂኻ መሰጅ ትሰድሉ። ኤኒወይ፣ እዚኣስ ካልእ መዓልቲ ክንዛረበላ ኢና። ፅቡቅ እዩ። እዚኣ እዋ ሲንግል ዶ ትኸውን? እዛ ብርኽቲ መፅያ ኣላ። ደሓን እያ፣ እስኪ እንደ ክንፍትና። ኣዋልድ ይኣትዋ ኣለዋ፣ ክልተ ሰለስተ ይሓታ ኣለዋ። ሶ ድዩ እስከ ዘራርብየን? ፍረወይኒ። ወይ ማዕረይ፣ ሰላም ዶ? ከመይ ኢኻ? ንመን ደሊኹም መፂኹም ማዕረይ? ንወዲ ዘሮ ደልየ መፅእ። ደጋፊት ዲኹ ተቃዋሚት? ኣቲ ዝኾነ ትኹን ግደፍ እንዳይ ትዕፀውልና ስኻ። ኖ፣ ኖ፣ ሕጂ ደጋፊት ትራኽበካ ኣሎ እኮ እየ። ናይ ድሃላካ። ኣነ ብልያ ጉዳይ። እሰይ፣ ንዕዶ ዓኻ ደልያ መፅእ። ደሓን፣ በቃ ደሓን፣ ፖለቲካ ጉዳይ ብዘይገድስ ኢሉ። ናበይ ግን ደሓን ምፍላጥ። ኦኬ፣ ትግራዊት እየ። እሺ። ፅፍፍቲ። ባይ ባይ። ዋይ ትፀገምከ። ኣበይ እዩ ዘለኺ ዝያዳይ? ትግራይ። መቐለ እኒኦኹ፣ ወዲ ዘሮ ዓይነይ። መቐለ እኒኦኹ። ይኹን፣ በቃ ክንፅመመሉ። ይኹን፣ እንታይ ገዲ ካብ ፅምኣት ዝኸፍእ የለን ወዲ ዘሮ ሓወይ። ሃየ ዕልልዋ። ኣብዚ መፂና ዶ? ወዲ ዘሮ ዓይነይ፣ 2 ዓመት ሙሉእ ብፍቕርኻ በኽየ እኮ እየ። ሳኽዐለይ፣ ሳኽዐለይ። እሱ ኢለ በቃ እኒኤካ ኢለ። ኣይና ብጣዕሚ እየ ዝፈትወካ፣ ዘፍቅረካ። 2 ዓመት ዳ እንታይ በቲ ስእለይ ድኺ በኺኺ? ወ ብቲ ጅም ብቲ ስእሊ ኣይማ ብዓይኑ ማዕዶ ድማ እኒኦ ኮይኑ፣ ወ ፊዚካሊ ፀባይ እንታይ ጎድለካ ወዲ ዘሮ ዓይነይ? ነብስማ እኒኤካ ኢኻ ትመስል እኳ። ሓቃ እያ። ውድእ ወዲ እኮ እዩ ዝያዳይ። ውድእ ወዲ እዩ። እዎ፣ ኣፍ ልቡ ረኣዮ፣ ደብ ዝኾነ ሪኦ፣ ኣፍ ልቡ ናትካ እዩ ምሽ? ናይ ካልእ ሰብ ኣይኮንካን። ደስ ይብለኪ? ተሃላግ እኮ ብኣም ደስ ኢልካኒ እኮ ኢልሃኒ ነይራ። እዎ ካይብላስ ባዕለይ። ኣነ ንስኻ እንዳ ከነፋጋዕ ዶ ኮይና እንዳ ዝብሎ ዘርኢ? ዋ፣ ቆልዑና ምስ ወለድናስ ጠጠው ክንብል ኢና ዓሻ። ኣዎ፣ ምዃንካ ኣወሱስ ሓቅኻ ኢኻ። ደሓን እዛ ሓፍትና ግን ክነብለኩም። ናይ ብሓቂ ዲኻ ትፈትዮ ጽብቕቲ? እወ፣ ናይ ብሓቂ እየ ዝፈትዎ። ኣሰይ፣ ሶ ጓል ክንደይ ዓመት ኢኺ? ቁመትኪ? ዕድሜኺ ንገርና፣ ፍቓደኛ ተኾንኪ። ዕድሜኺ ደሓን ኣጉድል ተብላ፣ እንድሕር ንብሪ ፈተን ክኾንኪ ቀደም። ደሓን ብዕድመ ደኣ ከለኺ ደሓን ውስኽ ምቹ እንዳበልኪ። እወ፣ ጸዋት እየ ዘለኹ። ንገርና፣ መን እዩ ሽምኪ? ቁመትኪ፣ ዕድሜኺ? ኦኬ፣ ቁመተይ ሜትሮ 60፣ ዕድመይ 28። ካሊእ ኸ? እንታይ ካሊእ? ቁመትኪ እንታይ እዩ? ቁመትኪ እንታይ እዩ? ቁመትኪ፣ ዕድሜኺ፣ ኣብ ትግራይ ኢኺ ዘለኺ፣ ዓዲ ከየድልየናን እዩ። ብኸመይ ኢኺ፣ ሕጂ ንኣብነት ንወዲ ዘርኡ ትፈትዮ ተኾንኪ፣ ብኸመይ ኢኺ ፍቕሪ ክተርእዮ? እወ፣ እዚኣ ጽብቕቲ። ኦኬ፣ ጽቡቕ። ደስ ኢልካ ድዩ ወዲ ዘርኡ? ዳሕና። እወ፣ እወ፣ ደስ ኣይጸላእኩኻን። እሺ፣ ማዕረይ። ያው ኣነ ኸዚ ናይ ወዲ ዘርኡ በዓልቲ ገዝኡ፣ በቃ ክቡር በዓል ገዛይ፣ ኣቦ ደቀይ፣ ሪስፔክት ለሎ ኑሮ፣ ብፍቕሪ ብሓልየት ክንነብር እየ ዝደሊ። እሰ፣ ሶ፣ ማስ ናይ ፍቕሪ ቋንቋ ክስኽ ናብ እንድሕር ንእሱ ሕራይ ተይለካ ሕጂ ተሰማሚዕኩም ሲ ብኸመይ መሓዝክዮ? እንታይ ምገበርኩሉ? ኣብ ዕርክነት ከለኹም ሲ ኣብ ሓዳር ደሓር ንክትበፅሑ፣ ናብኡ ንክትበፅሑ ሲ ፍቕርኺ ከም ተፍቅርዮ ክተርእዮ ሲ እንታይ ምገበርኩሉ? ብኸመይ መሓዝክዮ? ትግራወይቲ ሓፍትና ጎረቤት ከመይ ከ ሰብኣይ ትሕዚ? ከመይ ቴክ ኬር ትገብሪ? ከመይ ከ ሰብኣይ ትሕዚ? ከመይ ቴክ ኬር ትገብሪ? ከመይ ከ ሰብኣይ ትሕዚ? ከመይ ቴክ ኬር ትገብርዮ ሰብኣይኪ? ዋ፣ ሰብኣየይ ደኣ እሞ ደገ ነይሩ ክመፅእ ተሎ ማይ ኣፍልሕ ኣቢለ፣ እግሩ ሕፅብ ኣቢለ፣ ደኺምካ ድዩ? ተጨቃጨቅካ ዲኻ? ከመይ ነይሩ ውዕለኻ? ኑሮናም ከመይ ይኾን? ደቅና ከመይ ይኾኑ? ፍቕርና ከመይ ይቐፅል? እንታይ ክንገብር ኣለና ንህይወትና ልትክእ ነገር፣ ንህይወትና ልዕሪ ነገር፣ ካብ ዘፍርስ ልዕሪ ነገር? በጠቕላላ ሓልዮት የርእዮ፣ ፍቕሪ የርእዮ፣ ዲስፕሊን የርእዮ፣ ክብረት፣ ክብረት፣ ናምበር ዋን ሰብኣይ ብክብሩ ልመፆ ይፈቲ፣ ክብረት የርእዮ። ተጋሩ ከምዚ ዓይነት ነዞም ኣሕዋትና ትወስደና ዘለኻ ክንመሃር ኢና። ቀጽል ጥራይ። ሰሚዕና ኢና። ዘረባ ክጥዕማቲ፣ ጥዑም ዘረባ ኣሲ። ዳና ግን ይገብራ እየን ከዓ፣ ይገብራ እየን። ኖ፣ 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 ይውዕላ እየን እዚአን ዳ። እገብራ ድየን? እወ፣ እወ፣ ኖ፣ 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 ኖ። እግሪ ሓፂበ ማይላ። ኣቲ፣ ቀጽሊ በሊ። ቀጽሊ እስከ ወረ፣ ሕጂ ኮንከ ተማዕንቲ ዳላገ። ካብ ምግቢ እንታይ ይፈቲ? እንታይ ይሕጉሶ? እንታይ ፍቕረ የውስኸሉ? እንታይ የናድዶ? እንታይ የውክዮ? እንታይ ንደገ የውፀት የኾነስ እንታይ ኢኸ ንገዛ ለእትዮ? እንታይ ንደገ የውፀት የኾነስ እንታይ ኢኸ ንገዛ ለእትዮ? እቶም ዝሕጉስዎን ዘስሕቕዎን፣ ተስፋ ዝህብዎን ፈልየ እሶም ይቕፅሎም። ዴይሊ መዓልታዊ ይጥቀመሎም ንሳቶም። ዋ፣ ንስኺ ዲኺ ዝያዳ ኣብዚ ስእሊ ዘለኺ ኸ? እወ፣ ሰ። እወ፣ ኣነ ወዲ ዘርኡ ዓይነይ። ኣየና። ኦኬ። ክሽኩር ከ ኣርኣያ ኣባ ክፅቡቅ ምሽ? ዋቲ ዕንታን ገለ ምቅርቲ። ሓላለይ መኽሰበይ። ኣነ እኮ ድድሕር መዓንኮርካ ድድሕር። ወይለ ወዲእናያ እምበር ኣብዚ ከለና። ወዲእኹሞ እዞም ወዳዳ ኩሎም ክሕድጉ ፋለው ክብሉ ኣንቶም ካልኦት ካፌጥካ ኣለካ ወዲ ዘርኡ ኣይተስማዕ። በይንኻ ኣይኮንካ ዘለኻ መቸም ኣብዛ ገዛ። በይንኻ ኣይኮንካን። ኣትን ኤርትራውያን ሰምዓ ኣለኹም ዶ? ኣለኹም ዶ? ሰምዓ ኣለኹም ዶ? ዘር ዓይኒ እስኻ ደኣ እሞ ሙሉእ ወዲ እንዲኻ፣ እንታይ ጎድለካ? ሕፃብካ ልስተ እኮ ኢኻ። ኣነ ግን ሜትሮን 40 እየ ዝያዳይ። ደሓን ሽግር የብሉ፣ ዋላ ሓፊቐካ ንዝር እንታይ ሽግር ኣለዎ? ተቐቢልሃኒ እያ ባህላገይ፣ ተቐቢልሃኒ እያ ፀገም። እወ ቁመቱ ሓፂር እንዲ ግን ንውሕ ድበለት ጓል ይደልሱ ኣይሓብእን እዩ እብል እዩ። ሜትሮን 60 እኮ እያ ተኣኽሎ እያ። ኣረክ ተሰማሚዕኹም፣ መራ ተሰማሚዕኹም። ሜትሮ 40። ቁመት ዝሓፂር ወዲ እኮ ምስታ ነዋሕ ጓል ማዕረ እዩ ፊዚካሊ፣ ሽግር የብሉ። ብዕልቢ ብዓራስ ሓደ ኢኻ ትኸውን ኢሎም ሓቂ ጓለይ እወ። ዋላ መንገዲ ማዕረ ኢኻ፣ ማዕረ እዩ። ኣብቲ ዓራት ከረጒድ እኮ እየ ንዕባ ደቂ ገርኪስ። ካልእ ዘይበልና ኣነ ኣብ ዓራስ እንታይ ይበሃል? ሰብኣይን ሰበይትን ክትሓቋቆፍ ከሎስ ማዕረ እዮም ድኾኑ እዩ ድበሃል። ዋላ ሳት ሓዮሲ። ካይትስእነኒ ዲኺ ፈሪሕኺ? ዘይበልኩ። ኣይበልኩን ኣይበልኩን። I think ደሓን ኢኹም ክልቴኹም። እሞ ፅብቕቲ ናይ ብሓቂ ክትፈትዮ ሎንግ ታይም ዲኽዮ ካልኦት ትብሎ ነርኪ? ኣታ ሓቂ ክብል ኣቦኣ ሞይቶ ጠሊሙ ይበልለይ። እወ ከይትጠልምዮ ካልኣይ ግዜ ጓል ትግራይ መዓረይ፣ ናይ ብሓቂ ካብ ልቢ ክትኾን ክትፈትውዮ ናይ ብሓቂ ደስ ብለኒ። ግን እዞም ኣሕዋትና ከዓ ኣይተዋህምኦም እሺ ዶ? ኖ ዝያዳይ ኖ፣ ኣነ 3 ዓመት ሙሉእ ብፍቅሩ በኽየ ማሲነ፣ ብቦትኡ ብላይፉ ናኸድኩ እግሪ እግሩ ናዘርኩ ስርሐይ ረሲዐ ክሕልንዎ። ኖ ኣይጠልሞይ። ሕጂ ንዞም ዓርክስ ከብኣይ ከተሕዝዩ ኣንትስ ካብ ኣነ ናብ ተጋሩ ዶ ክመሃር ጓለይ ምህራኒ ክፅዋዓክን ሓደ መዓልቲ ሰብኣይ ኣተሓሕዛ ንፋዓት እንዲና። ዳህላ ጉሩፕ ክነእትወኪ ኢና በቲ ወሳብ መብኡ ስቕ ኢልኪ ክትሰምዒ። እወ እወ ኣብኣታ ትውን ክመሃር እወ እንታይ ድዩ መሲልካ ንሕና ኤርትራውያን ጥዑማት እንዲና ተራራትና። ኣብዚ እምበር ክትመፅእ ኣለክን። ኣብዚ መፂኽን ከዓ እቲ ንግራና ንሕና ካላትና ከዓ ነግረክን፣ ንሕና ከዓ ተሓዛ ሰብኣይና ነግረክን፣ ንሕና ከመይ ጌርና ንሕዞም ነግረክን፣ ንስኻትክን እማ ከመይ ክንትሕዞም ትነግራና። ኣነ ምስ ተጋሩ እንዲ ጎረባብቲ ዓብየ ጠለፍቲ ገለመታት እዮም ነይሮም። እስኻትን ለኮ ኤርትራውያን ኣሕዋትና ለኮ ምቁራት መልክዐኛታት፣ ንእሽቶ እዩ ላህጃኽን ትግርኛ ድርቕ ኢሉ ስለ ዝወፅእ እዩ እምበይ። እወ ንሕናስ ክስታይ ትኽ ዝበለ ኢና ንሕና ቋንቋና። እወ ትኽ ዝበለ ኮይኑ ሰብኣይ ከዓ ብመሰረቱ ትኽ ዝበለት ሰበይቲ ተኮይና ኣነ ድየ ሰብኣይ እሳ እያ እዩ ዝብል። ትኽ ዝበለት ከም ዕንጨቲ። ጎኒፋሃኒ እዚኣ ግርም ኣላ ያስ ጎኒፋሃኒ። ኣይፈቲና። ክንጎራጎር ኢና፣ ውሽጥታት ክንፈልጦ ኢና ኩሉ ማዕዶ ኮይና ካብ እዞም ኣሕዋትና ክገርመኪ ፅብቕቲ ትግራይ ትዕወት እናበል ተኽ ካብ ኣንስቲ ክንደድኾን ሰብ። ሃሎ ሃሎ። ትግራዋይ ዘዝሓዘ ትግራይ ትዕወት ይብለና እዮም። ናይ ኤርትራ ብጀንቢል ሒዝዋ ከይዳ ይፀልእን ነይሩ። ምስጢር ግን ክንፈልጠን ኢና ጥንሕነ ጥራይ። ግን ፅብቕቲ thank you for sharing፣ ናይ ብሓቂ ነመስግን ምሳና ዝተማቐልክዮ ሓሳብኪ። ናይ ብሓቂ ትፈትዮ ተኾንካ ካልእ ከዓ ክነምፃሉ፣ ካልእ ከለኺ ዲኺ ትደልዮ ኣብኣ ክንድርበልኪ። ቅሬታ ፅብቕቲ ምርጫ ክህሉ። ከረን እውን ሂባላ ንመን እያ ደለ ፈለጥኩ። ኣነ እኳ ምርጫይ ወዲ ዘርኡ እንድዩ። እንድሕለይ መረፀኒ ተዘይኮይኑ ተመሪፅኒ ምርጫይ ወዲ ዘርኡ እዩ። መሪፀኪ መሪፀኪ ይደልን እየ ካልእ ዋላ። ወዲ ዘርኡ ዓይነይ ሓላለይ መክሰበይ ናተይ ኮላሊት መክሰበይ። ኣታ ሰኪፋና። ወይ ሎምስ ረኺብካ ኢኻ ወዲ ዘርኡ ሓወይ። ጓል ከረን ከተደሊኺ መፂኺ ትሕድግያ ዲኺ ሓውኺ? ኣይ ኖ ኖ ንዑስ ኣይደልን። ንዓይ ዲኺ? ንዖም ከነፋንዎም ደሓኒ። በቃ ደሓኒ ንዖም ነካውኖም በቃ። እሞ ብውሽጢ ትወስዋ እዚኣ። እወ በቃ ሓፍተይ በቃ እሞ ደሓን ኣይትጥፍእና፣ ፎሎ ግበርና ኢኺ ብዚ ላይቭ ክንመፅእ ከለና እተዊ ምሳና ተኸታተልና። Thank you ብጣዕሚ እየ ዘመስግን። ኦልሬዲ ተቐቢሉክ ስለ ዘሎ ውሽጢ ከይድኩም ኣዕልሉ እሞ ፅቡቅ ዕድል ይግበረልኩም ኣሕዋተይ። Thank you ኣሕዋተይ ማዕረይ፣ ፈትወክን እየ ክብረክን እየ፣ I miss you too. Thank you ሽኮሪና፣ we appreciate. Thank you thank you። በቃ ከምዚኣ ኢልክን ሎሚ ከዓ ከይዳ ኣላ፣ ድሓን ካልእ መዓልቲ ከዓ ክንሪኣ ኢና። መፂኻ ንገረና እዚኣ ገለ ተገይራ። ማዕራር እዚኣ ሲ እንድዒ ኣነ ፈተያ ኣለኹ ኣነ ከማኒ። ተምሃረይ በቃ ተሓጒስክን ዋላ ኣነ ተሓጒሰ ኣለኹ። በቃ ድሓን ንክንገድፎ። ትሪት ግበራ ኢኻ ሕራይ ዶ? ፅቡቅ ጌርካ ሓዛ ስኻ ከዓ ሕጂ ኣተሓሕዛ ናይ ወዲ ተባዕታይ ናይ ኤርትራዊ ከዓ ርእያ ብላ ኢኻ፣ ፅቡቅ ጌርካ ሓዛ። ወ እታ ገገናይ ዘለሃና ደኣሽ። ብውሽጢ ኩርዕርዕ ገለ ከይትብለላ ሰብኣይ ሰብኣይ። ኖ ኖ ኖ ይብልኒ ተኺለ ፍርታታ ክሰርሕ። በቃ ብራቮ፣ ኣቃሚምካ ስርሓዮ ሽጉርትን ኮሚደረን ዘለዎ ጌርካ። እሺ፣ ኦኬ፣ ኦኬ። ቻው ማዕረ። ቻው ማዕረ፣ ቻው። የቐኔልና፣ የቐኔልና፣ ብሩክ ለይቲ።